ኣምቼ፣ ኣምቼ ማይክ ንዓኻ በል። ሕራይ ኤማር፣ የቐንየለይ ብጣዕሚ። ገዛና ከመይ ውዒልኩም? ከመይ ኣምሲኹም? ከመይ ሓዲርኩም ኩልኹም? በብዘለኹሞ እስኪ ስመር በሉኒ፣ ማይክ ከመይ ኣላ? ያ፣ ገለ እንድሕር ኮይና ማይክ፣ ኤምኣር ኣሎ፣ ኤምኣር ክሕግዘኒ እዩ። ኦኬ፣ ሕራይ ጽቡቕ ብጣዕሚ። ከም ትፈልጥዎ ናይ ሎምዓንቲ ኣጋይሽና፣ እቶም ሓድሽ ተመሪጾም ዘለዉ መሪሕነት ባይቶ፣ ሓጅ ዓብደልኑር ኣቦ መንበር፣ ተኽላይ ኣብርሃ ምክትል ኣቦ መንበር፣ ኦመር ዓሊ ሴክሬተሪ ማለት እዩ፣ ጸሓፊ ኮይኖም ሰለስቲኦም ተመሪጾም ኣለዉ። ሎማዓንቲ ምስ ህዝቦም ይህን ሚህን ክብሉ፣ ርእይቶታትና ክቕበሉ፣ እቲ ናይ መጻኢ ራእዮም እንታይ ከም ዝኾነ ንባይቶ ምስ ህዝቦም፣ ንህዝቦም ከካፍሉ መጺኦም ኣለዉ። ዕድመና ኣኽቢሮም ስለ ዝመጹ ብጣዕሚ ነመስግን። መጀመርያ ግን ከረጋግጽ ይርኢ ኣለኹ። ተኽላይ ኣብርሃም ኣሎ ይርኢ ኣለኹ። ኣሞራ ኢሉ ኣትዩ ኣሎ። ከምኡውን ሓጅ ዓብደልኑርን ኦመር ዓሊን እስኪ እንድሕር ኣለኹም ኢድኩም ሓፍ ኣብሉለይ እሞ ክንቅጽል መደብና ክንጅምር። ተደይ ኮይኑ ቁሩብ ክንጽበይ ወይ ከኣ ኣሞራ ክቦ እሞ እንታይ ክንገብር ከም ንኽእል። ኦኬ፣ ላልምባ፣ ላልምባ ኣሎ። ሓጅ ዓብደልኑር ኣለዉ ምሳና፣ ከምኡውን ኦመር ዓሊ። እምበር ኣይ ቲንክ ክንጅምር ንኽእል ኢና። ምናልባት ሓውና ኦመር ዓሊ እውን እንድሕር ደይመጸ ኮይኑ፣ ቁሩብ ጸኒሑ ምስኣቶም ጆይን ክገብሮም ክኸውን እዩ። ስለዚ በቶም ዘለዉ ክንጅምር ንኽእል ኢና ይመስለኒ። እስኪ ከምቲ ኩሉ ግዜ ንገብሮ ንኣጋይሽና ኦመር እብራሂም፣ ሕራይ፣ ኦመር እብራሂም፣ ሕራይ፣ ሶሪ፣ ይቕረታ ብጣዕሚ፣ ኦመር እብራሂም እያ፣ ኦመር ዓሊ ኣይኮነትን። ኣብቲ ፖስተር እውን ኣናውንስመንት ኦመር ዓሊ ኢና ጌርና ጽሒፍናዮ ዘለና፣ ብጌጋ እዩ ዝኸውን ዘሎ። ኦመር ኢብራሂም ኢልኩም ኣርሙልና ገዛና። እስኪ ብዕምባባ ተቐበሉና ኣጋይሽና። ናይ ብሓቂ እዚ ዓመት እዚ፣ ኣብቲ ናይ ህጹጽ ኣኼባ ባይቶ ዝገበርዎ ተስፋ ዝህብ ስራሕ እዮም ሰሪሖም ወጺኦም። እዚ ትስፉው ኩነታት ከኣ ብቐጻሊ ኣብ ተግባር ውዒሉ፣ ሓደ ዝበለጸ ትካል ሒዝና ክንወጽእ ማለት እዩ። ባይቶና ዝሓየለ ኮይኑ ክወጽእ እሞ ናይ ህዝቢ ኤርትራ ድምጺ ኣብ ደገ ኣብ ውሽጥን ዘሎ ህዝቢ ድምጺ ዘስምዕ ኣካል ኮይኑ ክወጸልና ተስፋ ንገብር። እዚ ኸኣ ናቶም ስራሕ ዘይኮነ ናይ ኩልና ብሓንሳብ ተሓባቢርና እንገብሮ ስራሕ እዩ ዝኸውን ዘሎ ማለት እዩ። ንሕና እውን ተራና ከይንርስዕ ናይ ሎሚ ምስ መሪሕነት ባይቶ ንገብሮ ኢህን ሚህን እውን ኣካል ናይቲ ስራሕ ምጅማር እዩ ማለት እዩ። ንሕና ናትና ግዴታ ክንውጻእ፣ ንሳቶም እውን ከምኡ። ስለዚ ምናልባት እዚ ሌላ ወይ ከዓ እዚ ኢህን ሚህን እዚ ዘተ ቀጻሊ ክኸውን ከም ዝኾነ ተስፋ እገብር። ስለዚ ብዘይ ዋላ ሓደ ነገር ናብ ኣያና ሓውና ሓጅ ኣብደልኖር ማይክ ንዓኻ እሞ ክንጅምር ንኽእል ኢና። ሕጂ ማይክ ንዓኻ ሓጅ ኣብደልኖር። ምናልባት መጀመርያ በብሓደ ንርእስኹም ኣፋልጡና እሞ ደሓር ንቐጽል ብኡ። ኦኬ፣ ሓጅ ኣብደልኖርን ተኽላይ ኣብርሃን እዮም ዘለዉ ንግዚኡ። ክልቴኹም በብተራ ሓዝዋ እሞ ርእስኹም ኣፋልጡና፣ ድሕሪኡ ንቐጽል ናብ መደብና። ማይክ ንሓጅ ኣብደልኖር፣ ንክቡር ሓጅ ኣብደልኖር። ኣሎ። ኣሎ፣ ኣሎ፣ እስማዕ ኣሎ? እስማዕ ኣሎ? ኣሎ? ሓደ ሓደ ሃቡኒ ስማዕ እንተሎ ሮም። ኦኬ፣ ሓጅ ኣብደልኑር፣ ክቡር ሓጅ ኣብደልኑር፣ ኣይ ቲንክ ንጽሕፍ ኣለና፣ ኣይረኣየካን ኣሎ ማለት እዩ ኣብ እቲ ናትካ ስክሪን እምበር ንሰምዓካ ኣለና፣ ቀጽል። ማይክ ንዓኻ። ሶሪ፣ ኣታ ይብል ኣለኹ፣ ግን ብኣኽብሮት፣ ሓጅ ኣብደልኑር፣ ቀጽሉ ደሓን፣ ንሰምዓኩም ኣለና። ኦኬ፣ ክቡር ሓጅ ኣብደልኑር፣ ሓዝዋ ማይክ፣ ሓዝዋ ማይክ። ሕጂ ኸ ይስማዕ ኣሎ? ኦኬ። ስለዚ ኣነ መጀመርታ ንዚ ሩም እዚ ከመስግን እፈቱ። እቲ ኩሉ በዚ ሩም ዝግበር ብኣድሚናት ናቱ ይኹን ብኣባላቱ ይኹን ብተኸታተልቲ ይኹን እቲ ትገብርዎ ቃልሲ ሓደ ዓቢ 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 ተራ ትፃወቱ ከም ዘለኹም ከኣስምረሉ እፈቱ። ካሊእ ቀፂለ ኣነ ሓጅ ዓብድኑር ሓጅ ይበሃል። ኣባል ሰልፊ ዲሞክራሲ እየ። ኣባል ፈጻሚ ሽማግለ ምክትል ኣቦ ወንበር ናይ ሰልፊ ዲሞክራሲ እየ። ከምኡ እውን ቅድሚ ሕጂ ኣብ ደንበ ተቃውሞ ካብ ዝሰርሕ ነዊሕ ገይረ ኣብ ክዳን እውን ክልተ ግዜ ካብ 2008 ጀሚረ ክሳብ እዚ ናይ 2010 ከም ምክትል ኣቦ ወንበር ናይ ኤርትራዊ ዲሞክራሲያዊ ክዳን ኮይነ ሰሪሐ። ከምኡ እውን ኣብ ምምስራት ናይ ክዳን ይኹን ኣብ ዝተፈላለየ እዚ ናይ ጽላላት ኮሚቴታት እውን እሰርሕ ነይረ ማለት እዩ። ከምኡ እውን ኣብ ናይ እዋሳ ኣኼባ ወይ ጉባኤ፣ ቀዳማይ ጉባኤ ናይ ሃገራዊ ባይቶ ከም ምክትል ኣቦ ወንበር ሰክረታርያ ኮይነ ሰሪሐ። ከምኡ እውን ሕጂ ኣብዚ ዝሓለፈ ህፁፅ ኣኼባ ተባሂሉ ዝተፀውዐ ኣብ ደብረ ዘይት ሕጂ ኣብ ዲሰምበር ዝተገብረ ኣቦ ወንበር ናይ ሰክረታርያ ኮይነ ሰሪሐ። ኣብ መወዳእታ እቲ ኣኼባ ኣብ ዝተወደአሉ ከዓ ነዚ ሓድሽ መርሕነት እዚ ከም ኣቦ ወንበር ናይ ሃገራዊ ባይቶ ኮይነ ተመሪፀ። ስለዚ ሎሚ ምሳኹም ኣምሲና ከምቲ ዝተባህለ ብፍሪ ኤርትራ ዝበሃል ክንብል ብዛዕባ ጉዳይና ብዛዕባ ኤርትራ ክንዛረብ ብጣዕሚ ደስ ዝብለኒ። ገለገለ በቲ ዝከኣለና ክንሕግዝ ንሕና ኣብዚ ክንምህር ሌክቸር ክንህብ ዘይኮነ መፂና ዘለና ክንምሃር ኣብዚ ብዙሕ ክእለታት ዓቕምታት ስለ ዘሎ ዓቢ ተመክሮ ውህሉል ተመክሮ ስለ ዘሎ ናይ ህዝብና ኣብዚ እውን ብዙሓት ብኣሽሓት ወይ ኣምኣት ዝኾኑ ዝከታተሉ ብዙሕ ተመክሮ ዘለዎም ኣብ ውሽጢ ሓበሬታ ዘለዎም ንደንበ ተቃውሞ ኣዝዩ ሓጋዚ ዝኾነ ንጥፈታት ዘካይዱ ሰባት ምስኦም ኣምሲኻ ክትዝቲ ህምህም ክትብል ቀሊል ስለ ዘይኮነ፣ ስለዚ ንግዚኡ ሕጂ ንብጻይ ተኽላይ ክገድፎ እቲ ማይክ ግን ጽቡቕ ምሸት ይግበረልና እናበልኩ ከዓ ዘረባይ ይዓጹ። ይቕንየለይ። ከመይ ውዒልኩም? ትሰምዑኒ እንተለኹም ምልክት ግበሩለይ ኣሕዋትን ኣሓትን። የቐንየለይ። መጀመርያ ነዚ መደብ እዚ ዘዳለኹም ኣድሚናት ናይ ስመር ሩም፣ ቀጺለ ድማ ብጉዳይ ሃገርኩም ተገዲስኩም ንሰዓታት እውን ኣብዚ ክጽበዩ ዝጸናሕኩም ኩሎም ዝለዓለ ምስጋናይ ከቕርብ እፈቱ። ሽመይ ተኽላይ ኣብርሃ እበሃል። ዝውክሎ ማሕበር ከዓ ኤርትራን ግሎባል ሶሊዳሪቲ ወይ ከዓ ብሓጺሩ EGS እዩ። ኣብ EGS ከም ዋና ጸሓፊ ኮይነ ነጥፍ። ካብ ዝሓለፈ ዓመት ሳልሳይ ዓመቱ ኮይኑ ካብ 2010 ድማ ኣባል እዚ ባይቶ እዚ ኮይነ ክሰርሕ ጸኒሐ። ኣብዚ ጉዳይ እዚ ካብ ዝኣቱ ዳርጋ ካብ 2008 ኮይኑ እዩ። ኣብቲ ተቃወምቲ ውድባትና ኣርባዕተን ሸውዓተን ተባሂለን ዝተፈላለዩ ግዜ ንሓድነታዊ ጉባኤ ነቲ ጉዳይ ኣብ ክንዲ ተን ፖለቲካን ውድባት ጥራይ ንብልስ ካብ ህዝቢ ወይ ከዓ ካብ ስፒካን ማሕበራት ተዓዘብቲ ተምጻና ጽቡቕ እዩ ተባሂሉ ካብ ኣውስትራልያ፣ ካብ ሚድል ኢስት፣ ካብ ሱዳን፣ ካብ ኤሮጳን ካብ ኣሜሪካን ሲቪካውያን ይሳተፍዎ ተባሂሉ ሓደ ካብቶም ኣርባዕተ ካብ ሰሜን ኣሜሪካ ዝኸድና እየ ነይረ። ነቲ ንሃገራዊ ዘተ ዘካየድናዮ ኣብታ ኣሰናዳዊ ሽማግለ ነይረ። ኣብ ሃገራዊ ዘተ ተኻይዱ ንጉባኤ ክንከይድ ከለና ኮሚሽን ተመሪፃ፣ ሓደ ካብቶም 53 ነይረ። ሕጂ እውን ከምኡ። I think ንምልላይ ዝኣክል እንደገና ተኽላይ ኣብርሃ እየ ዝበሃል። መቐማጠይ ከኣ ኣብ ኒውዮርክ እዩ። ካልእ ተወሳኺ ዘድሊ ተኾይኑ ኣብ ድሓር ክንቅጽሎ። የቐንየለይ። ኦኬ፣ የቐንየልና ጋይሽና። ሕጂ እሞ ናብቲ መደብና ክንቅጽል ማለት እዩ። ስለዚ ንክቡር ጋሻና ሓጂ ኣብደልኑር ማይክ ውሰድዋ እሞ ድሕሪኡ ናብቲ ሒዝኩሞ መጺኹም ዘለኹም መደብ ንቐጽል እምበኣር። ሕራይ፣ እስማዕ ኣሎ? ኦኬ። እሞ ኣሕዋት፣ ከምቲ ኩላትና ንፈልጦ፣ ሎሚ ንሕና ከም ሓደሽቲ መርሕነት ወይ ኣብዚ ዝሓለፈ ናይ ዲሰምበር ዝተመረጽና ኣባላት መርሕነት፣ ኣባላት ባይቶ ኾይንና፣ ንመጀመርታ ግዜ ኢና ካብዚ ኣኼባ ካብ ንወጽእ። መጀመርታ እኳ ኣብ ባልቶክ ካልኣይ ግዜ እዩ ንዓይ። ኣነ ትማሊ ኣብዚ ናይ ብዓረብ ዝቐርብ ኣልሕዋር ኣልዓረቢ ዝበሃል ኣብኡ ምሉእ ምሸት ኣብኡ እየ ኣምስየ ክሳብ ወጋሕታ። ሎሚ እውን ኣብ ኣኼባታት ውዒለ፣ ሕጂ እውን እንደገና ቁሩብ ኣብቲ ኣሰራርዓ ናይቲ ሎሚን ትማልን። ስለዚ ንኻልኣይ መዓልተይ ወይ ካልኣይ ግዜ ኢና ማለት እዩ ካብ ኣኼባ ካብ ንወፅእ ኣብ ባልቶክ ንቐርብ ዘለና። ስለዚ ከም ኩሉ ሓደ ሓድሽ ነገር ይውዳእ ከሎ ወይ ይፍጸም ከሎ፣ እቲ ውጽኢት ናቱ ወይ እቲ ኣውትካም ናቱን እንታይ እቲ ዘሎ መደባት፣ ከምቲ ብሓደ ሓውና ዝቐርብ ዝነበረ፣ ኣብኡ ኢና ክንዛረብ። ብዙሕ ዝያዳ ነተኩረሉ ግን እቲ ውጽኢት ናይቲ ኣኼባን እቲ ብዛዕባ እቲ ኣኼባ ዝበሃል ዝነበረን ዘረባታት እውን ኩላትና ንከታተሎ ስለ ዝነበርና ከምቲ ትፈልጥዎ ብዛዕባኡ ኢና ክንዛረብ ሎሚ። ቅድሚኡ ግን ቁሩብ ማእተዊ ወይ ከም ሓደ ኢንትሮዳክሽን ክኸውነልና ምእንቲ፣ ኣብቲ ሃገራዊ ባይቶ ዝብል ሓሳብ ካበይ መጺኡ፣ እንታይ ቤን መድረኻት ሓሊፉ፣ ቁሩብ ቅልጥፍ ቅልጥፍ ኢለ ክሓልፎ እየ። ስለዚ እዚ ደንበ ተቃውሞ ከምቲ ትፈልጥዎ ዝያዳ ብፖለቲካዊ ሓይልታት እዩ ዝካየድ ዝነበረ ቅድሚ ሕጂ። ዝያዳ እሶም እዮም እትዮም ከም ሓደ ናትና ኢሎም ሒዞሞ ነይሮም። ደንበ ተቃውሞ ከዓ ከምቲ ትፈልጥዎ እቲ ፖለቲካዊ ውድባት ማለት እዩ። ፖለቲካዊ ውድባት ከዓ ቅድሚ ናጽነት ዝጀመራ ውድባት እሞ ድሕሪ ናጽነት ሃገር ናጻ ምስ ወፀ ንኤርትራ ዘይኣተዋ ውድባት ኣለዋ። ከምኡ እውን ኣብ ህዝባዊ ግንባር ዝነበራ እሞ ውሽጢ ነይረን ኣካል ናይ ህዝባዊ ግንባር ዝነበራ ድሓር ከዓ ተመሊሰን ድሕሪ ናጽነት እቲ ስርዓት ምስኡ ኣብ ሽግር ስለ ዝጋጠመን ወይ ከዓ እቲ ባህርያት ናይቲ ስርዓት እናተነጸረን እና ጎልሐን ስለ ዝመፀ፣ ብሓድሽ ኣብ ደንበ ተቃውሞ ስለ ዝተጸንበራ፣ ከምኡ እውን ሓደሽቲ ውድባት እውን ዝተመስረታ፣ ዋላ ቅድሚ ናጽነት ዘይነበራ፣ ዋላ ድሕሪ ካብ ህዝባዊ ግንባር ዘይነበራ ዝተመስረታ ውድባት፣ ዝተፈላለየ ዓይነት ኣወዳድበ ዘለዎም ውድባት የን ማለት እዩ። ስለዚ እዘን ውድባት እዚኣተን ናይ ምትእኽኻብ ናይ ግንባር ምፍጣር ፈተነታት ብዙሕ ተፈቲኑ ማለት እዩ። ናይ ምሕዝነት ዝበሃል ነይሩ፣ ድሕሪኡ ናይ ክዳን። ስለዚ ሕጂ ክነሕፅሮ ክዳን እቲ ዝለዓለ ፅላል ናይ ፖለቲካዊ ሓይልታት ነይሩ። ኣብ 2008 ኣብ ሓድነታዊ ጉባኤ ዝተባህለ ኣብኡ እዩ እቲ ክዳን ሓደ ፅላል ካብዚ ክዳን ዝለዓለ ወይ ካብኡ ዝሰፍሐ ሓደ ፅላል ክህሉ ኣለዎ ዝብል ሓሳብ፣ ሓደ ቅዱስ ዝኾነ ሓሳብ ቀሪቡ። እዚ ሓሳብ እዚ ከዓ እንታይ እዩ ዝብል? ንሕና እቲ ፖለቲካውያን ውድባት ነዚ ቃልሲ እዚ በይንና ክነብሕቶ ወይ በይንና ብከምዚ ዓይነት ከነካይዶ ብኣባላትናን ንሕናን ጥራሕ ክነብሕቶ ስለ ዘይከውን፣ ከምኡ እውን ብቑዕ ስራሕ ክንሰርሕ ስለ ዘይንኽእል፣ ፖለቲካውያን ውድባት ካብ ክዳን ወፃኢ ዘለዋ ፖለቲካውያን ውድባት ይኹና፣ ውልቀ ሰባት ይኹኑ፣ ሲቪክ ሶሳይቲ ይኹኑ፣ ንኹሉ ብዘሳትፍ ሓደ ስፍሕ ዝበለ ፅላል ክምስረት ኣለዎ ብዝብል ሓሳብ ኣብ 2008 ኣብ ወርሒ 5 ሓደ ውሳነ ናይ ሃገራዊ ዋዕላ ክግበር ኣለዎ ዝብል ውሳነ ወፂኡ። ብኡ መሰረት ክዳን ነዚ ጉዳይ እዚ ሰሪሕሉ ምስ ካልኦት ወፃኢ ካብ ክዳን ዝነበራ ውድባት፣ ከምኡ እውን ምስ ሲቪክ ሶሳይቲ፣ ምስ ውልቀ ሰባት፣ ምስ ዝተፈላለየ ኣብ ዞባታት ኣብ ዳያስፖራ ዘለዉ ኤርትራውያን እቲ ጉዳይ ዋላ ናይ ክዳን ይኹን እቲ ዘበገሶ እምበል፣ ናይ ኩሉ ኮይኑ ማለት እዩ። ድሓር ኩሉ ዋና ናቱ ኮይኑ ከም ሓሳብ ኩሉ ተሳታፊዎ፣ ኩሉ ሰሪሕሉ። ኣብ መጠረሽታ ከዓ ከምቲ ኩላትና ዝተዓዘብናዮ፣ ሓደ ዋዕላ ተገይሩ። ድሕሪ ዓመት ካብቲ ዋዕላ ከዓ እቲ ኮሚሽን ዝበሃል ተመስሪቱ። እቲ ኮሚሽን ከዓ ከም ሓደ ኣሰናዳኢ ኣካል ንሃገራዊ ጉባኤ ንምድላው ዝዓይ ዝነበረ ኣካል እዩ። ብኡ መሰረት ከዓ እቲ ናይ እዋሳ ጉባኤ ተኻይዱ። እዚ ጉባኤ እዚ ከምቲ ኩላትና ንፈልጦ ህዝቢ ብዝለዓለ ፍናንን ብዝለዓለ ተስፋን ተሳቲፍዎን፣ ዓቢ፣ ዓቢ፣ ዓቢ ተስፋታት ከዓ ኣብ ልዕሊ እዚ ጉባኤ እዚ ኣቐሚጡ። እቲ ሞሜንቶን ናይቲ ህዝብናን እቲ ሓማስ ናቱን እቲ ቅሩብነት ናቱን እቲ ሽዑ ዝነበረ ብጣዕሚ ባህ ዘብል ዓቢ ፍናንን ዓቢ ሃንቀውታን፣ ብሃንቀውታ ተጸቢዎ፣ ተሳቲፍዎ። ስታት 600 ዝኸውን ሰብ ኣብ እዋሳ መጺኡ። ኣብዚ ምስ መጻና፣ ከምቲ ኩላትና ንፈልጦ ንሕና፣ ጽቡቕ እቲ ንሕ እቲ ህዝቢ ኣብ ጎኒ ደንበ ተቃውሞ ኮይኑ፣ እዚ ብዓቢ ብስራት ነይሩ ንዕኡ። ስለዚ መንእሰያት፣ ደቂ ኣንስትዮ፣ ፖለቲካውያን ውድባት፣ ሲቪክ ሶሳይቲ፣ ካብ ሪጅንስ ውልቀ ሰባት፣ ኩሉ ሰብ፣ በቢ ዝነበረሉ ቦታ ኣብዚ ጉባኤ እዚ ተሳቲፉ። እቲ ኮሚሽን ከማን ከምቲ ዝግብኦ መቸም፣ ከምቲ ዝኸኣሎ፣ ከምቲ ሽዑ ዝነበረ ኩነታት ምድልዋት ተገይሩ፣ ሰነዳት ቀሪቡ። ካብቲ ዝቐረበ ሰነዳት ንኣብነት እዚ ቻርተር፣ ሮድማፕ፣ እዚ ናይ ውሽጣዊ ዓንዲ ሕጊ ዝበሃል ወይ ቅዋም ናይቲ ባይቶ፣ እዚ ኩሉ ቀሪቡ ወረቕታት ኣብ ውሑድ ግዜ፣ ሰብ ኣብኡ ተኻቲዑ፣ መጠረሽታ ከዓ ብሓደ መርሕነት ወፂኡ ማለት እዩ። ኣብዚ ሕጂ ክንርእዮ ዘለና እዚ ንመጀመርታ ግዜ ተመክሮ እዩ ዝረአ ዘሎ ማለት እዩ። ንመጀመርታ ግዜ፣ ኣብ ደገ፣ ደንበ ተቃውሞ ብኸምዚ፣ ከምዚ ብዝሒ ቁፅሪ፣ ዝተፈላለዩ ሰባት፣ ዝተፈላለዩ ውድባት፣ ዝተፈላለየ ርእይቶታት ዘለዎም፣ ዝተፈላለየ ኣተዓባብያን ኣረዳድኣን ዘለዎም፣ ዝተፈላለዩ በቃ ዋላ ካብ ጫፍ ንጫፍ ኩሉ ሰብ ኣብዚ መፂኡ፣ ኩሉ ከዓ ነዚ ጉዳይ እዚ ንምዕዋት መፂኡ፣ ፀገማት ኣይነበረን ክንብል ኣይንኽእል ኢና። ፀገማት ነይሩ እዩ። ንባዕሉ እዚ ሓድሽ ተመክሮ ስለ ዝኾነ፣ ሓድሽ ተበግሶ ስለ ዝነበረ፣ እዚ ዝተኣከበ ሰብ ናድሕዱ ስለ ዘይፋለጥ፣ ንሕና እውን ዋላ ካብ ኤርትራውያን ዋላ ሓደ፣ ደቂ ሓደ ሃገር ንኹን ኣምበል፣ ኣተዓባብያና፣ ኣረዳድኣና፣ ብስለትና ዝተፈላለየ ስለ ዝኾነ፣ እዚ ክንድዚ ዝኣክል ሰብ ኣብ ሓደ ግዜ ኣኪብካ እሞ ኣብ ውሑድ እዚ መዓልታት ኣብ ሓደ ጥሙር ዝኾነ፣ ስጡም ዝኾነ ክትወፅእ ብጣዕሚ ከቢድ እዩ ማለት እዩ። ስለዚ እቲ ተመክሮ እውን ሓድሽ ስለ ዝነበረ፣ መቸም፣ ገለ ፍልልያት እውን ኣብ መንጎ ፖለቲካውያን ውድባት ዝነበረ ፍልልያት ኣብኡ ከንፀባረቕ ክኢሉ፣ ኣብ መንጎ ሲቪክን ፖለቲካዊ ውድባት ዝነበረ ኣብኡ ክንፀባረቕ ተራእዩ። ከምኡ እውን ኣብ መንጎ ዝተፈላለየ ሕብረተሰብና ካብ ዘይምርዳእ፣ ካብቲ ሓድሽ ተመክሮ ገለ ንብሎ ዘለና ካብኡ ዝተበገሰ ብዙሕ ፀገማት ኣብኡ ተራእዩ እዩ ማለት እዩ። እዚ ፀገማት እዚ ግን ነቲ ባይቶ ወይ ነቲ ጉባኤ ብሓደ መርሕነት ክወፅእ ኣይዓገቶን፣ ወይ ከዓ እቲ ሰብ ወፂኡ ካብቲ ጉባኤ ግን ከዓ እቲ ሽግራት ኣብኡ ዝነበረ ሓሊፉ ኣሰጋጊርናዮ ማለት እዩ ነቲ መርሕነት። ንባዕሉ እቲ ኣቃውማ ናይቲ መርሕነት፣ ሽዑ ኩላትና ናድሕድና ንፈልጥ ስለ ዘይነበርና፣ ካብ ዝተፈላለየ ቦታታት ከምቲ ዝበልክዎ ስለ ዝመፃና፣ መርሕነት እውን ተመራሪፅካ፣ ገለ ካብ ኣሜሪካ፣ ገለ ካብ ሱዳን፣ ገለ ካብ ደቡብ ኣፍሪቃ፣ ገለ ካብ ገለ መፂኡስ፣ ናድሕድካ ስለ ዘይትፋለጥ ብዲሞክራቲክ እንታይ ትብሎ እውን ምን እዩ ብቁዕ፣ ምን እዩ ነዚ ቦታ እዚ፣ the right person in the right place ክትገብር እውን ከቢድ ስለ ዝኾነ፣ ሓውሲ ናይ ስምምዕ፣ ፖለቲካዊ ስምምዕን ናይ መረፃን ዝነበረ ኣገባብ ብኡ መሰረት እቲ መርሕነት ቆይሙ። ኣብ ናይ ሰነዳት እንተመፂና እውን ሰነዳት እውን ፅቡቕ ኣይተፃፈፈን። እቲ ዝከኣል ሽዑ ክግበር ዝከኣል ጥራሕ እዩ ተገይሩ እምበል፣ ብዝድለ ኣይተፃፈፈን፣ ብቁዕ እንታይ ትብሎ ኣይተፈተሸን። ብኡ መሰረት ግን ንሕና እቲኦም ዝበዝሑ ሰባት፣ ግዜ ስለ ዝኣኸለ፣ እቲ መፂኦምሉ ዝነበሩ ግዜ እውን፣ መብዛሕትኡ ሰብ ካብ ስርሑ፣ ካብ ናብርኡ ገዲፉ መፂኡ ስለ ዝነበረ ካብ ዝመፅኦ ቦታ ተመሊሱ ማለት እዩ። እቲ መርሕነት ሽዑ ዝቐመ ነቲ ሽግራት ኩሉ ንዑ ተገዲፉ፣ እቲ መርሕነት ከዓ ምስ ተበገሰ ኣብቲ ሽግራት ምስ ስራሕ ምስ ተጀመረ፣ ክሳብ ተፃፍፍ፣ ክሳብ ትፋለጥ፣ ክሳብ እቲ ፋውንዴሽን ገለመለ ትገብር ነዊሕ ወሲዱ ማለት እዩ። ዓመት ዝኸውን ወሲዱ። ድሕሪ ዓመት እውን እቲ ሽግራት በብሓደ እናመፀ፣ በብእዋኑ እናተቐልቀለ፣ ሽግራት ንኣብነት ናይ ሓላፍነታት ወይ ናይ ማንዴት ኣብ መንጎ ክልተ መርሕነታት ናይ ባይቶን ናይ ፈጻሚ ሽማግለ ብዝግባእ ኣብቲ ሕግታት ስለ ዘይተነጸረ እዚ ኦቨርላፕ ገይሩ ነይሩ። ከምኡ እውን፣ እዚ ጉዳይ እዚ፣ ሓላፍነት ናይ ምን እዩ? ናይ ፈጻሚ ሽማግለ ድዩ? ናይ ባይቶ? እዚታት ዝብል ብዝድለ ስለ ዘይተፈተሸን ስለ ዘይተነጸረን፣ ከምቲ ዝበልክዎ ምስቲ ሓድሽ እንታይ ትብሎ፣ መቸም ካብ ጸገም ናብ ጸገም፣ ካብ ሽግር ናብ ሽግር እናኸደ እቲ ባይቶ፣ እቲ ከምቲ ዝረኣናዮ፣ እቲ 2 ዓመት ድሕሪ እቲ 1 ዓመት ናይ ምድላዋት ገለ ዝበልናዮ፣ እሱ እውን፣ ኣብ ደውታ በጺሑ ማለት እዩ። ኣብ መጠረሽታ ኣብዚ ናይ ዝሓለፈ ወርሒ 12 ብተበግሶ ናይ ፈጻሚ ሽማግለ፣ እዚ ብኸምዚ ክኸይድ ስለ ዘይክእል፣ እዚ ብኸምዚ ክንቕጽል ስለ ዘይንኽእል ተባሂሉ ሓደ ህጹጽ ኣኼባ ኩሎም እቲኦም ኣባላት ናይ ባይቶ፣ እቲ ከምቲ ትፈልጥዎ እቲ ኣባል ባይቶ ዝለዓለ ሓጋጊ ኣካል እዩ ኣብ መንጎ ክልተ ጉባኤ። ስለዚ እዚ ጉዳያት እዚ ንሕና ኣብ ጉባኤ ክንበጽሕ እንተኾይንና እሞ እዚ ሰነዳትና ብዝሓሸ ከነመሓይሾ እንተኾይንና፣ እቲ ኣካል ናይዚ ባይቶ ዘይኮነ ኣካል ናይዚ ባይቶ ክኸውን እንተኾይኑ፣ ከነስፍሖ እንተኾይንና፣ ኤፌክቲቭ ከነስርሖ እንደገና ክፍተሽ እንተኾይኑ፣ እዚ ጉዳይ እዚ ብጉባኤ ስለ ዝኾነ፣ ኣብ ጉባኤ ኸዓ ብኸምዚ ንሪኦ ዘለና ሰብ ክኸይድ ስለ ዘይክእል፣ ነቲ ጉባኤ እውን ከቃልለሉ ስለ ዝኽእል፣ ፈጻሚ ሽማግለ ናብ እዚ ንብሎ ዘለና ህጹጽ ኣኼባ ጸዊዖም። ኣብቲ ህጹጽ ኣኼባ እውን ከምቲ ትፈልጥዎ ኣብቲ መጀመርታ ስምማዕ ኣይነበረን። ገሊኡ ሰብ እዚ ኣኼባ እዚ እንተተገይሩስ ኣብ ክልተ ከይግማዕ እቲ ባይቶ፣ ሽግር ከይመጽእ፣ ኣብ ጉባኤ ጥራሕ ዘይንኸይድ ዝብል ስግኣታት ወይ ስክፍታታት ነይሩ ማለት እዩ። እዚ ከምኡ ዝብል ዝነበረ ሰብ ብሕማቕ እዩ ኣይብልን እየ ኣነ፣ ግን ንጽቡቕ ምብሕሳብ፣ ንሕና ኣብ ሽግር ከይንኣቱ፣ ንምንታይ ኣብ ጉባኤ ዘይንኸይድ፣ እዚ ኣኼባ እዚ እውን እንታይ ጥቕሚ ኣለዎ ዝብል ርእይቶታት ነይሩ። እቲ ጽቡቕ ግን ንሕና እቲ ባይቶ ገለ እውን ዝዝረብ ዝነበረ፣ ከምቲ ኩላትኩም ንስኹም ኣካሉ ስለ ዝነበርኩም እቲ ጉዳይ ትከታተልዎ ነይርኩም፣ ባይቶ ኣብቂዑ እዩ፣ ግዜኡ ኣኺሉ እዩ፣ 3 ዓመት ገይሩ ጉባኤ ከይገበረ፣ ስለዚ እዚ ጉባኤ፣ እዚ ባይቶ እዚ ድሕሪ ሕጂ ኣይምለስን እዩ፣ ገለመለ ዝበሃል ብዙሕ ዘረባታት ነይሩ ማለት እዩ። ኣብ መጠረሽታ ግን እዚ ጉባኤ እዚ፣ እዚ እንታይ ዝበሃል፣ እዚ ህጹጽ ኣኼባ ተገይሩ፣ እሱ ምስ ተገብረ ኸዓ፣ ሰብ እቲ ኣባል ባይቶ ዝበሃል ብገንዘቡ ብወጻኢታቱ መጺኡ ምምጻእ ጥራሕ ዘይኮነ ኸዓ ኩሎም ኣብኡ ዝመጹ ሰባት ንዚ ብንሕ፣ ነዚ ባይቶ እዚ ከነድሕኖ ኣለና ንሕና፣ ዳይቨርት ገይሩ እንተሎ ክንመልሶ ኣለና ንሕና ተባሂሉ ኩሉ ሰብ ኣብኡ ዝመጸ ሓላፍነታዊ ዝኾነ፣ እንታይ ትብሎ፣ ወሲዱ፣ ኩላትና ኸዓ እቲ ኣኼባ ጀሚሩ፣ ገምጋም ተገይሩ። ኣብቲ ገምጋም እዚአን ኣብ መጀመርታ ዝጠቐስኩወን ሽግራት ከም ዝነበራ፣ ድኽመታት ከም ዝነበረ፣ ድኽመታት ጥራሕ ዘይኮነ እውን ሽግራት ናይ ሰነዳት ከም ዝነበረ፣ ኣብ ኣቃውማ እውን ሽግር ከም ዝነበረ፣ እዚ 21 ዝኣክል የድሊ ነይሩ ድዩ? ክንድዚ ዝኣክል ክፍለ ሰራዊት ጌርካሲ ገሊኡ ኣብቲ ቤዝ ዝኾነ ናይ ስራሕ ብናቱ ኩነታት ኮፍ ክብል ክጸንሕ ዘይክእል፣ ገሊኡ ኸኣ ናቱ ሽግራት ዘለዎ፣ ክትራኸብ እውን ኣኼባታት ክትገብር ህን ምህን ክትብል ሽግርካ ክትፈትሕ እውን ቀሊል ዘይነበረሉ እዚ ኩነታት እዚ ኩሉ ተራእዩ። ከምኡ እውን ኣረዳድኣና እውን በበይኑ ከም ዝነበረ፣ ንሕና ብድልየት ብጽቡቕ ንሕና ክንገብር ኣለና፣ ጽላል ክግበር ኣለዎ፣ ኩሉ ሰብ ብሓደ ክሰርሕ ኣለዎ እናተባህለ ዝቖመ እዩ እምበል ኣረዳድኣና እውን ሓደ ከም ዘይነበረ፣ ገለ ነዚ ባይቶ እዚ ከም ሓደ በርለማ ዝቐጽሮ ነይሩ። ገሌና ከምኡ ንቐጽሮ ኔና። ገሌና ኸኣ ከም ሓደ ገቨርንመንት ኢን ኤግዛይል ንቀጽሮ ኔርና። ገሌና ኸኣ ከም እዚ ግንባር እዩ፣ ናይ መሳርሒ፣ ናይ መቃለሲ እዩ ንብል ኔርና። ስለዚ እዚ ኣረዳድኣና እውን ብጽቡቕ ድልየት እዩ እምበል እንታይ እዩ፣ ከመይ እዩ፣ ናይ ሓደ ግንዛበ ከም ዘይነበረና ኣብዚ ኣኼባ እዚ፣ እዚ ኩሉ ተዘሪብሉ እሞ ከም ፍታሕ እዚ ሽግራት እዚ ወይ እዚ ዕንቅፋት እዚ ኩሉ ምስ ተዘርዘረ፣ ሓደ ብሓደ ኣብቲ ምስ ተዛረብናሉ፣ ኣባላት ባይቶ እዚ ኩሉ በብወገኖም፣ በብተመክሮኦም፣ በብዝነበርዎ ቦታ እዚ ግንዛቤታት እዚን እዚ ጉዳያት እዚን ኩሉ ኣብኡ ተዘርዚሩ፣ እሞ እዚ ካብ ዝኾነ እቲ ሽግር እንታይ እዩ እሞ እቲ ፍታሕ ዝብል እውን ኣብ ፍታሕ እውን ገጽና ኸድና። ኣብኡ ንዝምልከት ንኣብነት እዚ ሕግታት ናይ ምትእትታው፣ ናይ መን እንታይ ይሰርሕ፣ እዚ ስልጣን እዚ ናይ ምን እዩ፣ ዝምድና ናይቲ ክልተ እዚ ዝብል ኩሉ ንሕና ሓደ ፍታሕ ተገይሩሉ፣ ብኡ መሰረት ከዓ ድሕሪ ሕጂ እቲ ዝምድናታት ንጹር ክኸውን፣ ሓላፍነታት ንጹር ክኸውን፣ ምን እንታይ ዝሰርሕ ክፍለጥ፣ እዚ ኢና ሕግታት ኣውፂናሉ፣ ከም ሓደ ጠብቆ ወይ ሓደ ኣታችመንት ነቲ ምስቲ ቀዋምና ዝኸይድ ሓደ ሕግታት ምስኡ ብዘይጻረር ግን ከዓ ንዑ መመላእታም ዘፍቅዶ መሰረት፣ እሱ ተገይሩ ኮሚቴታት ወፂኣና ሕጊ ነዚ ተነጺሩ፣ ብሕጂ ከምኡ ከየጋጥም ንሕና እዚ ዝተጋጋናዮ ካብ ሓደ ትምህርቲ ምእንቲ ክኸውነልና ካብኡ ተማሂርና ኣብዚ ዝመጽእ ዘሎ እዚ ክድገም ከም ዘይብሉ ነዚኦም ሕጂ ንምርሕነት ተመሪጾም ዘለዉ፣ ነዚ ጉዳያት እዚ ኣብኡ ካልኣይ ግዜ ከይወድቁ ተባሂሉ ተነጺሩ ኣስሚርናሉ ማለት እዩ። ከምኡ እውን እቲ ናይ ሰባት እውን ብብዝሒ ክንዲ ዝኸውን ውሕዳት ሰባት ንኣብነት ኣብ ፈጻሚ ሽማግለ ክንዲ 21 ዝነበረ ኣብ ሸውዓተ፣ ኣባላት ባይቶ እውን እቲ ሓሙሽተ ዝነበረ ኣብ ሰለስተ፣ እዚታት እዚ ጌርና ማለት እዩ። እዚ ምትዕርራይ እዚ ጌርና እቲ ኣተኩሮ ነዚ ብሕጂ እንታይ እዩ ክግበር፣ ከመይ እዩ ክስራሕ ንዝበሃል ግን ንሕና ሕጂ እዚ ዝቆመ መርሕነታት እዚ ከም ሓደ ትራንዚሽናል እንታይ ትብሎ ወይ ሓደ ናይ ክራይሲስ ማኔጅመንት ኮይኑ ወይ ከዓ ናይ ነዚ ሽግራት እዚ ንሕና ከም ሓደ መሰጋገሪ መርሕነት ካብዚ ጀሚርናዮ ዘለና ክሳብ ንሽዱሽተ ወርሒ ምድላዋት ክግበር እቲ ዕንቅፋት ናብ ጉባኤ ክንበጽሕ ከልኪልና ዝነበረ ንዑ ኣሊና ናብ ጉባኤ ክንኸይድ ወሲና ማለት እዩ። ናብቲ ጉባኤ ዝወስደና ከዓ መደባት ፕላን ጌርና ማለት እዩ። ስለዚ እዚ ተመሪጹ ዘሎ መርሕነት ንጉባኤ ክሰርሕ እዩ ተመዚዙ ዘሎ ማለት እዩ። ስለዚ ሕጂ ኩሉ መደባትና ከዓ ንጉባኤ ንምድላው ዝዓለመ እዩ ክኸውን ማለት እዩ። ስለዚ መርሕነት ባይቶ ይኹን ፈጻሚ ሽማግለ ይኹን እቲ ኣሰናዳኢ ሽማግለ ንባዕሉ ቀይሙ ዘሎ እዚ ኩሉ ንጉባኤ ምድላዋት ብሓደ ሰጢሙ ንጉባኤ ክሰርሕ እዩ። ግን መርሕነታት ጥራሕ ኣይኮነን ዝሰርሖ እዚ ጉዳይ እዚ ከምቲ ዝበሃል ዝነበረ ኩሉ ሰብ ሕጂ ብተስፋ እቲ ዝነበረ ሽዑ ኣብቲ መጀመርታ ናይ ኣብ እዋሳ ንኸዶ ዝነበርና ሞመንቶም ወይ እቲ ሽዑ ዝነበረ ናህሪ ንሰማይ ዓሪጉ ዝነበረ ተስፋ ሕጂ ንዑ ክንመልስ ኣለና። ህዝብና ከመይ ገይሩ ሕጂ ኩሉ ኣካል ናይዚ ለውጢ እዚ፣ እዚ ተረኺቡ ዘሎ ተስፋ ከመይ ጌርና ከም ሓደ ተርኒንግ ፖይንት ወይ ናይ መቐየሮ ነጥቢ ጌርና ሰብ ኩሉ ብተስፋ ነዚ ዝመጽእ ጉባኤ ኩሉ ጌጋታትና ኣሪምና ኩሉ ሽግራትና ከዓ ናይ መፍትሑ ከነናዲ ሽግራትና ኩሉ ክንፈትሖ ኣይንኽእልን። ልክዕ እዩ። ኣብ 3 ዓመት ዘይተገብረን ኣብ ብ10 ዓመት ዘይተገብረ ሕጂ ኩሉ ኣብዚ 6 ወርሒ ወይ 8 ወርሒ ክንገብሮ ኢና እንተኢለ ምግናን ክኸውን ይኽእል። ግን ከዓ እቲ ዝበዝሐ ሽግርና ናይ እንተዘይፈትሕናዮ እውን ገሊኡ እንተፈትሕና ገሊኡ እንተኣቃሊልና ኣብ መስርሕ ኩላትና እንተተበጊስና መንእሰያትና፣ ደቂ ኣንስትዮ፣ ኩላትና ውድባት፣ ፖለቲካዊ ውድባት ናትና፣ ሲቪክ ሶሳይቲ ናትና፣ ኩለን ሽግራት ናተን፣ ኩለን ካልኣዊ ሽግራት ኢፍና እቲ ቀዳማይ ጸላኢ ናትና ህግደፍ ስለ ዝኾነ ንሕና ናብ ጉባኤ ከድና ዝተማልአ ዝተማልአ መርሕነታት ኣቒምና፣ ዝተማልአ መደባት ሰነዳትና ኣጻፊፍና፣ መደባትና ኣጻፊፍና ናብ ስራሕ ክንብገስ ኣለና ዝብል ዕላማ ሒዝና ኣለና። እዚ ክንገብር እንተኾንና ከዓ ኩሉ ሰብ ጸጸርኡ ክድርብ ኣለዎ። ኩላትና ንስራሕ ናብቲ ቅድሚ ሕጂ ዝተረኣየ ጸገማት እሱራት ናቱ ከይኮንና፣ እሱ ከም ሓደ ትምህርቲ፣ ከም ሓደ መለበሚ ኮይኑ ናብ ዝኸይድ ናይ ክንርኢ ኣለና። ስለዚ ሽግራት ናትና ናድሕድና ናይ ምብልላዕ፣ ናድሕድና ናይ ምጥቕቓዕ፣ እዚ ገዲፍና ስቃያት ናይ ህዝብና፣ ስቃያት ናይ መንእሰያትና ኣብ ሰህራ ዝጠፍኡ ዘለዉ፣ ኣብ ባሕሪ ዝጠፍኡ ዘለዉ፣ ክልቶም ዝሽየጥ ዘሎ ስፔር ፓርት ኮይኖም ዘለዉ ኩሉ ኣብ ቅድምና እዚ ስእሊ እዚ ኣቐሚጥና ሓላፍነታውያን ኮይንና ክንሰርሕ ኣለና በሃላይ እየ ኣነ። እዚ ክኸውን እንተኾይኑ፣ እዚ ኣብ ግብሪ ከነውዕል እንተኾይንና፣ ኩላትና ካብዚ ኣብዚ ሩም ዘለና 400ን ገለን እየ ዝርኢ ዘለኹ ናብ ላዕሊ፣ ካብዚኦም ጀሚርና ነፍሲ ወከፍ ንዚ ሓላፍነት እዚ ነፍሲ ወከፍና ሓላፍነት ተተሸኪምና ንሕና ክንበጽሕ ዕላማና ሽትኡ ከነወቅዕ ንኽእል ኢና ዝብል እምነት ኣለና ኣነ። ስለዚ ዝሓለፈ ሓሊፉ ብዙሕ ግዜ ጠፊኡ፣ ሕጂ ግን ንሕና ህዝብና፣ ስቃያት ህዝብና፣ መንእሰያትና፣ ሽግራትና ኣብ ቅድምና ለይትን መዓልትን እዚ ስእሊ ናይ እዚ ሽግራት ናይ ህዝብና ኣብ ቅድምና ክንገብር ኣለና። ክንፈላለ እንተኾይንና፣ ክንሓርቕ እንተኾይንና፣ ናድሕድና ከነጠቅዕ እንተኾይንና፣ ነዚ ስእሊ እዚ ኣብ ቅድምና ክንዝከር ኣለና ማለት እዩ። ስለዚ እዚ ኩሉ ካልእ ሽግራትና፣ ካልእ ዘለና ሽግራት ኩሉ ቀሊል እዩ ዝኸውን ማለት እዩ። ምስ ዓቢ ሽግር ናይ ህዝብና ሎሚ ስርዓት ህግደፍ ከምቲ ኩላትኩም ትፈልጥዎ መሽሚሹ እዩ፣ ከይዱ እዩ፣ ሓንቲ የብሉን። ግን ከዓ እታ ሓንቲ ዝጥቀመላ ዘላ እዚ ድኽመት ናትና እዩ ማለት እዩ። ንዓ እዩ ዝምዝምዝ ዘሎ። ስለዚ ካብኣ እንተ ንዓ ማዕለብ እንተ ጌርና፣ ንዓ እንተ ፈትሕና፣ ካብኣ እንተ ተገላጊልና፣ ሓንቲ ካሊእ ናይ ሓደ ሓያል ጎኒ ዝበሃል የብሉን ማለት እዩ። ስለዚ ኣብዚ እንታይ እዩ ዘድሊ? ስራሕ እዩ ዘድሊ። ኣብቲ ህዝብና ኩሉ እቲ ብኣሰናዳኢ ሽማግለ ዝወፅእ መደባት ክመፅኣኩም እዩ። ብፈፃሚ ሽማግለ እውን ብፆት ኣፈ ዘለዉ እውን ለይትን መዓልትን ኩሎም ኣነ ኣብቲ እንታይ ትብሎ ዘይጠቀስክዎ እውን ፈፃሚ ሽማግለን ኣሰናዳኢ ሽማግለ ኩሎም ኣብዚ ቤት ፅሕፈት እዚ ኣብ ኣዲስ ኣበባ ኩሎም ምሉእ ግዜኦም ክሰርሑ ከም ዘለዎም ተወሲኑ እዩ። ስለዚ ኩሎም ኣብዚ ክሰርሑ እዮም፣ ግን ከዓ እሶም ጥራሕ ኣይኮኑን ዝሰርሕዎ ስራሕ። ኩላትና ንዚ ጉዳይ እዚ ባይቶና ኢና፣ ባይቶ ናትና እዩ ኢና፣ ህዝብና ንምድሓን ኩላትና ክንብገስ ኣለና። ኣብ ቅድሚ ሕጂ ኣካል ናይዚ ባይቶ ዘይነበሩ ውልቀ ሰባት ይኹኑ፣ ውድባት ይኹኑ፣ ሲቪክ ሶሳይቲ ይኹኑ፣ ሕጂ እዩ እቲ ግዜ፣ ሕጂ ክጽንበሩና፣ ኣካል ናይዚ ባይቶ ክኾኑ፣ ዘለዎም መደባት፣ ዘለዎም ሓሳባት፣ ዘለዎም ራእይ ምሳና መጺኦም ሓንቲ ኢድ በይና ስለ ዘይተጣቕዕ ኩላትና ብሓደ ክንሰርሕ ኣለና። ስለዚ ግዜ ናይ ምጽንባር፣ ግዜ ናይዚ ኣካል ናቱ ናይ ምዃን ሕጂ እዩ ማለት እዩ። ሕጂ እዩ መጺኡ ስለ ዘሎ ኩላትና ብሓደ ክንሰርሕ፣ ብሓደ ተፋቂርና ህዝብና ከነድሕን፣ እቲ ስልጣን ከዓ ናይ ህዝቢ ስለ ዝኾነ፣ ህዝቢ ከዓ ዋና ስልጣን ስለ ዝኾነ፣ ንሕና እቲ ሓንቲ ሓላፍነት እዚ ስልጣን እዚ ንህዝቢ ነቲ ዋንኡ ምርካብ ስለ ዝኾነት፣ ኩላትና ለይትን መዓልትን ሰሪሕና፣ እቲ ሓንቲ ንህዝብና ንገብራ ንሕና ምድርዓም ናይዚ ስርዓትን ምልጋስ ናይዚ ስርዓት እዚ ንህዝቢ ኤርትራ ከዓ ሓደ ናጻ ዝኾነ ባዕሉ ብዝመረጾ ስርዓት፣ ባዕሉ ብዝመረጾ ዓይነት ምሕደራ ምእንቲ ክመሓደር ክመርጽ ዕድል ከም ዝወሃቦ ክንገብር ኣለና ባህላ እየ። ኣነ ኣብዚ ወዲኤ ኣለኹ። ዝውሰኽ እንተሎ፣ ደሓር መጺና ከነብርሆ ንኽእል። ሕጂ ግን ብዙሕ ተዛሪብካ ከይትብሉኒ፣ ኣነ ኣብዚ ወዲአ ኣለኹ። ማይክ ፍሪ ንብጻይ ተኽላይ እገድፎ ማለት እዩ። ይቐንየለይ። ይስማዕ እንድሕር ኣለኹ ሓደ ሓደ ግበሩለይ። እሺ፣ ድምፂ ዝውሕድ እንተ ደኣ ኮይኑ እውን ሓብሩኒ ኢኹም፣ ግን ይስማዕ ከም ዘለኹ ይርኢ ኣለኹ። የቐንየለይ። ሓጂ ዓብደኑር፣ ወላ ሓንቲ ይገደፍካለይ። ዝምላእ ተለዎ ትብለኒ ኣለኻ፣ ግን ዝምላእ ዝገደፍካለይ ኣይመስለንን። ብጣዕሚ እቲ ኩሉ ክበሃል ዘለዎ ኢልካዮ። ምናልባት ንምንጻር ዝኣክል ሓደ ሓደ ነገራት ክድርብዮ ዝደሊ እንተልዩ ግን፣ ምናልባት ሰባት ንምንታይ እቲ ህጹጽ ናይ ባይቶ ኣኼባ ተደልዩ፣ እንታይ ነይሩ እቲ ሽግር፣ እንታይ ከ ጌርኩም ንዝብል፣ ሓጂ ዓብደኑር እውን ተናኺፍዎ እዩ። ብርግጽ እዚ ባይቶ እዚ ብ2010 ኣብ ኣዋሳ ኣብ ቀዳማይ ሃገራዊ ጉባኤ እዩ ተመሪጹ። ክምረጽ ከሎ ግዜ ዝነበሮ ሓላፍነትን ዝተዋህቦ ሕድርን ኩላትና ንፈልጦ እዩ። ግን ከኣ ኣብዚ ዝሓለፈ 3 ዓመታት ልክዕ ከምቲ ህዝብና ተስፋ ዘንበረሉ ክንድኡ ኣይሰራሕናን። መጀመርያ ንነብስና ዲስኣፖይንት ጌርና፣ ካልኣይ ከኣ ንህዝብና ይርዳእና እዩ። ኣብ ውሽጢ ጽቡቕ ሕማቕ ኣሎ፣ ኣብ ውሽጢ ሕማቕ ከኣ ጽቡቕ ኣሎ። ነዚ ደውታ እዚ፣ ነዚ ዘይምስራሕ እዚ ብኩሎም፣ ብምልኦም እቶም 127 ኣባላት ባይቶ እዮም ተሻሪኾም ገይሮሞ ክንብል ኣይንኽእልን። ገለ ንቕድሚት፣ ገለ ንድሕሪት ክንጓተት ግን ኣብ ማእኸል ጠጠው ኢልና። ነዚ ንምፍታሕ ከዓ እዚ ህፁፅ ጉባኤ ተፀዊዑ፣ ህፁፅ ኣኼባ። ህፁፅ ኣኼባ ከምቲ ክትከታተልዎ ዝፀናሕኩም 6 መዓልቲ ወሲዱ። እቲ ዝተኻየደ 6 መዓልቲ ግን ሰለስተ ነገራት ጥራይ ኢና ዲስካስ ጌርና። ሓደ፣ ደውታና ካብ ምንታይ ይብገስ? ሽግርና እንታይ እዩ ዝብል እዩ ነይሩ። እቲ ካልኣይ፣ ሽግርናን እቲ ደውታናን ምስ ኣለለና ከዓ መፍትሒኡ እንታይ ክኸውን ይኽእል ዝብል ዲቤት ተገይሩሉ። ነቲ ፍታሕ ዝበልናዮ ንምትግባር ከዓ ሓድሽ መሪሕነት መሪፅና። ኣብቲ ዝተኻየደ 6 መዓልቲ ኣኼባ ብሓቂ ተፀዋዋርነት፣ ምክብባር፣ ዘይምዝንጣል ነይሩ እዩ። ብዘይ ንሕስያ ጉድለት ኣሎ ዝበሃል ተዘርዚሩ፣ እቲ ዝቕበሎ ተቐቢልዎ፣ እቲ ዘይቅበሎ እውን ኣይቅበሎን። ነናይ ርእይቶኻ ምኽባር ግን ነይሩና። ኣብ መወዳእታ ናይቲ መዓልቲ ዝነበረ መሪሕነት ብገዛእ ድልየቱ ወሪዱ፣ ሓድሽ መሪሕነት ክንመርጽ ከለና፣ ኣብ መንጎ እቲ ብምሉኡ ነቲ ኣኼባ ዝተሳተፈ ኣባል ባይቶ ክንዲ ኣድሪ ዝኸውን ናይ ቂምታ፣ ናይ ቅርሕንቲ ኣይነበረን። ኣብ መወዳእትኡ ተሓቋቒፍና ሰላም ተባሂልና ዝኣክል ግዜ ነይሩና ናይ ፍሪ ቶክ፣ ናይ ነጻ ርእይቶኻ ምዝራብ። ብዙሓት ዋላ ካብቶም ገዛእ ድሌቶም ካብ መሪሕነቶም ዝወረዱ እውን ጽቡቕ፣ ነቲ ሓድሽ መሪሕነት እውን ዓቢ ተስፋ ዝህብ ቃላቶም ኣስሚዖም እዮም ተፈላልዮም። ንዓይ እዚ ኣሰራርሓ እዚ ታሪኻዊ እዩ። ታሪኻዊ ዘብለኒ ካብ ኣነ ኣብ ፖለቲካ ዓለም ዝተሳተፍኩሉ ድዩ ወይ እውን ዕድመይ ንመንግስታትን ንሃገራትን ክፈልጥ ዝበቓዕኩሉ ግዜ ጀሚረ፣ ክልተ ቻምበርስ ናይ ሓደ መንግስቲ፣ ክልተ ኣካላት መሪሕነት ናይ ሓደ መንግስቲ ብእኩብ ኣውሪዱ፣ ብእኩብ ዝትክእ እሞ ኸኣ ብሰላማዊ ሰሚዐን ርእየን ኣይፈልጥን እየ። ኣብ ሃገራት ኣይረኣኹን፣ ኣብ ውድባት ኣይረኣኹን። ንክልተ ቻምበራት ተኣኪቦም ዝርሽኑ ግን ኣብ ታሪኽና ብዙሓት ርኢና ንኸውን ኢና። ስለዚ ብኣጠቓላሊ እቲ ዝነበረ ንሕና ነቲ ዝሓለፍናዮ ሽግራት ብኡ ክንቁዝም ኣይኮናን ተኣኪብና። ብማዕረ እቲ ህዝብና ዝሳቐዮ ዘሎ ክንሰርሕ ኣለና ኢልና ኢና ተኣኪብና። ንዕኡ እውን ብምሉእና እቲ ኣብ መሪሕነት መጺኡ ዘሎ ጥራይ ዘይኮነስ፣ ብምሉኡ እቲ ኣባላት ባይቶ ኮሚትመንት ኣትዩ ክሰርሕ ብሓድሽ መንፈስ ተበጊስና። ካብዚ ክሳብ ተን ተሪፈን ዘለዋ ካብ 6 ክሳብ 8 ወርሒ፣ ሓደ ኣብ ኩለን ከተማታት ዓለም ዘሎ ኤርትራዊ ኣብ ጎኒ ባይቶ ክዓስል ጎስጓስ ክንገብር፣ ነዚ ክንገብር ከለና ኸኣ ነቲ ቀንዲ ዕላማ ናይቲ ባይቶ ዘበገሶ ምርኣይ ደኣ እምበር ንድኽመታትና ክርኢ የብሉን ህዝብና። ንሕና ድኹማት ክንከውን ንኽእል ኢና፣ እቲ ዕላማ ግን ድኹም ኣይኮነን። እቲ ዕላማ ህዝብና ካብቲ ሓጺናዊ ኣገዛዝኣ ወይ ከኣ ምልካዊ ስርዓት ናይ ህግደፍ ኣላቒቑ ሓንትን ዲሞክራስያዊትን ሃገር ንምህናጽ እዩ። እዚ ዕላማ እዚ ኸኣ ቅዱስ እዩ። ስለዚ ናትና ድኽመት ኣይትረኣዩ፣ ነቲ ዕላማ ረኣዩ። ናይ ኩልና ሓላፍነት ስለ ዝኾነ ኸኣ ሃየ ኢደ ኢድና ኢልና ነቲ ሕጂ ንሕና ከም ሓላፍነት ተሰኪምናዮ ዘለና፣ ከምቲ ዝገለጽክዎ ኣብ ኩሉ ከተማታት ዝግበር ጎስጓሳት ክተሓባበር ከም ዘለዎ እቲ ህዝቢ ጉዳዩ ኸኣ ስለ ዝኾነ፣ ብኻልኣይ ቁሩብ ነቲ ደውታ ናይ 3 ዓመት ከም ሓደ ምኽንያት፣ ካብተን ምኽንያታት ጌርና ዝረኣናዮ ንጹርነት ናይቲ ዝነበረና ዶኪመንትስ እዩ። ብጻይ ሓጅ ዓብደልኑር ገሊጽዎ ነይሩ እዩ። እቲ ሰለስተ ሰነዳትና ማለት ሕገ ህንጻ፣ ውሽጣዊ መምርሕን እቲ ሮድማፕን ገለገለ ጉድለታት ክህልዎ ክእል እዩ። ዝተመኮርናዮ እውን ኣሎ። እዚ ናይ ኩሉ ህዝቢ ሓላፍነት እዩ። ንሕና ብዝተኻእለና መጠን ኣባዚሕና ነቲ ኩሉ ኣኼባታት ንገብረሉ ከተማታት ከነብጽሕ ክንፍትን ኢና። እቲ ህዝቢ ኸኣ ናቱ ሓላፍነት እዩ፣ መስመር ብመስመር ክሪኦን ኣድላይ ዝበሎ ማእረምታ ንኽገብር ከኣ መወከስ ሒዙ፣ መዘኻኸሪ ሜሞ ሒዙ ናብ ኣኼባ ክኸይድን ጽፉፍ ዶኪመንትስ ክህልወና ክሕግዘናን፣ እዚ እዩ እቲ ንሕና ከም ኣሳይንመንት ወሲድናዮ ዘለና። ሓጅ ዓብደልኑር ኢልዎ እዩ፣ ንሕና መጺና ዘለና ከምዚ ማጂክ ቡለት ነቲ ዝነበረ ሽግራት ኩሉ ጸራሪግና ሕጂ ናብ ሓደ መድረኽ ከነሰጋግረኩም ኢልና ፈኪርና ዝመጻና ኣይኮነን። ግን ከኣ ግቡእና እዩ እሞ እስከ ክንፍትን፣ ህዝብና ሒዝና ከኣ ክንዕወት ኢና ዝብል ኣተሓሳስባ እዩ ዘለና። ነዚ እውን ህዝብና ኣብ ጎንና ኮይኑ ነቲ ክንበጽሖ ደሊና ዘለና ሸቶ ከብጽሓና ከም ዝኽእል ኣይጠራጠርን እየ። ሓንቲ ክብላ ዝኽእል ግን፣ እዚ ሰለስተ ዝሓለፈ ዓመታት ከምዞም ዓዲ ዝብልዎ፣ "Time wasted is time invested." በቲ ዝሓለፈ ግዜና ብሓቂ ተማሂርና ኣለና። ንቕድሚት ክንከይድ ከኣ ተሓባበሩና ጥራይ ኢለ እየ ክምልኣሉ ዝኽእል። የቐንየለይ። ኦኬ፣ ሕራይ የቐንየልና፣ ተኽላይ ኣብርሃን፣ ብጣዕሚ እቲ ዝሃብኩምና ገለጻ ኣብቲ ናይ ህጹጽ ኣኼባ ዝነበረ ኩነታት ኩሉ ገሊጽኩምልና ኣለኹም። እምበኣር ሕጂ ከም ዝመስለኒ ናብ ሕቶን መልስን ኢና ክንከይድ፣ ክንቅጽል ኢና። መጀመርያ ኣነ ብሓንቲ ሕቶ ክጅምር እየ፣ ድሕሪኡ ክንቅጽል ኢና ማለት እዩ፣ ከምቲ ኩሉ ግዜ ንገብሮ። እሞ ካብ ሕድኩም ሓፍ ክተብሉ ትኽእሉ ኢኹም። እወ፣ ሰሚዕኩሞ ኣለኹም እምበኣር እቲ ዝነበረ ኩነታት። ስለዚ ክስታይ ክንገብሮ ኢና። ኣነ ሕቶ ጥራይ ኣክንዲ ዝኸውን፣ ርእይቶታቱን ምስኡ ምእንታን ክኸይድ ሰሰለስተ ደቂቕ ክንገብሮ እሞ፣ ሕቶ ዘለዎ ሓቲቱ ወርድ፣ at the same time ከኣ ርእይቶ ዘለዎ፣ ሕራይ፣ ሕራይ ባይዳ፣ ሕራይ ሜሴጅ ክስታይ ክንገብር ኢና። ርእይቶ ዘለኩም እውን ሕጽር ሕጽር ዝበለ ርእይቶ ከምኡ ጌርኩም ቀጽልዎ። ፍልይ ዝበለ ክንገብሮ ሎማዓንቲ። ምኽንያቱ ብዙሕ ግዜ እቲ ዝበሃል ከምዚ ጸገም ኣሎ ገለ ኢልና እንዲና፣ ነዊሕ ግዜ ተዛሪብናሉ ኢና። ኣብዚኣ 3 ደቂቕ ክንገብር ኢና። ድሓር ግን ንውሕ ዝበለ ርእይቶታት፣ እዚ ምስ ወዳእና ናብ 7 ደቂቕ ወሲድኩም ክትዛረቡ ትኽእሉ ኢኹም። ንሕጂ ግን ሕጽር ሕጽር ዝበለ ርእይቶ ወይ ከዓ ሕቶ ብሓንሳብ ጌርኩም ክትገብሩ ትኽእሉ ኢኹም ማለት እዩ። ስለዚ ሕቶ ክኸውን ከሎ ኣጋይሽና ይምልሱ፣ ነቲ ርእይቶታት ለበዋታት ኣብኡ ዝውሰኽ ወይ ከዓ ዝምልስዎ ነገር እንድሕር ኣሎ፣ ባዕላቶም ይውስንዎ ማለት እዩ። ካብኣ ክንገብር ኢና እምበኣር። ኣብ መንጎ ከዓ ካብ ኣሕዋትና ኣለዉ። እዚ ናይ ኢንኳይሪ ኮሚሽን ብዛዕባኡ ሓበሬታ ክህቡና ክመፅኦም ኣብ ብሬክ ክኸውን ከሎ ክንፅበዮም ኢና። ሰብ ክንሰድድ ኢና ኢሎም ኣለዉ። ምክንያቱ ከም ትፈልጥዎ ምስክርነት ክወሃብ ኣለዎ። ስለዚ ኣብዚ ገዛ ብዛዕባ ግፍዕታት ናይ ህግደፍ ዝበፅሓኩም ማእሰርቲ ይኹን ሰብ ከምኡ ፀገም ዘለዎ ብህግደፍ ግፍዒ ዝበፅሖ ነታ ኢንኳይሪ ኮሚሽን ቆይማ ዘላ ናይ UN ምስክርነት ትደሊ ኣላ። ስለዚ ነዚ ከዓ ዝቆሙ ዝተፈላለያ ጉጅለታት ኣለዋ። ብሓደ ሸነኽ ናይ ኤልሳ ጭሩም ትገብሮ ፃዕርታት ኣሎ። ብኻልእ ሸነኽ EYSC ኖርዝ ኣሜሪካን EYSNስን ብሓባር ኮይኖም ዘቆምዋ ቲም ኣላ። ንሱ ቴስቲሞኒያል ናይ ዝተፈላለዩ ሰባት ምስክርነት ብፅሑፍ ትወስድ እሞ ሰብ ረኺባ ድሓር ናብቲ ኢንኳይሪ ተመሓላልፎ ማለት እዩ ብኻልእ ሸነኽ። ስለዚ ናይ EYSC ኖርዝ ኣሜሪካን EYSNስ ቆይማ ዘላ ቲም ንሓበሬታ ክመፅኦም ኣብቲ ብሬክ ክኸውን ከሎ ምናልባት ናይ 10 15 ደቂቕ ክንህቦም ኢና። ስለዚ ተኸታተሉ ኢኹም። ኦኬ፣ ኣነ ዘላትኒ ሕቶ እዛ ክስታያ ሕጂ እዛ ኢንተሪም መሪሕነት ቆይማ ኣላ፣ ፈጻሚት ከምኡ እውን ናይ ኣሰናዳኢት ሽማግለ ናይ ጉባኤ ማለት እዩ። ሕጂ ኣሰናዳኢት ሽማግለን እዘን ክልተ ቆይመን ዘለዋ መሪሕነት ኣካላት ባይቶን ፈጻሚትን ዘለወን ርክብ እንታይ ይመስል? እቲ ናይ ሓላፍነት ስርርዕ ማለት እዩ። ኣሰናዳኢት ሽማግለ ተፃዋዕነታ ንመን እያ ትኸውን ዘላ ወይስ ብኸመይ እዩ እቲ ኮይኑ ዘሎ ናይ ስልጣን ሃይራርኪ? እዚኣ ሓንቲ። ብድሕሪኡ ከዓ ሰፊሕ ምዕባለታት ኣሎ። ሕጂ ናይ ህዝባዊ ማዕበል ዝበሃል ዝተፈላለያ ጥርናፍታት ኣብ ከተማታት ኣሎ። ሕጂ ሓደሽቲ ድሕሪ ባይቶ ምቋሙ ኣብ ኣዋሳ ድሕሪ ባይቶ ስፍሕ ዝበለ ናይ ደለይቲ ፍትሒ ምንቅስቃሳት ኣሎ። ድሓር ከዓ ሓደሽቲ እውን ከም በዓል መድረክ ዝበሉ ከዓ ሓደሽቲ ተርእዮታት ከዓ ተፈጢሮም ኣለዉ። ከምኡ እውን EPDP ኣብ ባይቶ ወፂኡ ነይሩ። ስለዚ ካብ ባይቶ ዘየለዉ ኣካላት ሓደሽትን ቅድም ዝነበሩን ነዚኣቶም ብኸመይ ኢኹም ክስታ ክትገብሩ ሓሲብኩም ዘለኹም? እወ፣ EMC ካልእ እውን ኣሎ፣ ብዙሓት ክህልዉ ይኽእሉ እዮም። እሞ ነዚ እንታይ ዓይነት ኣፕሮች ኢኹም ክትጥቀሙ? ምክንያቱ ንኩሉ ዝሓወሰ ምእንታን ክኸውን፣ እዚ ሰፊሕ ባይቶ ምእንታን ክኸውን፣ እዚ ሓድሽ ኣብዚ ሓድሽ ጉባኤ ማለት እዩ፣ እዚ ዝመፅእ ዘሎ ጉባኤ። እዚኣ ካልእ ኢዱ ሓፍ ዘብል የለን ድዩ? ሎማዓንቲ ደኣ፣ እም? ከመይ ዳል? ኣራይ። እሞ እዚኣ መልሱልና እሞ ማይክ ናብ ቀጻሊ ክንከይድ ኢና ማለት እዩ። ማይክ ሓጂ ዓብድልኑር። ሕራይ። እስማዕ ኣሎ ምቸ? ሕራይ፣ እቲ ቀዳማይ ሕቶ ተሓቲቱ ዘሎ ኣገዳሲ ሕቶ እዩ። ንምንታይ፣ ሓደ ካብቲ ሽግር ዝነበሮ እዩ ማለት እዩ። እቲ ከምቲ ኣብቲ ማእተዊ ዝበልክዎ ኣነ እቲ ሓላፍነታት ምን እዩ፣ እቲ ዝምድናታት ከምቲ ተሓቲቱ ዘሎ ሕጂ ኣነጺርና ኢና ማለት እዩ። በቢ መርሕነት ባይቶ እንታይ እዩ ዝምድንኡ፣ ምስ ፈጻሚ ሽማግለ፣ ፈጻሚ ሽማግለ ምስ ኣሰናዳኢ ሽማግለ ዝብል ኩሉ ነፍሲ ወከፍ ኣቐሚጥናዮ ማለት እዩ። ነናቱ ካብቲ ዝሓለፈ ተመኪርና እዚ ተነጺሩ ኣሎ ማለት እዩ። ብፍላይ ነቲኣ ሕቶ ዝምልከት ኣሰል ሕጂ ትሕቲ ፈጻሚት ሽማግለ እያ ማለት እዩ። ኣሰናዳኢ ሽማግለ እቲ ሱፐርቫይዝ ዝገብራ እቲ ፈጻሚ ሽማግለ እዩ ማለት እዩ። ቅድሚ ሕጂ ኣብኡ እውን ሽግር ነይሩ ማለት ሓለፈ ኣይተነጸረን እዩ። ፈጻሚ ድዩ፣ መርሕነት ባይቶ ድዩ ዝብል ማለት እዩ። ስለዚ ሕጂ እሳ መደባታ ክትሰርዕ ዝተወሰነ ናጽነት ኣለዋ። መደባታ ትሰርዕ፣ ነፍሳ ትሰርዕ፣ መደባት ተቕርብ፣ ሕግታት ተቕርብ። እዚ ሕግታትን እዚ መደባት እዚ ከዓ ናብ መን ተቕርቦ? ናብ ፈጻሚ ሽማግለ ማለት እዩ። ኣብ ስራሕ ከይተበገሰት ፈጻሚ ሽማግለ ከዓ ተጽድቐላ ማለት እዩ። ንምቁጽጻርን ንምፍላጥን ንምክትታል ከዓ ናብ መሪሕነት ባይቶ ይሓልፍ ማለት እዩ። እቲ ብሽማግለ ዝጸደቐ ማለት እዩ። ስለዚ እቲ ንስራሕ ትከታተል ሕጂ ፈጻሚ ሽማግለ እያ ማለት እዩ። ዝኾነ ሽግር እንተተረኺቡ ኣብ መንጎ ፈጻሚትን ኣብ መንጎ ኣሰናዳኢ ሽማግለ ከዓ ብምርድዳእ ወይ ብዝሓድዳእ ናይ ምፍትሑ እንተዘይኮይኑ ከዓ ብፈጻሚ ሽማግለን ብመርሕነት ባይቶ ክረአ ይከኣል ማለት እዩ። ስለዚ እዚ ብኸምዚ ጌርና ኣለና። እቲ ካሊእ እቲ ኣባላት ናይ ባይቶ ዘይኮኑ ከምቲ ዝተባህለ እቲ ወፃኢ ካብ ባይቶ ዘለዉ ጠቒስካ ነርካ፣ መድረኽ፣ ኢቢዲቢ፣ ካልኦት ብዙሓት ኣለዉ ማለት እዩ። ስለዚ ንሕና እዚ ግምት ብምእታው ነዚ ዝመጽእ ጉባኤ ንምስታፍ ናይ ዘተ ወይ ኣካሉ ክኾኑ ከምቲ ዝበልክዎ እቲ መድረኽ ክፉት እዩ ማለት እዩ። ዘተ እንተ እውን ክንገብር ድልዋት ኢና ማለት እዩ። ኮሚቴ ናይ ዘተ ክትቀውም እያ። ስለዚ ዘተ ክግበር እዩ። ሕጂ እቲ መድረኽ ብሰናይ እንታይ ትብሎ ንኹሉ ዘሳትፍ ኣብዚ ኣካል ናይዚ ባይቶ እዚ ክኸውን ዝደሊ ኣብዚ ጉባኤ እዚ ካብ ምድለዋት ጀሚሩ ካብ ብሕጂ ኣካሉ ክኸውን ዝደሊ ርእይቶታት ናቱ ወላ ኣብ ሰነዳት ከይተረፈ ምስታፍ ናይ ኣባላቱ ከይተረፈ እዚ ከዓ በቲ ዘተ ስለ ዝውሰን ሓንቲ ኮሚቴ ናይ ዘተ ክትቀውም እያ። ብኡ መሰረት ከዓ ምስዚኦም ቅድሚ ሕጂ ኣባላት ናይዚ ባይቶ ዘይነበሩ ኣካላት ናቱ ኣብኡ ክፅምበሩ ክግበር እዩ ማለት እዩ። እዚ ግን ከምቲ ኩላትና ንፈልጦ ድልየት ናይ ሓደ ወገን ዘይኮነስ ናይ ክልቲኡ ክኸውን ኣለዎ። እቲ ናይ ምርኽኻብ እውን ጸገም የብሉን። እሶም ድዮም ክመፁ፣ ንሕና ዲና ክንኸዶም፣ ኣብ መገዲ ዲና ክንራኸብ፣ መቸም ናይ ግድን እቲ ሰብ ክራኸብ ኣለዎ፣ ክዛተ ኣለዎ። ነገር ስለ ዝኾነ ኩላትና ዝበዝሐ ኣብዚ ኣካሉ ክኸውን ተስፋናን ድልየትናን እዩ ማለት እዩ። ወላ እዚ ጥራሕ ዘይኮነ ከማን ኣብ መጠረሽታ እውን ንሕና ዓቃቤታት ዘለዎ ኣካል ናይዚ ባይቶ ክኸውን ዘይደሊ እውን ንሕና ነቲ ናቱ ሓሳብ ነኽብሮ። ግን ከዓ እሱ እውን ኩላትና ተኸባቢርና ናይ ምጥቕቓዕ፣ ናይ ኣድሕድካ ምጽልላም፣ ናይ ኣነ ይሕይል፣ ንስኻ ትሕይል፣ ንስኻ ከምዚ ኢኻ፣ ንስኻ ከምዚ ኢኻ፣ እዚታት ካብኡ ክንቁጠብን ካብኡ ክንጥንቀቕን እውን እዚ እውን ከም ናይ መጠረሽታ እንታይ ትብሎ ተራእዩ ኣሎ። ስለዚ እቲ ዘተ ክግበር እዩ። ንምንታይ ንሕና ተስፋ ናይ ህዝብና ዘወድቕ፣ ሞራል ህዝብና ዘወድቕ፣ ሞራል ህዝቢ ክፍ ንቃልሲ ዘዳኽም ክንገብር የብልናን ማለት እዩ። ስለዚ እቲ ቅድሚ ሕጂ ዝረአ ዝነበረ፣ እቲ ቅድሚ ሕጂ ተራእዮታት ዝነበረ ካብኡ ተማሂርና ኩሉ ሰብ ብሓባር ዝሰርሓሉ መድረኽ ክኽፈት ጻዕርታት ክግበር እዩ ማለት እዩ። መሊስያ ክኸውን ተስፋ ገብር። እንተዘይኮይኑ ተኽላይ ክውስኸላ ይኽእል እዩ ማለት እዩ። ማይክ። ኣነ እውን ብወገነይ ብዙሕ እኳ ዝውስኸሉ የብለይን፣ ግን ሓደ ካብቲ ሽግራትና ዝነበረ ልክዕ እቲ ኣብ መንጎ እቲ ክልቲኡ መሪሕነታት ዝነበረ ዝምድናታት እንድዩ። ባይ ዘ ወይ ይስማዕ ኣለኹ ዶ? ጀስት 1 1 ግበሩለይ። Thank you, thank you. ንሱ እዩ። ብመሰረቱ ነዚ ክልተ መሪሕነታት እዚ፣ ነዚ እዚ ክግበር ኣለዎ ኢሉ ኣብ ቀዳማይ ሃገራዊ ጉባኤ ዘወሰነና፣ ነቲ ኣብ ታሪኽና ንሪኦ ዝነበርና ሓደ ሽማግለ ትመርጽ እሞ ንዕኦም ከዓ ፈጻሚ ሽማግለ ትገብረሎም። ንኣብነት 53 ኣባላት ኮሚሽን እንተነይሮም ካብኣቶም ሓሙሽተ ኤግዜኪቲቭ፣ ኣብታ ኣዳላዊት ሽማግለ ባይቶ ናይ ናሽናል ኮንፈረንስ ዝነበረት 21 ኣባላት ነይሮማ፣ ካብኦም ከዓ ኤግዜኪቲቭ። ሕጂ እቲ ኤግዜኪቲቭ ጸገማት ነይርዎ ሓደ ሓደ ግዜ። እሱ እንታይ እዩ? 53 ኣባላት ከለዉ እቶም ሓሙሽተ ኤግዜኪቲቭ ዝኾነ ነገር ባዕሎም ፍጽምዎ፣ ውድእዎ፣ ኣባል ከዓ ግዜ ፎሎው ከይገበሮ ይኸይድ። ግን ከዓ ኩሎም ማዕረ ሓላፍነት ዘለዎም እዮም በቲ ህዝቢ ክምዘዙ ከለዉ። እዚ ንኸይከውን ተባሂሉ እዚ ከም ኣባል ኮይኑ ዝምረጽ ግዲኡ እውን ምእንቲ ከበርክት ክልተ ቻምበርስ ክሪኤት ክንገብር ኣለና። እሱ ከዓ እቲ ሓጋጊ ኣካልን ፈጻሚ ኣካልን። ልክዕ መንግስታዊ ኣሰራርሓ ፈራዲ ኣካል እውን የድልዮ እዩ። ኣብዚ ዘለናዮ ኩነታት ግን ፈራዲ ኣካል ክንገብር ስለ ዘይንኽእል ብዝወሓደ ብዝወሓደ ሓጋግን ፈጻምን ክግበር ኣለዎ ካብ ዝብል እዩ ነዚ ተሰሪሑ። ኩሉ ግዜ መስርሕ ምዕባል እዩ። ሓድሽ ነገር ክትጅምር ከለኻ ከዓ ጉድለታት ኣለዎ። መጀመርያ ክንመጽእ ከለና እቲ ናይ ፈጻሚ ጥራይ ምቕማጥ ከም ጸገም ርኢናዮ። እቲ ሓጋጊ ኣካል እውን ክህሉ ኣለዎ ተባሂሉ። ስለዚ ሌጅስላቲቭ ን ኤግዜኪቲቭ ተባሂሉ ክፈላለ ኣለዎ። ከምኡ እውን ጌርና መጥናዮ ናእሽቱ ኣብ ናይ ሕግታት ኣተረጓጉማ እውን በበይኑ ዓይነት ኣተረጓጉማ ተርጉምናዮ ማለት እዩ። ሕጊ ንጹር እዩ፣ ግን ከዓ ገለ ብግንባራዊ ኣሰራርሓ ተርጉሞሞ። ግንባራዊ ኣሰራርሓ ኩሎም እቶም ኣብ ገድሊ ዝነበርኩም ርዳእኩም ይኸውን እዩ። እቲ ኤግዜኪቲቭ ባዲ ናይቲ ውድብ ዝለዓለ ሓላፍነት ኣለዎ። ከምዚ፣ ከምዚ፣ ከምዚ። እዚ እቲ ግንባራዊ ኣረኣእያ እዩ። በቲ ፓርላመንታሪ ፕሮሲጀር ዝርኢ ከዓ እቲ ባይቶ ዝለዓለ ሓላፍነት ከም ዘለዎ፣ ዝለዓለ ስልጣን ከም ዘለዎ ኣብ መንጎ ክልተ ኣኼባታት እውን ይርኢ። ነዚታት ቁሩብ ኣብ መንጎ እቲ ክልቲኡ ቻምበርስ ዝነበረ ሕርፍፍ ዝበለ ክስታያት እውን ምሂሩና ኣሎ። ነዚ ኣብ ዝመጽእ ብንጹር እውን ክቕመጥ እዩ። ንግዚኡ ግን ኣትሊስት ከምዚ ሓው ሓጅ ክብሎ ዝጸንሐ እቲ ባይቶ ኣብ መንጎ ክልተ ኣኼባታት ዝለዓለ ኣኼባ ከም ዘለዎ፣ ፈጻሚት ኣካል ንባይቶ ዝተሰማምዓሉ ፕሮጀክት ኤግዘኪዩት ዝገብር ወይ ከዓ ዝፍጽም ምዃኑ ሓደ ካብኡ ንኣብነት ሕጂ ኣሰናዳዊት ሽማግለ ሓደ ስራሕ ክሰርሕ እቲ ባይቶ ተሰማሚዑ መሪጽዋ ኣሎ። ንዕኡ ብቐጥታ ትመርሖን ተስርሖን ከዓ እታ ፈጻሚት ኣካል ምዃኑ ብንጹር ኣቐሚጥናዮ ኣለና። ዘካትዕ ኣይኮነን። ነታ ኣሰናዳዊት ሽማግለ በቲ ባይሎውስ ናትና መሰረት እቲ ባይቶ ክመርጽ ኣለዎ እዩ ዝብል። ኣጋጣሚ ኮይኑ ግን ኣብቲ ካልኣይ ኣኼባ ዝገበርናሉ ናይ ባይቶ ኣባውት ዓመትን ፈረቓን 2 ዓመት ቀሪቡ ሕጂ ግዜ እኹል ስለ ዘይነበረና ነቲ ክልቲኡ መሪሕነት ኣሰኪምና ከድና ጸገማት ፈጢሩ ነይሩ እዩ። ሕጂ ግን ሙሉእ ብሙሉእ እቲ ባይቶ ተኣኪቡ ከሎ ንዓኣ መሪጹ ኣዳልይዋ ኣሎ። ንጹር ዝምድናኣ ምስ መን ምዃኑ፣ at the end of the day ከ ብኸመይ ይሰርሕ፣ ንሰለስቲኡ ተመሪጹ ዘሎ ኣካላት ሽማግለታት ኣውፂእና መምርሒ ንጹር ኣቐሚጥናሎም ኣለና። ነዚኣ ብኸምኣ ክሓልፋ ደሊ። እታ ካልኣይቲ ንሳ እውን ብጻይ ሓጅ ጽቡቕ ገይሩ መሊስዋ እዩ። ብዛዕባ ነተን ካብ ባይቶ ወጻኢ ዘለዋ ሓይልታት፣ ምንቅስቃሳት፣ ውድባት፣ ፓርቲታት ብኸመይ ነቐርበን ዝብል እዩ። ገለ ሓደስቲ እየን። ኣብቲ ዝተገብረ ዝምድናታት እውን ኣይነበራን። ገለ ግን ካብ ቀደም እውን ዝነበራ ስለ ዝኾና ኣብዚ መስርሕ ዝሓለፈ ሰለስቲኡ ናይ ናሽናል ኮንፈረንስ፣ ናይ ቀዳማይ ሃገራዊ ጉባኤ፣ ዋላ ሕጂ እውን ኣብ ሰለስቲኡ ኣፕሮች ይግበሩ ከም ዝነበሩ ኣፍልጦ ኣለኒ። እቲ ዝግበር ዝነበረ ዝምድናታት፣ እቲ ኣውትካም ናቱ ብዘየገድስ ኣብኡ የብቅዕ ማለት ኣይኮነን። መፀዋዕታ ኩሉ ግዜ ክህሉ እዩ። ክሳብ ዓድና ንኣቱ እንዳተፀዋዋዕና ኢና ክንከይድ። ኣብ መወዳእታ እውን ወይ ብኣና ሸነኽ ዘሎ ጉድለት ክእረም ወይ ብኦም ሸነኽ ዘሎ ጉድለት ክእረም፣ ኣበይ ዘሎ እቲ ሽግር ብዘየገድስ፣ we will realize ሓዴና ንጋገ ከም ዝነበርና ክርዳኣና እዩ። ብሓንሳእ ከዓ ክንሰርሕ ኢና ኢለ እየ ዝኣምን። ነቶም ካልኦት ዘይነበሩ ከምዚ ናይ ህዝባዊ ማዕበላት ድዩ፣ ከም በዓል መድረኽ ወይ ከዓ EMC፣ I think ይሪኦ ነይረ ኣብዚ ዝኣመሰሉ፣ ንሕና ዓብን ንእሽቶን ኢልና ንፈላሊ ኣይኮነን። ዋላ እቲ ባይቶ እውን ኣቃውምኡ ካብ ዓቢ ክሳብ ኣዝዩ ዝደቐቐ ብሚኮሎ ዘይትሪኦ ሓይሊ ኣብኡ ኣሎ። ስለዚ መን ብዘየገድስ እቲ ዝወፅእ ሽማግለ ግቡእ ክገብር እዩ፣ ጸብጻቡ ከቕርብ እዩ፣ እቲ ህዝቢ ከዓ ኣብቲ ጉባኤ ክሰምዖ እዩ። ንመን ንመን ተረኺቦም፣ እንታይ ተባሂሉ፣ እንታይ ውፅኢት ኣለዎ። And I hope ከም ኩሉ እቲ ህዝቢ ዝምነዮ ከዓ ካብዚ ሕጂ ዘለናዮ ቁፅሪ ንላዕሊ በዚሕና ኣብቲ ጉባኤ ክንሳተፍ ከዓ ተስፋ ገብር። የቐንየለይ። ኦኬ፣ ሕራይ የቐንየልና፣ ጋይሽና፣ ክልቲኡ ተመሊሱለይ ኣሎ ኣነ ሕቶይ። እምበኣር ከክልተ ሰብ ክንገብሮ ኢና። ድሕነት ኤርትራን ኦናን ተኸታቲልኩም ሓዝዋ። ድሕሪኡ ከም ኩነታቱ ሕቶ እንድሕር ኮይኑ ኣጋይሽና ክምልስ እዮም። ተዘይኮይኑ ከዓ ርእይቶ እንድሕር ኮይኑ ከዓ ከከም ኩነታቱ ክንቅፅል ኢና ማለት እዩ። ድሕነት ኤርትራ ማይክ ንዓኻ። ኦኬ፣ ድሕነት ስገረኒ ኣሎ። ኦናን በጥራም ወድን ተኸታቲልኩም ሓዝዋ። ኦና ኣለኻ ዶ? ኦና። ኦኬ፣ ድሕነት ከውርደ ካብ ሪጋ። ኦና ኣለኻ ዶ? ኦና እውን የለን። ኦና ከውርደ ኦና እውን። ሕራይ በጥራም ወዲ፣ በጥራም ወዲ ኣለኻ ዶ? ሓዛ በል ማይክ። ሰለድ 100 ከዓ ሓዝዋ። ተኸታቲልኩም ሓዝዋ። ኣሰብ ይስማዕ ኣለኹ ዶ? ኣሚቼ ይስማዕ ኣለኹ ዶ? ሓንሳብ፣ ሓንሳብ። ማይክ ጸገም ስለ ዘለኒ እኮ እምበር ስገረኒ ኢለካ ኣለኹ መስመር። ይስማዕ ኣለኹ። እቲ ናተይ ሕቶ እንታይ እዩ? ሕቶ ኣለኒ ካብ ኣባል ደምሓኪ እየ። ኣብ ሰለስተ ጉዳያት ተዛሪብና ኣብዚ ህፁፅ ኣኼባ ኢልኩም ኣለኹም ኣባላት ባይቶ። እዚ ግን ብዙሕ ነገራት ከም ዝነበረ እውን ንፈልጥ ኢና። ስለዚ እቲ ናተይ ሕቶ እንታይ እዩ? ዝሓለፈ ዝነበረ ጉዳይ ናይ ኣዋሳ ብሰንኪ ናይ ደምሓኪኤ ሽግር ፋሕ ኢሉ እዩ እቲ ባይቶ። ሕጂ እውን ኣብዚ ጉዳይ እዚ ጉዳይ ደምሓኪኤ ብሄረ ኩናማ ንምንታይ ዘይተለዓለ? እዚኣ ተቐዳመይቲ ሕቶ ናተይ እያ። እታ ካልኣይቲ ሕቶ ዓቕሚ ደንበ ተቃውሞ ኣብ ውሱናት ግን ኣብ ባይታ ዘየለዉ ውድባት እዩ ዝቕፅል ዘሎ። ብኸመይ ለውጢ ክነምፅእ ኢና ትብሉ? እዚኣ ክትገልፁለይ ይደሊ ኣለኹ። ሓንቲ ደቂቃ ኣላ ምሽ ሓቀይ? ሳልሰይቲ ከማን ሕቶ ኣላትኒ። ምክንያቱ ሓንቲ ደቂቃ ስለ ዝኾነ ኣይኣኸለትን ኣላ። ሳልሳይ ሕቶ፣ እዞም ትዛረቡ ዘለኹም ኣባላት ሓዲኹም ኣብ ኣሜሪካ፣ ሓዲኹም ኣብ ኣውስትራልያ ኢኹም ዘለኹም። ስለዚ ከመይ ጌርኩም ሃገር ባይቶ፣ ብዛዕባ ባይቶ እውን ብዛዕባ ሃገር እውን ክትዛረቡ ትኽእሉ? ኣብ ኣውስትራልያን ኣሜሪካን ፋሕ ኢልኩም ኣብ ባይታ ዘለኹም፣ እዚ እቲ ናተይ መልሲ። የቐንየለይ። ማይክ ፍሪ። ኣላ ሰፊ ሓጅ፣ ክምልስ ዶ? ሓደ ሓደ ግበረለይ። Thank you, thank you. ኣብ ድሕነት ኣባል ደምሓኮኤ ምዃኑ ሓቢሩና። ሰላም፣ ሰላም። ካብተን ዝሓተተን I believe ሰለስተ ተረዲኤ ኣለኹ። እንድሕር ጎዲሉኒ ክትምልኡለይ ኢኹም። ኣብዚ ዝተኻየደ ህፁፅ ኣኼባ ጉዳይ ኩናማ ንምንታይ ዘይተላዕለ ዝብል ነይሩ። ጉዳይ ኩናማ ዘይተላዕለሉ ምኽንያት ነይሩ እዩ። ንሱ ከዓ ኣንፎርቹኔትሊ ጉዳይ ኩናማ ክውሰን ከሎ ብሓደ ውሳኔ እዩ ተወሲኑ። ንሱ ከዓ ክሳብ ዝመፅእ ጉባኤ ክድስክሉ፣ ንሱ እውን ቮት ተገይሩሉ እዩ። ብዓብላሊ ቮት እቲ ውሳነ እቲ ተወሲኑ። ኣብዛ ትማሊ ዝገበርናዮ ህፁፅ ኣኼባ ነቲ ጉዳይ እቲ ምልዓሉ ናብ ካልእ ሸንኮለል ከእትወና እምበር ንቕድሚት ከሰጉመና ኣይክእልን እዩ። ምኽንያቱ ነቲ ዝተወሰነ ውሳነስ ሪቨርስ ንግበሮ ክንብል ኢና ክነልዕሎ ማለት እዩ። ደመሓኮኤ ካብቲ ባይቶ ክጎድል ከሎ ኤርትራ ከም ዝጎደለት ማንም ኤርትራዊ ዝርድኦ ሓቂ እዩ። ግን ከዓ ሓደ ሓደ ግዜ ክትከፍሎ ዘለካ ፕራይዝ እዩ። ክሳብ ጉባኤ ተጸቢና ኣብቲ ጉባኤ፣ እቲ ጉባኤ እንታይ ከም ዝብሎ ክንርኢ ኢና ንዕኡ መሪጽና። ኣብቲ ካልኣይ ደንበ ተቃውሞ ኣብ ባይታ ዘየለዋ ውድባት ገይሩ እዩ ቆይሙ ዝብል ክስታይ ነይርዎ። ነዚ ኸ ብኸመይ ክትእርሞ ኢኹም? እዚ ባይቶ እዚ ክኸውን ከሎ ንኣብነት ገለገለ ቅጥዕታት ወፂኡ ነይሩ እዩ። ንሱ ክወፅእ ከሎ ካብቲ ዝነበረ ክትዓት ኣብቲ ግዜ እቲ ብውድባት ሲቪካውያን ማሕበራትን ኣገደስቲ ኤርትራውያን ክቐውም ኣለዎ ይብል። ግን እቲ ውድብ ዝበሃል መዐቀኒኡ እንታይ እዩ? ቁፅሪ እንተበልካ ኩሉ ግዜ ምስጢራዊ እዩ ወይ ፋጅ ክገብርዎ ክእሉ እዮም ነቲ ቁፅሪ። ካልእ መዐቀኒታት ጉባኤ ዝገበረ መሪሕነት ዘለዎ፣ ከምዚ ዘለዎ፣ ባይሎው ዘለዎ ገለ ብሉ ኣብ ስምምዕ ግን ኣይተበፅሐን። እዚ ሓደ ካብቲ እቲ ዝመፅእ ዘሎ ጉባኤታት ዲቤት ክገብረሉን ዝተፃረየ ክኸውንን ንውድብ ዘይበቅዕ እንተ ደኣ ኮይኑ እሞ የገድሶ እንተ ደኣ ኮይኑ ብዘይካ ውድብ ካልኦስ ይሳተፍ እንድዩ ከም ካልእ ኮይኑ ክሳተፍ ንክስጎጉ ዘይኮነ ኣወዳድቦኦም ንሓደ ሓደ ከም ዝሓውና ድሕነት ዘለዎም ሕቶታት ብዘነፅር መገዲ መኣንቲ ውደባታት ክቕፅል ምምዕራያት የድልዮ ዶ? እወ። እቶን ነቲ መዐቀኒ ምስ ኣነፀርካዮ ጥራይ ኢኻ መን ይውድብ መን እዩ ዘይውድብ ትፈልጥ። ነዚኣ ክትሰማምዓላ እውን ብቐሊሉ ትስገር ኣይኮነትን። እንተ ደኣ ኣፅምዋ ኣቢልና ሓሲብናሉ ክብድ ዝበለ ክስታይ እዩ። ዲቤት ክግበረሉ ዘሎ እዩ። ኣብቲ ሳልሳይ ንዓይ ይኹን ሓው ሓጅ ዓብደኑር ኣብ ባይታ የለኹምን ይብለና ኣሎ። ኣነ ዋላ ሕጂ እውን ነዛ ነብሰይ ሃሰስ ተበልኩ ኣብ ባይታ እየ ዘለኹ። እታ ባይታ ኣበሃልኡ ግን እንታይ እያ ኣይተረዳእትንን ኣላ። ምናልባት ንሱ ዝርድኦ ኣገላልፃ ትህልዎ ትኸውን። ሓንቲ ከዘኻኽሮ ዝደሊ ግን ዘበነ ቴክኖሎጂ እዩ ሕጂ። ኣበይ ኣለኻ ብዘየገድስ፣ ምናልባት ስኻ ኣብ ኤሮጳ ትህሉ or somewhere 5000 miles away from me፣ ግን ኣነ ንስኻን ይሂን ምሂን እንዳበልና ንዘራረብ ኣለና። ሕጂ ንኽሰርሕ ዝደለየ ኣበይ ኣሎ ኣይኮነን ዘገድስ፣ እንታይ ይገብር እዩ ዘገድስ። ብኡ ጥራይ እየ ክምልሶ ዝኽእል። የቐንየለይ። ስማዕ እንተልየ፣ ሪጋ ናተያ ነይራ ኣሚቼ። ክቕጽል ዶ ወላ ክወርድ ምልክት ሃበኒ። ኦኬ፣ ታክ፣ የቐንየለይ። ኣጋጣሚ ከም ገለ ተኣልየ ጸኒሐ። ኣሰናይ ደሓን መጻእኩም ጋሻና። ብጣዕሚ ዘሓጉስ እዩ። ኣብ ምጅማር ናይዚ ዓመት እዚ ከምዚ ዝኣምሰለ፣ ነዚ ጽንኩር መድረኽ ክሰግርዎ ምዃንኩም ፍናን ናይ ህዝብና ኣብ ዝለዓለ ደረጅኡ ምብጽሑ ብጣዕሚ ብምሉእ ህዝቢ ኤርትራ ውሽጢ ይሃሉ ብደገ ሕጉስ እዩ ዘሎ። ስለዚ ኣነ ብዙሕ ዝዛረቦ ይብለይኒ። ኣብ ዝሓለፈ እታ ኣሰናዳዊት ኮሚቴ ን6 ወርሒ ኣብ ሙሉእ ዓለም ጎስጓስ ኣካይዳ ነይራ። 10 ካብ ሚእቲ ይከውን እቲ ህዝቢ ዝሰዓበ። ሕጂ ካብኡ ብምብጋስ ኣብዚ ሕጂ ዝግበር ጎስጓስ እንታይ ብኸመይ ኣገባብ ክቐርብ ኣለዎ? እቲ ህዝቢ ኩሉ እቲ መሪሕነት ተመሪፅኩም ዘለኹም ንስኹም ኣይኮንኩም ነቲ ስራሕ ክሰርሕዎ። ንሕና ሓላፍነት ወሲድና ንሰርሓሉ ኣገባብ እንታይ ይኽተል? ብኸመይ ኣገባብ እቲ ኣብ ባይታ ወሪድና ከም ናትና መሪሕነት ቆፂርና በዚ ኺዱ፣ በዚ ኺዱ፣ በዚ ምፁ ክንብለኩም እንኽእለሉ ኣገባባት እንታይ እያ ክትገብር እታ ሽማግለ? ካብ ዝሓለፈ ተመክሮ ካብኡ ተበጊስካ ካልእ ምስኡ ተኣሲሩ ዝኸይድ ኣካል ናይዚ ዝመጽእ ዘሎ ዘይኮነ ኣካል ከም ኤርትራዊ ኢሉ ክዛረብ መሰል ኣለዎ ድዩ? ኣብዚ ዝኸይድ ዘሎ ቃልሲ ኣብ ዝሓለፈ ብዙሕ ዝኸይድ ዝነበረ ህልኽ ዝኾነ ኣባል ሓንቲ ክንዲ ፍረ ኣድሪ ትኸውን ግደ ዘይተጻወተ ኣካል ብዛዕባ ጉድለታት ክዛረብ 3 ዓመት ክንዛረብ ጸኒሕና። ሕጂ ኸ ብኸምኡ ድዩ ክቕጽል ወይስ እቲ ከፍሪ ዝደሊ ኣካል እዩ ክዛረብ ዝኽእል ብዛዕባ እዚ ጉዳይ እዚ? የቐኒየለይ ማይክ ፍሪ። ይስማዕ ኣለና ዶ? ኦኬ፣ ኣብ ሕቶ ይካኣቱ። ኣነ እንታይ ሓተት ትርኢ ዘለኹ? ኣብ መንጎ ባይቶን ኣብ መንጎ ኪዳንን ዘሎ ዝምድና ከመይ እዩ? ሕጂ ከዚ ሓድሽ መሪሕነት ሒዙ፣ ኪዳን ተፈይጡ ዝሰርሕ፣ ኪዳን ተጸሊኡ ዝመውት እዩ። ኣብዚኣ ድሕርና ዘይበራህትካ ይትብል። ሞሊም ሰሚዖም ንኾኑ ናታ፣ ሰሚዖም ንኾኑ። ኣብ መንጎ ባይቶን ኪዳንን ዘሎ ርክብ ከመይ? ኪዳን ተፈትዩ ዝሰርሕ፣ ኪዳን ተጸሊኡ ዝመውት እዩ። ሕጂ ከዚ ኩነታት ከመይ? ማይክ፣ እብረ ተገደኻ። ኣራይ፣ ክልተ ሕቶ ተሓቲቱ ኣሎ። ማይክ ንኣጋይሽና፣ ክልተ ሰብ ሓቲቱ ኣሎ። ክደግመልካ ዶ? ኣይተረዳእትኩም እንድያ ቆላ ድምፂ ሕጂ ከመይ ይስማዕ ኣለኹ? ኣነ ድምፂ ናይ መጨረሻ እዩ ዘለኹ። እታ ሕቶ ንፅርቲ እያ እኮ። ኣብ መንጎ ባይቶን ኪዳንን ዘሎ ፍልልይ ወይ ርክብ እንታይ እዩ? ሕጂ ኸ እቲ ኪዳን ተፈትዩ ዝሰርሕ ባይቶ ድዩ? ወላ እንተጸሊኡ ዝምውት ባይቶ እዩ ክቁም ዝሕሰብ ዘሎ? እዚኣ ሕቶ ናተይ ሕቶ፣ ኣብ መብርሂ ደሊና ከብራና ደሊና። ሓጅ ጀምር፣ ክጽበየካ እየ፣ ክወርደልካ እየ ኣነ። ሄሎ፣ እስማዕ ኣሎ? ኦኬ፣ ኣነ ቁሩብ እንድዒ ሽግር ኣለኒ መስለና ኣብዚ ናይ ኔትወርክ። ኣዲስ ኣበባ ስለ ዘለኹ ኣውስትራልያ እንተዝህሉ እቲ ኮሙኒኬሽን ከምዚ ኣይኮነን ነይሩ መስለና ሓውና። ኣነ ኣዲስ ኣበባ እየ ዘለኹ። መቸም እቲ ሕቶ፣ እንድዒ እቲያ ሒዘያ እንተኮይነ እቲያ ናይ ኦና፣ እቲ ኣሰናዳይ ሽማግለ ቅድሚ ሕጂ፣ ከምዚ ሰሪሑ እዩ። ስለዚ እቲ ኣገባብ ናይ ስራሕ ናይ ሕጂ እዚ ሓድሽ ከመይ እዩ ክኸውን ትብል እያ መስለኒ፣ እንድዒ እንተዘይተጋግየ። ከምኡ እንተኮይኑ፣ ኦኬ፣ ሕራዩና። ኣወል፣ ኣሰናይ ደሓን ጸንሓኩም። ካሊእ ኣብቲ፣ የቐንየና፣ ኣብቲ ናይ ኣሰናዳኢ ሽማግለ ሕጂ፣ ልክዕ እዩ እቲ ካብ ዜሮ ኣይኮነትን ሕጂ ትጅምር። ስራሓት ዝተሰርሐ ኣሎ ማለት እዩ። በቲ ቅድሚ ሕጂ ዝነበረ ኣሰናዳኢ ሽማግለ ዝተሰርሐ ንሰነዳት ይኹን ነቲ ናይ ምድላዋት ኣብቲ ፈርስት ፌዝ ዝተገብረ ክጠቕሞም እዩ። ካብኡ ክብገሱ እዮም፣ ካብ ባዶ ኣይኮነን ዝብገሱ። ኣባላት ናይዞም ኣሰናዳኢ ሽማግለ ኩሎም ምሉእ ግዜኦም ዝሰርሑ ኣብዚ ዝነጥፉ እዮም ክኾኑ። እዚኦም ኣባላት ኣሰናዳኢ ሽማግለ ከምቲ ዝበልክዎ ሕግታት ናይ ምውፃእ፣ ዕማማት ናይ ስርሖም፣ ርክባት ብኸመይ እዮም ምስ ህዝቢ ዝተፈላለየ ዞባታት ኣብ ነፍሲ ወከፍ ኣብ ዝተፈላለየ ዞባታት ተሓጋገዝቲ ኮሚቴታት ዝበሃላ ክቐውማ እየን ማለት እዩ። እተን ተሓጋገዝቲ ኮሚቴታት ንኣብነት ኣብ ኤውሮፓ ይኹን ኣሜሪካ ይኹን ሚድል ኢስት ይኹን ሱዳን ይኹን ኣብ ዝተፈላለየ ሃገራት ተሓጋገዝቲ ክኸውና እየን። ብደረጃ ሃገር፣ ብደረጃ ከተማታት እውን ከይተረፈ ተሓጋገዝቲ ኮሚቴታት ካብ ህዝብን ካብቲ ፖለቲካዊ ውድባት ካብ ሲቪክ ሚክስድ ዝኾነ ተሓጋገዝቲ ኮሚቴታት ክቐውማ እየን። እዚኣን ሎካል ተሓጋገዝቲ ኮሚቴታት ንብለን ምስቲ ኣብኡ ዘሎ ኣብቲ ህዝቢ ኣብቲ ዞባታት ምስቲኦም ደለይቲ ለውጢ ሓቢሮም ክሰርሑ እዮም። ከምቲ ንስኹም ዝበልኩሞ ሕጂ እዚ ስራሕ እዚ ናይ መርሕነት፣ ናይ ኣሰናዳኢ ሽማግለ፣ ናይ መርሕነት ባይቶ፣ ናይ ፈጻሚ ሽማግለ ጥራሕ ኣይኮነን። ንሕና ኣዋሃድቲ ኢና ያ ጀማዓ፣ ከምቲ ዝተባህለ ንሕና ነዋሃህድ፣ ትኽእላትና ብላዕሊ ንገብር፣ ግን ነቲ ዝወፀ መደባት ዘዕውት፣ ነቲ ዝወፀ መደባት ዝህብትም ብሓሳባት ይኹን ሓገዝ ናይ ሞራል ይኹን ናይ ገንዘብ ይኹን ናይ ዝተፈላለየ ሓገዛት ዝገብርን ነቲ መደባት ዘዕውትን እቲ ኣብ ግራስሩት ኣብ ታሕቲ ዘሎ እዩ ማለት እዩ። ስለዚ በዚኣን ተሓጋገዝቲ ኮሚቴታት ዝበልክወን ብኣን ገይሩ ኣብ ታሕቲ እዩ ክወርድ እቲ ስራሕ ማለት እዩ። እዚ ሰነዳት እዚ ኣብ ላዕሊ ድራፍት ምስ ተገብረ ናብዚኣን ኮሚቴታት እዚኣን በዚኣን ኮሚቴታት ገይሩ ናብ ህዝቢ ክወርድ እዩ። ህዝቢ ከዓ ክህብትሞ፣ ክውስኾ፣ ዝንከ ክንኪ፣ ዝውስኽ ክውስኽ ክሰርሕ እዩ ማለት እዩ። እንደገና እዚ ምስ ተወሰኸሉ ናይ ሰነዳት ዝምልከት ኣብ ላዕሊ ክኸይድ እዩ። እንደገና ከዓ እቲ ዝመፀ ሓሳባት ዝተወሰኾ ብሓድሽ ክፀሓፍ እዩ ማለት እዩ። ብሓድሽ ተፃሒፉ ዕድል እንተተረኺቡ እውን ናብ ህዝቢ እንደገና ወሪዱ ካብኡ ናብ ጉባኤ ክቐርብ እዩ ማለት እዩ። እዚ ንሰነዳት ዝምልከት እዩ። ናይ ህዝቢ ናይ ጎስጋስ ዝምልከት እውን በቲአን ተሓጋገዝቲ ኮሚታት ኮይኑ ህዝቢ ጎስጋስን ከመይ ጌርካ ብዝለዓለ ደረጃ ከም ዝሳተፍን ድሓር ከዓ ኩሉ ዘለዎ ናይ ፖለቲካ ውድባት ዘለዎ፣ መንእሰያት ዘለዎ፣ ናይ ሪጅንስ ናይ ዞባታት ዘለዎ ህዝቢ ዝሳተፎ በቲ ዝወፅእ ኣገባባት ከዓ ብኡ ደረጃ ከዓ እቲ ኣካል ናይዚ ጉባኤ እዚ ክኸውን እዩ እቲ ህዝቢ ማለት እዩ። ስለዚ እዚ ብከምዚ ክምልሶ እኽእል። ኣብቲ ናይ ሓንቲ ሕቶ ዝነበረት ናይ ሓውና ጽቡቕ ኣይስምዐኒ ነይሩ እንድዒ ሰሚዐያ እንተኾይነ ዝምድና ኪዳንን ባይቶን ትብል መስለኒ። ከምኡ እንተኾይኑ ክቕጽል ኣብቲ መልሲ ኪዳን ሓደ ኣካል ኣብ ውሽጢ ባይቶ ዘሎ እዩ ማለት እዩ። ኪዳን ዝለዓለ ምትእኽኻብ ናይ ፖለቲካዊ ሓይልታት ኣብ ውሽጢ እዚ ባይቶ እዚ ዝርከብ ኣካል እዩ ማለት እዩ። ከምቲ ዝበልናዮ ንድሕሪት ክንምለስ እንተኾይንና እቲ ሓሳብ እውን መንቀሊ ሓሳብ ናይ ክዳን እዩ ነይሩ ማለት እዩ። ክዳን ዘበገሶ እዩ ንባዕሉ እዚ ሓሳብ እዚ። ድሕሪኡ ካልኦት ሰሪሖምሉ፣ ናይ ኩሉ ከዓ ኮይኑ፣ ናይ ካልኦት ካብ ክዳን ወፃኢ ዘለዉ ፖለቲካዊ ውድባትን ሲቪክ ማሕበራትን ኩሉ ህዝቢ ከዓ ሎሚ ናይ ኩሉ ደላይ ለውጢ ሓሳብን መደብን ኮይኑ ኣሎ ማለት እዩ። ስለዚ ሕጂ ክዳን ሓደ እዚ ናቱ ሓሳብ ስለ ዝነበረ፣ እሱ ስለ ዘበገሶ፣ እቲ ዝያዳ ክግድሰሉ ዘለዎ፣ ዝያዳ ነዚ ሓሳብ እዚ ናይ ምዕዋት ክሰርሕ ዘለዎ ይመስለኒ። ሽግራት ነይሩ እዩ፣ ከምቲ ሓውና ዝበሎ ኣብ ቅድሚ ሕጂ ቁሩብ ናይ ምርድዳእ ክዳን ነዚ ኩሉ እንታይ ትብሎ ይመርሕ ስለ ዝነበረ ቅድሚ ሕጂ፣ ድሓር እዚ ባይቶ እዚ ምስ መጸ እውን ኣብቲ ኣካላት ናቱ ከምቲ ዝበልናዮ ሓድሽ ተመክሮ ስለ ዝነበረ ናይ ምስሕሓብ፣ ናይ ዘይምርድዳእ ገለመለ ነይሩ እዩ። ሕጂ ግን ኣሎ ኣይመስለንን። ኣብዚ ኣኼባ ዝተዓዘብናዮ ኩሉ ክዳን ይኹን ወጻኢ ካብ ክዳን ይኹን ፖለቲካዊ ውድባት ብሓደ ሰሪሖም ብሓደ ከኣ ነዚ ኣውትካም ዝረኣናዮ ኣብኡ ክበጽሑ ክኢሎም ማለት እዩ። ስለዚ ክዳን ሓደ ካብቶም ደገፍቲ ናይዚ ጉዳይ እዚ፣ ነዚ ጉዳይ እዚ ናይ ምዕዋት መሓውር ስለ ዘለዎ፣ ዓቕምታት ስለ ዘለዎ፣ ዓቕምታቱ ከኣ ነዚ ባይቶን ነዚ ዝመጽእ ዘሎ ጉባኤ ናይ ምዕዋት ከም ሓደ መደብ ሒዝዎ ኣሎ ማለት እዩ። ኣነ እንድዒ፣ እተን ዝሰማዕክወን ሕቶታት እዚኣን እየን። ካልእ እንተ ሃሎ፣ ሃሎ፣ ሪጋ ይመስለኒ። ናባይ ድያ ኣድሚን? ኣምቼ ናባይ ድያ? ይስማዕ ዶ ኣለኹ ኣሕዋት? ኩልኹም ካብ ላዕሊ ስጋብ ታሕቲ። ኣድሚን ናባይ ድያ? ኦኬ። ከመይ ኣምሲኹም ኩልኹም ብሓበራ፣ ኣሕዋት ናይ ባይቶ፣ ብሓፈሽኡ ኩሉ ኣብዚ መድረኽ ተሳቲፍኩም ዘለኹም ደሓን ዶ ውዒልኩም ይብል። ሓድሽ ዓመት ከኣ ይግበረልና። ዘመነ ሰላም፣ ዘመነ ፍቕሪ፣ ዘመነ ዓወት ይግበረልና እናበልኩ፣ ቀጥታ ናብቲ ሕቶይ ክኣቱ። ክሰብሮ ዶ ኣምቸ? ኣብኣ ሓንቲ ትውሰኽ ስለ ዘላትኒ፣ ንሳ ክሓልፋ ስለ ዘይደለኹ እየ። እንድሕር ክቕጽል ኮይነ ምልክት ግበረለይ። ይቕሬታ ከኣ ነቲ ዝቖረጽክዎ። Thank you። ኣብቲ ናይ ዑና ዝሓተቶ፣ ሓው ሓጅ ጽቡቕ ገይሩ መሊስዎ እዩ። ሓላፍነትና ንኹለትና ዝምልከት እዩ። እቲ ተመሪጹ ዘሎ ኣካል ጥራይ ኣይኮነን። ኣብታ ካልኣይቲ፣ ዝምድና ናይ ኪዳንን ናይ ባይቶን ዝብል ግን ቁሩብ መብርሂ ዘድልያ ጉዳይ ኮይና ስለ ዝተሰማዓትኒ እየ ክሰግራ ኣይደለኹን። ምኽንያቱ፣ እዚ ኣበሃህላ እዚ ጸኒሑ እዩ ኣሎ፣ ክህሉ እዩ ከኣ ክሳብ ኣነጺርና ፍታሕ ንገብረሉ። ቀሊል ዕንቅፋት እውን ኣይኮነን ክፈጥሮ ዝኽእል። ከምቲ ሓጅ ዝገለጾ፣ ኪዳን ሓደ ኣካል ናይቲ ንባይቶ ዘቖሙ ኣካላት ወይ ከዓ ፒላርስ እዩ። ኪዳን ፖለቲካዊ ሓይሊ እዩ። ኪዳን ብተናጸል ክረአ ከሎ እወ እቲ ዝዓበየ ምትእኽኻብ ክኸውን ይኽእል። እዚ ባይቶ እዚ ክቐውም ከሎ ግን ሕግታት ኣቑሙ። ብኪዳን ወፃኢ ካብ ኪዳን ዘለዉ ሓይልታት፣ ሲቪካን ማሕበራትን ኣገደስቲ ኤርትራውያን ባእታታትን ክቐውም ከሎ፣ ነተን ፖለቲካዊ ሓይልታት ብሓደ ወገን፣ ነቲ ሲቪካውን ህዝባውን ምጥርናፍ ከኣ ብሓደ ወገን ኣብ ክልተ ኣቐሚጡ፣ 60 ካብ ሚእቲ ንህዝቢ፣ 40 ካብ ሚእቲ ከኣ ንፖለቲካውያን ውድባት ኢሉ ከኣ ተሰማሚዕሉ። እዚ ብምሉኡ ነቲ ናብ ባይቶ ክንኣቱ ከለና ዝተሰማማዕናሉ እዩ። ብጽሑፍ ከኣ ሰፊሩ። ገለገለ ግን ክብለጽሉ ፈቲኖም እዮም። ክሳብ እውን ነተን ውድባት 40 ካብ ሚእቲ ናተን ብጽሒት ምስ ወሰዳ፣ ኣባላት ናይ ውድባት ኣብ ኤውሮጳ ሃለዉ ኣብ ኣሜሪካ ምስ ህዝብና ክንመርጽ ክንምረጽ ይግባኣና እዩ ዝብል፣ እንተ ብመምርሒ ናይ ውድቦም ረኺቦሞ፣ እንተ ባዕሎም ዝፈጠርዎ ተገይሩ እዩ። እዚ እውን ፍልልያት ፈጢሩልና እዩ። ኣብቲ ኣቃውማ ናይቲ ጉባኤ እውን ነቲ ፍልልያት ኣነጺሩ ቀሚጥዎ እዩ። ትግደ ህዝቢ ደኣ ኣበይ ኣሎ ተባሂሉ እውን ተሓቲቱ እዩ። ሕጂ እውን ሕጂ ትማሊ ኣብዛ ህጹጽ ኣኼባና ገለገለ ሰባት እዚ ኣሰራርሓ እዚ ናብ ግንባራዊ ትካል ዝኸይድ ዘሎ ይመስል ዝብል ርእይቶ ዘለዎም ነይሩ እዩ። ኣነ ሽም ምጥቃስ ኣየድልየንን። ሓደ ካብቶም ኣጸቢቕና ነኽብሮም ኣባላት ባይቶ ተሲኡ ግን ኣብቲ ዓድታትኩም ከይድኩም ትገብርዎ ምፍልላይ ኣይፈልጥን እየ። ንሕና ከም ንሕና እዚ ባይቶ እዚ ክኸውን ከሎ ዝተሰማማዕናሉ ግን 60 ካብ ሚእቲ ንህዝቢ፣ 40 ካብ ሚእቲ ከዓ ንፖለቲካውያን ውድባት ኢልና ተሰማሚዕና ኢና። ኣብቲ ዓዓድኹም ከይድኩም ትገብርዎ ምፍልላይ ናትኩም እዩ። ነዚ መን እዩ ክፈትሖ ዝግባእ? እቲ ናተይ እዩ እዚ ባይቶ እዚ፣ እዚ መስርሕ እዚ ክዕወት ኣለዎ ኢሉ ዝኣምን ክከታተሎ ኣለዎ። ንዓና ኣዲስ ኣበባ ትኸይድ ዶ ኢልካዮ እምቢ ዝብል ተኮይኑ፣ እቲ ናይ ውድብ ተተመርፀ እንታይ ነውሪ ኣለዎ? ኣነ ድጉፈ እየ። ከምኡ ዝብል ርእይቶ እውን ነይሩኒ ቅድሚ ሕጂ። መጀመርያ ቀዳምነት ነቲ ህዝቢ ወሃብ፣ ዋንነት ናይቲ ህዝቢ ይረጋገጽ። እቲ ህዝቢ ፍቓደኛ ምስ ዘይከውን ግን ነቲ ነዃል ክምላእ ኣለዎ፣ ዋላ ኣባል ውድብ ተመሪጹ ነታ ከተማ ወኪልዋ ክኸይድ። ስለዚ ባዕሉ እኮ እዩ ብድልየቱ እቲ ህዝቢ ኣረኪብዎ፣ ንኪዳን ንበሎ ንወፃኢ ኪዳን ንበሎ ነቲ ፖለቲካዊ ሓይሊ ሚዛን ክገብር ኣረኪብዎ ባዕሉ እምበር ንሱ ባዕሉ ብዓመፅ ዝወሰዶ እኮ ኣይኮነን። ስለዚ ንሕና ብቓልስና ነቲ ብፅሒትና ክነረጋግፆ ኣለና። ኪዳን ይዓብሊሉ ኣይዓብለለን ከይንብል ንፁር መምርሒና እዚ እዩ ንብለኩም ኣለና። ኣብ ፓልቶክ ብፅሑፍ እውን ነቲ ህዝቢ ክወሃቦ እዩ። ህዝቢ ግን ተሳታፍነቱ ከረጋግፅ ኣለዎ፣ ክሳተፍ ኣለዎ፣ ክቃለስ ኣለዎ። ሽዑ እዩ መሰሉ ዘረጋግፅ። ኣብ ሓሜትን ኣብ ክስን እውን ኣይንበፅሕን። የቐንየለይ። ሃሎ፣ ሃሎ፣ በሉ። ሕጂ ኸ ናባይ ድኣ ወዲኦም እዮም መስለኒ ሕጃባ። ኦኬ፣ ኣቐዲመ ከም ዝገለጽክዎ፣ እንቋዕ ደሓን መጻእኩም። ኩልኹም ኣብዚ ገዛ ዘለኹም እውን ሓድሽ ዓመት ይግበረልና እናበልኩ ናብቲ ሕቶይ ክኣቱ እየ። ኣነ እንታይ እየ ዝሓታ፣ ንእግረ መንገዶም ገለ ገለ እውን ዝመለስዎ ኣሎ። ዝያዳ ንኽበርህ ግን፣ ኣብ ዝሓለፈ ናይ ኣዋሳ ጉባኤ ዝተፈላለያ ውድባት ዋላ ውልቀ ሰባት እውን እንተኾነ ኣብ ቅድሚ 16 ዝኾና ውድባት ዝነበራ ናብ 30ን ገለን ተሰጋጊረን፣ ብኮታ ከዓ ኣትየንኦ። እቲ ቅጥዕታት እውን ሕጂ ኣቐድም ኣቢሉ ክገልጾ ጸኒሑ፣ ቅጥዕታት ዘይምንባሩ፣ ሕጂ ኸ ነዚ ዝመጽእ ቅጥዕታት ተገርዎ ድዩ? ብኮታ ድዩ ክእቶ ዋላስ ብኸመይ? እዚኣ እቲ ሓንቲ ሕቶይ። ካልኣይ፣ ካብ ባይቶ ወጻኢ ዝነበረት እውን ተሓቲታ ተመሊሳ እያ። ናይ ምሁራት ይኹን ኣገደስቲ ውልቀ ሰባት ወይ ሰብ ሞያ ሰባት ብኸመይ ከም ዝሳተፉ ምስ ኣሰናዳዊ ሽማግለ ተዳልዩ ዝቐረበ ሰነዳት ኣሎ ዶ? ተኸታቲዕኩምሉ ዶ ክብል እየ። ከምኡውን እተን ዝነበራ ሽዱሽተ ቤት ጽሕፈታት ወይ ኮሚቴታት ናይ ባይቶ እዚኣተን ከ ምስቲ ዝመጽእ ዘሎ ሰናዳዊ ሽማግለ ብኸመይ ተዋሃሂደን ክሰርሓ እየን? ከምቲ ዝበሃል ኣብቲ ዝገበርኩሞ ጉባኤ ወሪደን እየን ይበሃል፣ ግን መተካእታ ብኸመይ ገርኩምሎም ኣለኹም ይብል። ካልእ ብዛዕባ ናይቲ ውልቀ ሰባት ይኹን ብውልቀ ውድባት ዝነበራ ይኹን ብኪዳን ዝነበራ፣ እዚኣተን እውን ብኮታ እየን ኣትየን ነረን። ሕጂ ኸዓ ኣብዚ እዋናት እዚ ይረአ ኣሎ። ክልተ ሓደ ዝነበረ፣ ሓሙሽተ ዝነበራ ናብ ሓደ ይጥቕለላ ኣለዋ። ገለ እውን ሓደ ዝነበራ ናብ ክልተ፣ ከምኡ እውን ሓደሽቲ ፖለቲካዊ፣ ሲቪክ ማሕበራት ዝነበራ ወይ ከም ማሕበር ደረጃ ዝነበሩ፣ ኣብነት ከም ናይ መንእሰይ ገለ ዝብል፣ ከምኡ እውን ሓድሽ ናይ ፖለቲካዊ ምንቅስቃሳት ኣቢሉ ስለ ዘሎ፣ ሕጂ ኣብ ናይ ውድባት ድዮም ክኣትዉ ዋላስ ኣብቲ ናይ ህዝቢ ማሕበራት ዝብል፣ እዚ ብኸመይ ርኢኹሞ? ተራዲእኩምሉ እንተኾንኩም ጽቡቕ። ቀጺሉ ግን እታ ዝነበረት ሕቶ፣ ኣብሪህዋ ስለ ዘሎ ብጻይ ተኽላይ፣ ንዓኣ እውን ብዝያዳ እንተብራህኩማ ጽቡቕ። ህዝቢ ክበሃል እንከሎ እቶም ኣባላት ውድብ እንተኾኑ እውን ኣብ ደገ ዘለዉ ተቃወምቲ ሲ፣ ኣባላት ህዝቢ እዮም። ኣብ ደገ ኮይኖም ካልእ ዝሰርሕዎ ነገር የለን። ህዝቢ እዮም እሞ ነዚ ብኸመይ ርኢኹሞ ኣለኹም? ንኽብል እየ። ዝያዳ ምስቲ ኣሰናዳዊት ብኸመይ ተረዳዲእኩም፣ ብኸመይ ኣገባብ ክኸዱ ከም ዘለዎም ሲ፣ ብርህ ዝበለ ነገር እንተልዩ ንክተብርሁልና ይሓትት። ብዝተረፈ ንእግረ መንገድኹም እናብራህኩሞ ከይድኩም ዝነበራ ንሕቶተ ይቐንየለይ፣ ወዲኤ ኣለኹ። ሕድሪ ዋላ ሕድሪ፣ ሕድሪ ትብል ድሕረይ ዘለኻ ብሓፂሩ። ሰላማት ስማዕ ዘለኹ ስመር ግበሩለይ። ስመር፣ ስመር። ኦኬ፣ ቀኒለይ። መጀመርታ ክቡራት ኣሕዋት እንኳዕ ደሓን መጻእኩም። ሓው ሓጅ ዓብደልኑር ከምኡውን ሓው ተኽላይ ኣብርሃ ሰላም ክብለኩም ፈቱ። ከምኡውን ገዛና ብዙሕ ሰላም። ክሓቶ ደልየ ዘለኹ ከም ዝፍለጥ ባይቶና 3 ዓመት ኣሕሊፉ፣ ብድሕሪኡ ድማ እዚ ሓድሽ ባይቶ ፈጻሚ ሽማግለ፣ ኣዳላዊ ሽማግለ ተመሪጹ ኣሎ ማለት እዩ። ዓወት ምነ ህዝቢ ኤርትራ ካብቲ ዘለዎ ሽግርን መከራን ክሓልፈሉ መታን ሰላምን ቅሳነትን ራህዋን ዘለዎ ክኾነልና ብዓብዪ ትምኒት ንጽበዮ እዩ። ኣብቲ ዝሓለፈ ናይ 3 ዓመት ባይቶ ብዙሕ ጌጋታት ከም ተገብረን ከምኡ እውን እቲ ጌጋታት ሓቁ ዝሓለፈ ከም ነበረን ንዝንቶ። ሕጂ ካብቲ ዝሓለፈ ጌጋታት ተማሂርና ዝብል ዋላ እቲ መራሒ ናይ ዓዋሉ ኣብ ኤርትራ ዘሎ ከይተረፈ ሎምስ ተማሂርና ኢና፣ ካብ ጌጋታትና ተማሂርና ኢና ዝብል እዩ ዝስማዕ። ብወገንኩም ከ እቲ ዝተባህለ ጌጋታት ብኸፊል ገለ ዶ ካብኡ ከተብርሁልና ምኸኣልኩም? ብግሉጽነት ዝተጓነፈኩም ዝኾነ ጽቡቕ እዩ። መምህርህን መጣራነትን መታን ክኾነናሲ ገለ ካብኡ እንተትብሉ ዝሓሸ እዩ። ካልኣይ ብዙሕ ካብቲ ቅድመይ ዝጸንሐ ሓቲትዋ እዩ። ኣብዚ ሓድሽ መሪሕነት ባይቶ ኪዳን ክብሎ ዝኽእል ነገራት ብሓላፍነት ኣሎ ዶ? እንተሎ ኸ ከመይ ይመስል? እንተዘየሎ ኣብዚ ኪዳን እንታይ ግደ ኣለዎ? ብዙሕ ካብ ህዝብና ዝስማዕ ብግሉጽ ዓንቃፊ ኪዳን ከም ምዃኑ፣ ነቲ ዘሎ ኣብ ጉዳዩ ከይበጽሕ ብዝቐልጠፈ ጸገምና ከይንላቐቕ መታን ዝዓናቕፍ ኪዳን እዩ ዝበሃል። ኣብዚ ኸ ምስኡ ተወሳኺ ሓበሬታ እንታይ ኣለኩም? እታ ሳልሰይቲ ሰራዊት ሓደ ናይ ምግባር ኣብዚ ኸ ተኽእሎ ኣለኩም ዶ? ብዛዕባ እዚ ንህዝብና ዘሕምም ዘሎ ነገር ስለ ዝኾነ ገለ እንታይ ከተበስሩና ትኽእሉ? ኣሳልጦ እንዳተመነኹ የቐንየለይ እብል። ዝሰማዕኩም ወዲኤ ኣለኹ። ኦኬ፣ ተኽላይ ቀጽል፣ ተኽላይ ማይክ ንዓኻ። እሺ፣ የቐንየለይ። ኣብታ ቀዳመይቲ ናይ ሰነድ 100፣ ቅድሚ ሕጂ ዝነበረ ኣሰራርሓ ብኮታ እዩ ነይሩ። ሕጂ ኸ ብምንታይ እዩ ክኸውን ዝብል እዩ። ካልኣይ ጉዳይ ናይ ምሁራት፣ ናይ ኣገደስቲ ባእታታት ብኸመይ ክሳተፉ እዮም ዝብል ሕቶ እውን ኣልዒሉ። ቅድሚ ሕጂ እተን ዝነበራ ኣብያተ ቤት ጽሕፈታት ፈሪሰን እየን። መተካእትኡ እንታይ ተገይሩ ኣሎ? እቲ ኣሰናዳኢ ሽማግለ ኸ ብኸመይ እዩ ክሰርሕ ምስኦም ዝብል እዩ ነይሩ። ብዛዕባ ናይ ውድባት እውን ሽዱሽተ ዝነበራ ናብ ሓደ፣ ሓደ ዝነበራ ናብ ክልተ ከዳ ኣለዋ። እቶም መንእሰያት እውን እንተኾነ፣ እቶም ምስ ውድባት ድዮም ክቁጸሩ፣ ምስ ሲቪክ ማሕበራት ዝብል ነይርዎ መስለኒ። I hope እንተሒዘካ። ሓደ እቲ ብኮታ ንብሎ ዘለና፣ እወ ብኮታ እዩ ጸኒሑ። ነዚ ክቕየር እንተ ደኣ ኮይኑ ግን እቲ ጉባኤ እዩ ክሰማማዓሉ ዘለዎ። ካብቲ ኮታ ጌርካ ምምራጽ እንታይ ንረብሕ? ካብኡ ወጻኢ እንተገበርናዮ እቲ ምርጫ ኸ እንታይ ንረብሕ? ዲቤት ክግበረሉ ኣለዎ። ነቲ ጉባኤ ዝውሰን እዩ። ሓፍ ኢሉ ሓደ መሪሕነት ምጽእ ኢሉ ዝቕይሮ ነገር ኣይኮነን። ግደ ምሁራት ይኹኑ ኣገዳስቲ ባእታታት፣ እቲ ፈጻሚት ሽማግለን እቲ ኣሰናዳዊት ሽማግለን ኮፍ ኢሉ ርእዩ ብኸመይ ኣገባብ ከሳትፎም እዩ ካብቲ ዘውፅዎ ንድፊ ዝተበገሰ እዩ። ንሕና እውን ኦቨርሲ ንገብሮ ጉዳይ እዩ። ጌና ዘጻፍፍ ናይ ኣይኮነን። ሓደ ካብቲ 6 ክሳብ 8 ወርሒ ክወስድ እዩ ንብሎ ዘለና እውን ብዙሕ ንኣሽቱ ንኣሽቱ ነገራት ግን ከዓ ኣህለኽቲ ዝኾኑ ከምዚኦም ኣብቲ መስርሕ ስለ ዘለዉ እዩ እቲ ግዜ ዝተወደአ ነገር ኣይኮነን። ብዛዕባ እተን ሽዱሽተ ነይረን ናብ ሓደ፣ ሓደ ነይሩ ናብ ክልተ ዝብል ንሕና እቲ ምውሓድ ናይቲ ውድባት ዝጽላእ ኣይኮነን፣ እኳ ደኣ ዝምስገን እዩ። እቶም ሽዱሽተ ነይሮም ናብ ሓደ ዝኸዱ ዝለዓለ ኣኽብሮ ኣለና። እቶም ሓደ ነይሮም ናብ ክልተ ዝኸዱ ከዓ ነቲ ሽግሮም ዝፈጠሮ ፍልልይ ንሓዝን፣ ግን ከዓ ነቲ ሓደ ገዲፍና ነቲ ሓደ ንቕበሎ ኣይኮነን። ክልቲኦም መሰል ኣለዎም ኣባል ናይቲ ባይቶ ኮይኖም ክቕጽሉ። ናይ ክልቲኦም ኣካላት እውን ናብዚ ዝነበረ ህጹጽ ኣኼባና ነይሮም እዮም። ብዛዕባ እቶም መንእሰያት ዝምልከት ግን ናቶም ምርጫ እዩ። ንውድብ ነቲ ክራይቴርያ ናይ ውድብ ንበቕዖ ኢና፣ ውድብ ኢና እንተ ኢሎም ውድብ እዮም። ኖ፣ ንሕናስ ሲቪላዊ ማሕበር ኢና፣ ከም በርጌሳዊ ማሕበር ኢና ሬጅስተር ጌርና ንኸይድ እንተ ኢሎም ናቶም ምርጫ እዩ። ኣነ ተኽላይ ሽመ ተይለኩም ሲ ኣይኮንካን ኣይትብሉንን ኢኹም። በቲ ንሶም ክጽውዕዎ ዝደልዩ፣ በቲ ንሶም ዝኸድዎ ክኸዱ እዮም። ካልእ ሕድሪ ባይቶ ን3 ዓመት ኣብ ደውታ ነይሩ። ሕጂ ኸዓ ካብቲ ጉድለታት ብዙሕ ተማሂርና ትብሉ ኣለኹም እሞ፣ ዝተምሃርኩሞስ እንታይ እንታይ ኮን ይኸውን? ንሕና ኸዓ ክንመሃረሉ ዝብል እዩ። ሓደ ብዝሓለፈ እንዳቆዘምካ ምንባር ንቕድሚት ከም ዘየሰጉመና ተማሂርና። ነቲ ጉድለታት እንተ ደኣ ርኢናዮ፣ ነቲ ጉድለት ኣሪምካ ንቕድሚት ምኻድ እቲ ዝሓሸ ኣማራጺ ምዃኑ ርኢና። ንዓና ኸዓ ዓቢ ትምህርቲ ነይሩ። ኩሉ ኣብ ዳር ከእቲናኩም ክንከይድ ስለ ዝደለና ኣይኮነን። ወይ እውን እቲ ዝረኣናዮ ጉድለታት እዝን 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 ነይሩ ኢልና ክንዛረበሉ ስለ ዘፍርሐና ኣይኮነን፣ ማለት ስለ ዘሕፈረና ኣይኮነን። መጀመርያ ጉድለታት ነይሩ እዩ። ብምሉእ እቲ ኣባል ባይቶ ከዓ ይሕተተሉ። ብዝያዳ ብዝያዳ ከዓ እቲ መሪሕነት። ካብዚ ነፃ ዝወፅእ ማንም ኣባል የብልናን። ካብቲ ጉድለታት ነይሩ ንብሎ ሓደ እቲ ናትና ባይሎውስ ብዝፈጠሮ ሕፅረታት ክልቲኡ መሪሕነታት ኦቨርላፕ ገብር ነይሩ። ሓደ ክሰርሕ ከሎ ኣይፋልካን ኣብ ድረተይ ሰጊርካ ብሎ፣ እቲ ሓደ ክሰርሕ ከሎ ከዓ ኣይፋልካን ኣነ እምበር ብሎ። ነዚ ዓንቀጽ ብዓንቀጽ ከይድናዮ ኢና ትማሊ። ክእረም ዘለዎ እውን ኣሪምና። ካልኣይ ኣብቲ ናይ ዓንተወይ እውን ጥቕስ ጥቕስ ኣቢልናዮ ነርና። ከምቲ ግንባራውን ፓርላመንታውን ኣሰራርሓ ንብሎ ዝነበርና፣ ከከም ኣረዳድኣና ኢና ንሰርሕ ነርና፣ ከከም ዝተርጎምናዮ ማለት እዩ። ነዚ እውን ንዝመጽእ ንጹር ኮይኑ ክኸይድ ጌርናዮ ኣለና። ቀሊል ኣይኮነን። ስቕ ኢሉ ብሓደ ሰንተንስ፣ "ኦ፣ እዚ ግንባራዊ ኣሰራርሓ ወይ ከዓ ፓርላመንታሪ ኣሰራርሓ እዩ" ገለ ኢልካ ትሓልፍ ኣይኮነን። ዓቢ እዩ። ብዙሕ ዲቤት ክግበረሉ ዘለዎ ጉዳይ ብንጹር ከነቐምጦ ዘለና እዩ። ምኽንያቱ ተሳኒና ክንከይድ እንተ ደኣ ኮይና፣ እዚ ጉዳይ እዚ ክፍታሕ ኣለዎ። ኣብ ክንዲ በበረዳዳእና ንኸይድ፣ ሓደ ንጹር መምርሒ እቲ ባይቶ ዝተሰማምዓሉ፣ እቲ ጉባኤ ዝተሰማምዓሉ ንጹር ክቕመጥ ከም ዘለዎ እዚ ርኢናዮ። ንግዚኡ ግን ዝለዓለ ስልጣን እቲ ባይቶ፣ ኤግዘኪቲቭ ከዓ ነቲ ባይቶ ዝተሰማምዓሉ ኤግዘኪዩት ዝገብር ወይ ከዓ ዘተግብር ምዃኑ እዚ ኣቐሚጥና ሓሊፍና ኣለና። ብኣረዳድኣና ክሳብቲ ዝመጽእ ጉባኤ ከስርሐና ምዃኑ ምንም ጥርጥር የብልናን። ካልእ ኣብ ኣንቺ መንቺ ክስቶባ ከምዚ ገይሩ፣ ክስቶባ ከምዚ ገይሩ፣ እንታይ እሞ ከርባሐና እዩ ንሱ? ንቕድሚት ከዓ ኣይወስደናን እዩ እምበር። ህዝቢ ፈሊጥዎ ኣይፈሊጥዎ፣ it's over። ብዙሕ እንደሰጉመና ኣይኮነን። እንተዘይፈለጠ እውን ወላ ሓንቲ ዝሓለፎ ነገር የለን። ብሓፈሽኡ ኦቨርኦል ነቲ ክስታይ ክንመዝኖ ከለና ግን ሽግራት ነይሩ እዩ። ኣብቲ ጉባኤ ግን ሓንቲ ብሓንቲ ኩሉ ጸብጻቡ ክቕርብ ስለ ዝኾነ ሽዑ ብንጹር ክቐርብ። ንሕጂ ግን I think ብናተይ ብኣይ ወገን፣ ከምዚ ኢልና እንተሓለፍና ንቕድሚት ከሰጉመና ክእል ኢለ እየ ዝኣምን። ብዛዕባ እቲ ናይ ሓደ ሰራዊት ተባሂሉ ነይሩ እዩ። ከም ስምምዕ እውን ናብቲ ጉባኤ፣ ነዚ ዝምልከት እውን፣ ሓደ ፕሮሰስ ክኸይድ ጸኒሑ እዩ፣ ከም ዝመስለኒ፣ ብጻይ ዮሃንስ ኣስመላሽ ዝመርሓ፣ ሓንቲ ጉጅለ ነይራ። ንጹር ኣብዚ በጺሓ ኢለ እኳ ሕጂ፣ ዝህበኩም ሓበሬታ የብለይን። ኣብ መስርሕ ከም ዘሎ፣ ግን ይፈልጥ። ክሳብ ክንደይ ማዕቢሉ ግን እንተዝምዕብል ምራ ስለ ዘይስማዕኩ እዝን እዝን ክብለኩም ኣይክእልን እየ። ብዛዕባ ኪዳን ተደጋጋሚ እዩ ዝመጸና ዘሎ። ኪዳን ኣብቲ ባይቶ ዘለዎ ጽልዋ ወይ ከዓ ኣብ ርእሲኡ ዘሕድረሉ ፕሬሸርስ ከመይ እዩ ገለ ዝብል። ከምቲ ዓንተ ወይ ዝመለስክዎ እዩ፣ ፍልይ ዝበለ ኣረኣእያ የብለይን ኣብ ኪዳን። ኪዳን ንባይቶ ክዕብልሎ ደሊ? Well, it's human nature። ኩሉ ግዜ ብላዕሊ ክትቅመጥ ትደሊ። ኩሉ ግዜ ብላዕሊ ክትቅመጥ ትደሊ። ኣይፋልካን ኢሉ ከዓ እቲ ሓደ ከዓ ብሕጊ ክሕዘካ ኣለዎ። ስለዚ ኣብ ላዕሊ ምምጻእ ምድላይ ኣምቢሽን ምህላው ኣይኮነን እቲ ጸገም። ነቲ ሕጊ ዘይምምእዛዝ እዩ እቲ ጸገም። ነቲ ሕጊ ከዓ ኩልና ክንሕልዎ ኣለና። ናቶም ኣይኮነ፣ ናይቲ ሓደ ኣይኮነ፣ ናይ ኩልና እዩ። Thank you። ስማዕ ተለይ ሓደ ሓደ ኣሕዋት፣ ሓጅ ዓብደኑር እንድሕር ትምልኦ ኣለካ ክወርድ ምእንቲ ምናልባት ዝምላእ እንድሕር ኣሎ ትምልኦ። ደው ንኸይብል እየ ማይክ ኣቢለ እንተዘየሎ ክቕጽል። እሞ ቅጽል ማለት እዩ ኣድሚን። ስማዕ ዘለኹ ኸ ንምዃኑ? ኦኬ። ብቐዳምነት፣ ርሑስ ሓድሽ ዓመት ክብል ንኹሉ ኤርትራዊ ደላይ ፍትሒ ብፍላይ፣ ቀንዲ መእተውየ ማለት ሕቶታት ሃልዩኒ ዘይኮነ፣ ብቐዳምነት ንጋይሽና፣ ሓጅ ዓብደኑርን ተኽላይ ኣብርሃ፣ ብዝከኣል እቲ ኩነት ጽቡቅ ገይሮም ገሊጾሞ። ንከታተሎ እኳ እንተነበርና ኣጸቢቖም መብርሆም ብጣዕሚ ዝምስገን እዩ። ግን ብሓፈሽኡ ኣነ ዮሃና ጥራይ ክብል እየ ዝደፍር። ኣብዚ ግዜ እዚ፣ ደንበ ተቃውሞ ባይቶ ናይ ተቃውሞ የሎን ኣብ ክበሃለሉ ዝበጽሐ ደረጃ እዩ ነይሩ። እቲ ባይቶ ከምዚ ኢሉ ተሲኡ፣ እቲ ኩነታቱ ጸጊኑ ንመጻኢ ጉዕዝኡ ዝሕንጽጸሉ መደባት ብቀዳምነት እቲ ፈጻሚት ኣካል ነበር ህጹጽ ኣኼባ ኣድላይነቱ ኣቢሉ ምጽውዑ እሞ ኸዓ ኣብኡ ኸዓ ዋላ እቲ ብኸምኡ ክውገን የብሉን ዝበሎ ባእታታት መጺኦም ከማን ጉዳይ ንክፈትሑ ምኽኣል እዚ ሓደ ዓቢ ዓወት ንተቃውሞ ደንበ እዩ። እቲ ካልኣይ ድማ ናይ ሓጋግን ፈጻምን ብሓባር እቲ ሓላፍነት ኣብቲ ቦታ እቲ ኣብ ህዝቢ ምርካቦም ኣብ ባይቶ ክወርድ ከሎ ካልኣይ እቲ ናይ ዲሞክራሲ ኣንፈት ኣብ ወፃኢ ኦልሬዲ ልምምድ ንገብረሉ ከም ዘለና እዩ ዘርኢ። እቲ ምዕባለ በብቁሩብ ከይተፈለጠና እውን ኣብ ምትግባሩ እውን ብርቱዕ ከም ዘይኮነ እናተምሃርና ንኸይድ ኣለና። እቲ ሳልሳይ ድማ ድሕሪ እዚ እቲ ባይቶ ኣባል ባይቶ እቲ ሓላፍነት ናይዞም ክልተ ተቐቢሉ ብፅቡቕ ምርድዳእ ብህዱእ ምርዳእ ብህዱእ መንፈስ መሪሕነቱ ኣቒሙ ውሳኔታቱ ሓንፂፁ ንጉባኤ ክንኣቱ ምብቃዕና እዚ ንባዕሉ እቲ ዲክታቶርያዊ ስርዓት ኣብ ኤርትራ ዘሎ ኣብ ኤርትራ ንመጻኢ ግዜ ከምኡ ዓይነት ስርዓት ክትከል ከም ዘይኮነ ዘርኢ መንፈስ ምዃኑ እዚ ኩላህና ክንሕበነሉ ይግባእ። ነዞም ሕጂ መጺኹም ዘለኹም ዝተሰከምኩሞ ሓላፍነት ኣይነበረን። እኮ ኣብ ቃልሲ እቲ ግደኹም ልሉይ ኮይኑ ፍሉጥ ኮይኑ ጽቡቕ ክትመርሑን ተዘየላ ኸዓ ጽባሕ ንጎ ኸዓ እዛ ዲሞክራሲ እዛ ንሪኣ ስለ ዝኾነት ኢና ጥራይ ክንብል ግን ሓላፍነት ናህና እዩ እቲ ዝዓበየ ክኸውን ዝግባእ። ኣብ ዝሃለና ሃሊና እቲ መምርሒታትኩም ንጹር ኮይኑ እቲ ዘድልየኩም ጠለባት ንጹር ኮይኑ ንሕና ኸዓ ጥራይ ዘረባ ዘይኮነ ኣብ ተግባር ኣብ ባይታ ኣብዚ ሕጂ ሕቶታት ኣብዚሕና እውን ብዙሕ ቁም ነገር ንረኽበሉ ኣይኮነን። ኣብ ባይታ ክንሓትትን ክንጎይን ክንጽዕርን ይግባእ ማለት እዩ። እኒሀለ እዚ ዲሞክራሲያዊ መንፈስ ሎሚ ተዘሪኡ ዘሎ መጻኢት ኤርትራ ከምኡ እናበለት ኤውሮፓ 100 ዓመት ወሲዱሎም ገና ናይ ዲሞክራሲ ሕቶ እናወሰኸ እናተማሃሩ እናወሰኹሉ ይመጹ ኣለዉ። ንሕና ድማ ጀሚርና ኣለና ባህላየ ኣጆኹም ኣጆና ክንዕወት ኢና እናበልኩ የቐንየለይ። ሕቶ የብለይን። በዚ ክድምድሞ ይመርጽ። ማይክሮፎን ንብድሕረይ ዘሎ የቐንየለይ። ባይ ዘ ወይ ስዒድ ኣደም ካብ ሽወደን እየ። ምናልባት መን እዩ ከይትብሉ፣ ስዒድ ኣደም ይበሃል ካብ ሽወደን እየ። የቐንየለይ። Thank you. ማይክ ፍሪ። ሕራይ ዘገንፎ ኣለኻ ዶ? ዘገንፎን ዶክተር ታዲዮስን እስኪ ኣብዚኣ ሓንቲ ምስኡ ሓዊሳ ሓንቲ ሓታ ደለኹላ። ማንዴትኩም ን8 ወርሒ እዩ መስለኒ። ን8 ወርሒ ዘሎ እቲ ማንዴት እሞ ኣብዘን 8 ወርሒ እንታይ ዓይነት ስትራቴጂ ሃንፂፅኩም ኣለኹም? ካብቲ ናይ ዝሓለፈ ግዜ ዝተፈለየ ኣብ 3 ዓመት ዘይተገብረ ሕጂ ኣብዘን 8 ወርሒ እንታይ ክትገብሩ ትኽእሉ? እዚኣ ሓንቲ ሕቶ እያ። እዚ ማንዴት እዚ ን8 ወርሒ ውሱን ድዩ ወይስ ኤክስቴንድ ክትገብርሉ ትኽእልሉ ኩነታት ኣሎ ድዩ ወይስ 8 ወርሒ እየን ናይ መጨረሻ? ካብኡ ኤክስቴንድ ክትገብርዎ ትኽእሉ ዲኹም ኣይትኽእሉን? እዚኣ ከዓ ሕቶ ኣላትኒ። የቐንየለይ። መን ዘገንፎ ኣለኻ ዶ? ለሚን ሕቶ ኣላትኩም ምሽ? ንደቂ ኣንስትዮ ከነቐድም እንዲና ክበኪ ዕድል። ዘገንፎን ዶክተር ታዲዮስ ኣለኹም ዶ? ማይክ ሓዝዋ ተኸታቲልኩም። ኦኬ፣ ዘገንፎ የለን። ዶክተር ታዲዮስ ኣለኻ ዶ? ኦኬ፣ ሓዛ በል። ድሕሪኡ ኤርሳን ሓሙሽተ። ብወገነይ ከይስማዕ ዘለኹ ብፆት ይስማዕ ዘለኹ ሜሲግና የቐንየለይ። ሽመይ ታዲዮስ ተስፉ እየ። ኣነ ኣቦ ወንበር ኤርትራዊ ሃገራዊ ባይቶን ዲሞክራሲያዊ ለውጢ ጨንፈር ጀርመን እየ። ብመጀመርያ ንሓድሽ ኣቦ ወንበርና ሓጅ ዓብድኑር ንምኽትሉ ድማ ተኽላይ ኣብርሃን ዑመር ኢብራሂምን ሰላምታ የብፅሕኹም። ብሽመይን ብሽም ጨንፈረይን ነዚ ዝወሰድኩሞ ስጉምቲ ኣብዚ ተረኺብዎ ዘሎ ኩነታት ናይ ባይቶ ነዚ መሪሕነት ብምቕባልኩም ካየመስገናኩም ክንሓልፍ ኣይደለናን። ንሙሉእ ህዝቢ ኤርትራ ድማ ነታ መንገዲ ባቡር ስሒታ ዝነበረት ባይቶኻ ናብ መገዳ ትምለስ ኣላ እሞ ዮሃና ክብለካ ይደሊ። ስለዚ ቅድሚ ኣብ ሕቶይ ምእታወይ ናይ ብሓቂ የመስግነኩም ነዚ ድመጻኹሞ ወዚ ድሃብኩሞ ናይ ሎም ምሸት መደረ ናይ ብሓቂ ዘኾርዕ እዚ ክግበር ዝቐነየ ብኣኹም ከማን ተበግሶታትን እተፈላለየ ስራሓትን ናይ ብሓቂ ኮሪዕና ኣባላት ባይቶ ብምዃንና ንመጀመርያ ግዜ ድሕሪ ናይ 3 ዓመት እዩ። ኩሉ ሰብ ዝርድኦ ነገር እዩ። ዝፈለጦ ጉዳይ እዩ። እታ ኤርትራዊ ሃገራዊ ባይቶ ድሕሪ ናይ 3 ዓመት ሕማም ናብ ሞት ቀሪባ ዝነበረት፣ ሕጂ ኣንቲቢዋ ፈውሲ ተረኺብዋ ከተተንፍስ ዝጀመረት ትመስል ኣላ። ስለዚ ነዚ ጅሳ እዚ ወይ ድማ ነዚ ስፕሪት እዚ እስኩም ድማ ኣብ ህይወት ክስታይ እንዳገበር ክትገብርዎ፣ ከተጽንሕዎ ስጋብቲ ድመጽእ ዘሎ ኣገዳሲ ዝበሃል ንህዝቢ ኤርትራን ንሃገር ኤርትራን ጉባኤ መብጽዓና ብሽመይን ብሽም ጨንፈረይን ድማ እንደገና እዚ ከስምረልኩም ይፈቱ። ኣብ ሕቶ ዳይረክት ከዓ እቲ ሕቶታት ብዙሕ እንድዩ። ምኽንያቱ እዚ ጨንፈር ጀርመን ወቲ ዘሎ ካልእ ናይ ኤርትራዊ ሃገራዊ ዓለም ኣብተን ሓሙሽተ ዞባታት ኣንጻር ህግደፍ ጥራይ ኣይኮነን ተቓሊሱ፣ ኣንጻር ባይቶ ዝነበሩ ደለይቲ ፍትሒ ዝበሃሉ ተቓሊሱ እዩ። ኣንጻር እቲ ዝጋገ ዝነበረ መሪሕነት ባይቶ ከማን ተቓሊሱ እዩ። ሕጂ እቲ ዝግበር ዝነበረ ጌጋታት በብቲ መሪሕነት ባይቶ እንደገና ካይድገም እሞ መሊሻታ ባቡር ድማ ካብቲ መገዳ ወፂያ ናብ ካልእ ቦታ ካይትኸይድ ኣገደስቲ ድብለን ሰለስተ ሕቶታት ኣለዋ። እሰን ክምለሳ ኣለይ። ሓንቲ ኣጋጣሚ ሓደ ሰነድ ድዩ ዝበሃል ሓቲቱ ነይሩ ብዛዕባ እቲ ኣቦ ወንበራት ናይ ዞባ። ምኽንያቱ ሕጂ ሓደ ጋብ ተፈጢሩ ኣሎ ኣብቲ ስርርዕ። እቲ እንታይ ሽሙ ድብል፣ እቲ ውሽጣዊ ምምሕዳር ናይ ባይቶ ዝብል ባይቶ ፈጻሚት ዞባ ጨንፈር። ሕጂ ዞባ የሎን። እቲ ዞባ ኣመራርፁ ከምቲ ናይ ቅድሚ ሕጂ ዝነበረ ዘይንፈልጦም ሰባት ወይ ድማ ዘይንፈልጦም እንታይ ሽሙ ባዕሉ ድዩ መሪሕነት ክሰደልና ወይ ድማ ብህዝቢ ኣብቲ ዘለዎ ዞባታት እዮም እቶም ኣቦ ወንበርን እቶም ኣባላት ዞባ ክምረፁ? ሓደ ሕቶ። ካልኣይ ነገር፣ ኣብቲ ፕሪፓራቶር ኮሚቴ ተመሪፁ ዘሎ ነዚ ጉባኤ ተባሂሉ ዘሎ ሓሙሽተ ሽዱሽተ ዝኾኑ እቲ ናይ ህዝቢ ድብል ኣብ 25% መጀመርያ ናይ ብሓቂ ክላሪፋይ ክንገብሮ ዘለና እዩ። መን እዩ እቲ ህዝቢ? ከምዚ ዝበሃል እተን ውድባት ከማን ህዝቢ ይበሃል ኣሎ። ምኽንያቱ ኣብ ደገ ስለ ዘለዋ ብረት ኣይሓዛን ኣለዋ። ኦፍ ኮርስ ፓርት ናይቲ ህዝቢ እየን። እዚ ሳይለንት ማጆሪቲ ኣሎ፣ እቲ ሕጂ ዝተኣኻኸብ ዘሎ ኣሎ ህዝቢ። እቲ እንታይ ሽሙ ድማ ኣባላት መሰረታት ናይ ባይቶ ምስ ባይቶ ኮይኑ ብስርዕ ክሰርሕ ዝፀንሐ ነዚ 3 ዓመት ድማ ተስፋ ከይቆረፀ ኣሎ ድማ እዚ። ሕጂ እቲ 25% ካብ መን እዩ ክኸውን? እዚ ኣገዳሲ ሕቶ እዩ። ክትምልሱለይ ተስፋ እገብር። ሳልሳይ ሕቶ፣ ኣብ ኣባል ፈጻሚት ኣቦ ወንበር ናይ ሓደ ማሕበር ናይ መንእሰያት ናይ EYNCS ዘሎ ወይ እንታይ ሽሙ ተስፉ ኣብ ኣጽብሃ ተመሪጹ ኣሎ። ወኣነ ብጣዕሚ ተሓጒሰ፣ ምኽንያቱ መንእሰይ ኣብ መሪሕነት ናይ ባይቶ ስለ ተመረጸ። ግን ኣፍልጦ ናትና ስጋብ ሕጂ እቲ ናቱ ውድብ ወይ ድማ እቲ ናቱ ማሕበር ኣባላት ናይ ባይቶ ከም ዘይምዃኑ ከቲ ማሕበር ኢና ንፈልጥ። እሱ ግን ኣባል ባይቶ እዩ፣ ኦፍ ኮርስ፣ ወተመሪጹ ኣሎ ኣብቲ ፈጻሚ። ሕጂ እቲ ናቱ እንታይ ሽሙ ኣባል ባይቶ ድዩ እቲ ናቱ ማሕበር ወላ እሱ ንበይኑ ጥራይ እዩ? እዚኣ ክላሪፋይ ክትገብሩልና ኣለኩም። እንታይ ሽሙ ድማ ብድሕሪኡ ድማ ኣብ መጠረሽታ እተን ዘለዋ ጨናፍር መሰረታት ኣብ ጀርመን፣ ኣብ ዋትኤቨር ዘለዋ ዓድታት ናይ ኤርትራዊ ሃገራዊ ባይቶ እቲ ርኽክብ ናተን ዳይረክት ሕጂ እቲ እንታይ ሽሙ ተሳኢኑ ስለ ዘሎ፣ እቲ ዞባ ስለ ዘየሎ፣ ምስ ፈጻሚ ድዩ ክኸውን ወላ ምስ ኤርትራዊ ሃገራዊ ባይቶ ማለት ምስቲ ቆንስል? እዚኣ ድማ መልሱለይ። ስለዚ ብጣዕሚ እንዳመስገንኩኹም እየ። ዌል ዳን። ንሕና ምሳኹም ኣለና፣ ኣብ ጎንኹም ኣለና። ወተሓጒስና ኢና በቲ ተገብረ እንታይ ሽሙ ስጉምታት ተወስደ። የቐንየለይ እንዳበልኩ እየ። ሃሎ፣ ሃሎ፣ ሪጋ ናባይ ይመስለኒ። ስማዕ ኣለኹ ዶ? ኣነ ኸ ስማዕ ኣለኹ ዶ? ኦኬ፣ እርሳን ሓወይ፣ ሓንሳብ ክስታይ ክገብር፣ ብዙሕ ሕቶ ስለ ዝተሓተ ዕድል ክቦም መጀመርያ ንኣጋይሽ ክምልሱ ነዚአን፣ ድሓር ክንቅጽል ኢና። ኦኬ፣ ማይክ ንጋይሽ። ኣሚቸ፣ if you don't mind፣ ዋላ ናይ 5 ደቂቕ ብሬክ ክንወስድ ንኽእል ቅድሚ ነዚአን ምምላስና? ኦኬ፣ ሕራይ፣ ተኽላይ ጽቡቕ፣ ጽቡቕ። በቃ እምበኣር፣ ሕጂ ብሬክ ክንገብር ኢና። ካብ ዕረፍቲ ምስ ተመልሱ ነዘን ሕቶታት ክምልስወን እዮም። ክንቅጽል ኢና ማለት እዩ። ስለዚ፣ እስኪ ናብ ክስታይ ኢልና ነርና። ምናልባት ዳንኤል ኣለኻ ዶ? ዶክተር ዳንኤል ኣለኻ ዶ ትኸውን ኣብ ሩም? ዶክተር ዳንኤል እንድሕር መጺኻ ኮይንካ ብዛዕባ ናይታ ኢንኳይሪ ኮሚሽን፣ ሓበሬታ ክትበና። ዶክተር ዳንኤል ኣትዩ እንድሕር ኮይኑ ክስታይ ክገብሮ ኢለ፣ እንተዘይኮይኑ፣ ቁሩብ ክስታይ ክንገብር ኢና ማለት እዩ። ሕራይ፣ ለሚን፣ ደርፊ ኣለዋ። ኦኬ፣ ሕራይ፣ ለሚን እሞ ማይክ ንዓኺ ደርፊ። ኦኬ፣ ኖ፣ ኖ፣ ሕራይ። እሞ መን ክገብረልና እዩ መዘናግዒ ንቁሩብ ደቃይቕ? ካብ ዕረፍቲ ክሳብ ዝምለሱ። እስኪ መን ኣሎ? ጽንዓት ኣሎ ብሪጋ። ጽንዓት ገለ ኣለካ ድዩ? ሒዝካ ዲኻ? ኦ፣ ዶክተር ፍጹም? ኦኬ፣ ኦና እውን ይብል ኣሎ። ኦና ማይክ ንዓኻ ሕራይ። ኦኬ፣ እሞ ክልቴኹም ኦኬ ኢልኩም ኣለኹም። በሉ ሓዝዋ። ኦና ክቦ እየ። ኦና ሓዛ በል። ርድቕሲ ኩሪሰው ከረን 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 ከረን። እንተ ግን ከረን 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 ካምቦ ፖርቶ ገዘብ እንተ ሽሺተ ዓሸል ድገበር ደርየ ነስዕስትኑ ክውልዋል ታሚስና ኩን እድንያ ድዊ ከረን ርሑሚ ክውልዋል ኸንበከ ወልዳይት ከረን እንተ ግን ኢና ከባሪ እንተ ግን ኢና ግባሪ ጀና ጀኖ ክባሪ። ከረን ላዕላይ ሽብሽቢት ሕለት ሱዳን ብለኮ ዓዲ ኸባብ ክብሊሶ ጆኮ ካምቦ ፖርቶ ገዘብ እንተ ሽሺተ ዓሸል ድገበር ደርየ ነስዕስትኑ ክውልዋል ታሚስና ኩን እድንያ ድዊ ከረን ርሑሚ ክውልዋል ኸንበከ ወልዳይት ኦኬ፣ ፒስ ኣውዲካዮ፣ ኣውዲካዮ። ይቐኒልና ሳሚኖ፣ ብጣዕሚ ይቐኒልና። ብጣዕሚ ጥዑም ደርፊ ናይ ኦናን ናይ ሳሚኖን ክልቲኡ ናይ ብሌን ደርፍን ናይ ለሚን ከዓ ከምቲ ፍሉጥ፣ ናይ ብሓቂ ይቐኒልና። ሕጂ ናብ ክስተ ክንከይድ ኢና፣ ሓበሬታ ክንከይድ ኢና። ዶክተር ዳንኤል ረዘነ ምሳና ኣሎ እሞ ሕፅር ዝበለ ሓበሬታ ብዛዕባ ኮሚሽን ኦፍ ኢንኳይሪ ክህበና እዩ። ሕጂ እስኪ ዶክተር ዳንኤል መሰል ህዝቢ ኢሉ ኣትዩ ኣሎ። ማይክ ንዓኻ ኣለኻ ዶ? ምልክት ግበረለይ፣ ምልክት ግበረለይ እስኪ። ኦኬ፣ ማይክ ንዓኻ። ኦኬ፣ መሰል ኣለኻ ዶ? መሰል ማይክ ሓዛ፣ ማይክ ሓዛ ኢኻ። ኦኬ፣ ዶክተር ዳንኤል ኣብያትካ ኣላ ምስለኒ ማይክ መሓዝ። ኣብያትካ ኣላ። እስኪ ቀይሕ ሃብዎ እሞ ኣልግሱሉ ኢኹም ምናልባት። ኣለኹ ዶ ኣነ? እስኪ ስመር በሉኒ። ትሰምዑኒ ኣለኹም? ኦኬ፣ ኣለኹ። ስለዚ ዶክተር ዳንኤል እስኪ ምልክት ግበረለይ እሞ ፈትና ማይክ። ኦኬ፣ ሓፀር ሓበሬታ እያ ዘላትና። ድሕሪ ናብ መደብና ክንምለስ ኢና ድሕሪ ዶክተር ዳንኤል። ምናልባት ዶክተር ዳንኤል ምሳና እንድሕር ፀኒሑ እውን ድሓር እውን ሃሎ፣ እስኪ ሕጂ ይስማዕ ዶ ኣለኹ? ቁሩብ ኣሸጊራሃኒ ጸኒሓ። ይስማዕ ዶ ኣለኹ? ሓንሳብ። ኦኬ፣ ዶክተር ዳንኤል፣ ሒዝካያ ንሰምዓካ ጸኒሕና፣ ግን፣ ገዲፍካያ ኣለኻ ማይክ። እስኪ እንደገና ሓዛ። ኦኬ፣ እስኪ ሕጂ ሒዘያ ዶ ኣለኹ? ሕጂ ይስማዕ ዶ ኣለኹ? ሕራይ፣ የቐንየለይ፣ የቐንየለይ ኣምቼ፣ ኩልኹም ኣብዚ ገዛ ዘለኹም ኣጋይሽ እውን የቐንየለይ። ኣብ መንጎ ናይዚ መደባትኩም፣ ኣብ መንጎ ኣቢልኩም እዚ ዕድል እዚ ስለ ዝሃብኩምኒ የመስግነኩም። እቶም ናይ ሎሚ ምሸት ኣጋይሽ እውን ኣብ መንጎ ስለ ዝኣተኹም ይቕረታ ግበሩለይ። ኣብ መንጎ ስለ ዝኣተኹም ይቕረታ ግበሩለይ። ኣነ ሕጽር ዝበለት ሓበሬታ እያ ዘላትኒ። ኣጋጣሚ ቅድሚ ገለ ደቓይቕ ምስዞም ሓይሊ ዕማም ቆይማ ዘላ ናይ ስምረትን ካልኦት ኣብ ኖርዝ ኣሜሪካ፣ ኣብ ሰሜን ኣሜሪካ ዘለዉ ኤርትራውያን ተቓለስቲ ኣቒሞሞ ዘለዉ ሓይሊ ዕማም ንጉዳይ በዚ ኮሚሽን ቆይሙ ዘሎ ናይ ውድብ ሕቡራት ሃገራት ብዝምልከት፣ ሕጽር ዝበለ ሓበሬታ ንኽህብ ኢለ እየ መፅየ እሞ፣ ከየንዋሕኩ ናይ 10፣ 15 ደቂቕ ብዛዕባኡ ሕጽር ዝበለ መብርሂ ክህብ እየ እሞ፣ ደሓር ናብቲ ሒዝኩሞ ዝጸናሕኩም ናይ ሎም ምሸት መደብ ክመልሰኩም እየ ማለት እዩ። ስለዚ ኣቐዲመ ደጊመ የመስግን ነዚ ሓጺር ዕድል እዚ ስለ ዝሃብኩምኒ። እቲ ኮሚሽን ንብሎ ዘለና ናይ ውድብ ሕቡራት ሃገራት መርማሪ ኮሚሽን ንጉዳይ ሰብኣዊ መሰላት ኣብ ኤርትራ ዝፍጸም ዘሎ ግፍዒ፣ በደላት፣ ማእሰርቲ፣ መግረፍቲ፣ ምቕጥቃጥ፣ ምርሻን ወዘተረፈ ማለት እዩ ብዝምልከት ካብ ኤርትራውያን ጥርዓን ክቕበል ቆይሙ ኣሎ። ብዙሓት ካባኻትኩም ሰሚዕኩሞ ከም ትኾኑ እዚ ሓበሬታ እዚ እየ ዝግምት። እንተኾነ ግን እቲ ካብ ኤርትራውያን ዝመጽእ ዘሎ ግብረ መልሲ ክሳብ እዚ እዋን እዚ ከምቲ ዝግባእ ኣይኮነን። ኣብዘን ተሪፈን ዘለዋ ሓጸርቲ መዓልታት ከኣ ብዙሕ ክንገብሮ ዝግባኣና ነገራት ኣሎ እሞ፣ ከም ኣካል ናይቲ ዝካየድ ዘሎ ቃልሲ ተራእዩ፣ እቲ ዝግባእ ብዓቕምና ክንገብሮ ዝግባኣና ነገር ክንገብር ከም ዘለና ደጊመ ከዘኻኽር እፈቱ። ቅድሚ ሕጂ ኣብዚ ገዛ እዝን ኣብቲ ካልእ ናይ ስመር ሩምን መጽየ እውን ተመሳሳሊ ሓበሬታ ሂበ ነይረ። ስለዚ እዚ ሕጂ ዝቦ ዘለኹ ሓበሬታ እውን ንሱ እዩ ማለት እየ። ብዙሕ ሓድሽ ሓበሬታ ኣይኮነን፣ ሓድሽ ነገር ኣይኮነን። ቁሩብ ዝፍልይ ዘብሎ ነገር እንተሎ እንታይ እዩ? እቲ መዓልቲ እንዳተቐራረበ ይኸይድ ኣሎ። ሎሚ ዕለት 10 ጥሪ ኣለና። ዕለት 31 ናይዚ ወርሒ እዚ እቶም ኮሚሽነራት ምቕባል ናይ ጥርዓናት ዘብቅዐሉ ዕለት ኢሎም ወሲኖም ኣለዉ። ዕለት 31 ጥሪ። ክሳብ ዕለት 31 ጥሪ ኣብ ዘሎ ግዜ ድማኒ በብዝከኣለና ሓበሬታ ነቕርብ። ሕጂ ብዙሕ ሰብ ንጹር ዝኾነ ስእሊ የብሉን። እንታይ እዩ ክግበር ዘለዎ፣ ከመይ ጌርካ እዩ ዝቐርብ እቲ ሓበሬታ ወዘተ፣ እዚታት ንብዙሓት ሰባት ብንጹር ክረኣዮምን ክርድኦምን ከም ዘይክእል ይግንዘብ እየ ኣነ፣ እርድኣኒ እዩ። እንታይ ግን ኣብዚ ዘለኒ ናይ ሎሚ ምሸት ሓጺር ደቓይቕ ኣብርህ ከብሎ ክፍትን እየ። እዞም ኮሚሽነራት መርመርቲ ንብሎም ዘለና ናይ ውድብ ሕቡራት ሃገራት መርማሪ ኮሚሽን፣ እቶም ሰለስተ ቀንዲ መርመርቲ ተሓጋገዝቶም እውን ተወሰኽቲ ኣባላት ከም ዘለዎም ክንፈልጥ ኣለና ማለት እዩ። ብመንገዶም ኣቢሉ ዝቐርብ ብጽሑፍን ብቪድዮን ብድምጽን ክቐርብ ከም ዝኽእል ክንፈልጥ ኣለና። ምናልባት ኣብ ናይ ቅድሚ ሕጂ ዝነበረ መግለጽታት እዚ ንቪድዮን ንድምጽን ዝምልከት ተኽእሎ ከም ዘሎ ኣይጠቐስኩን ነይረ። ሎሚ ክጠቕሶ ደሊ። ብድምፅን ብቪድዮን እውን ይቕበሉ ምዃኖም ክንፈልጥ ኣለና። ብትግርኛን ብዓረብን ይቕበሉ ምዃኖም ክንፈልጥ ኣለና። ብፅሑፍ ተኾይኑ እቲ ብትግርኛን ብዓረብን ዝቐርብ ካብ ሓሙሽተ ገፅ ንላዕሊ ክበዝሕ ከም ዘይብሉ ሓቢሮም ኣለዉ። እቲ ቋንቋ እንግሊዝ ዝበፅሕ ግን ክሳብ 10 ገፅ ዝበፅሕ ሓበሬታ ክቕበሉ ከም ዝኽእሉ እውን ሓቢሮም ኣለዉ። እንተኾነ ግን ኣነ ብውልቀና ብናተይ ርእይቶ እንታይ በሃላየ፣ ክሳብ 10 ዋላ ክሳብ ሓሙሽተ ገፅ ዝኸይድ፣ ክሳብ ክንድኡ ዝኸይድ ዝርዝራት ናይ ነፍሲ ወከፍ ሰብ፣ ናይ ነፍሲ ወከፍ ብዱል፣ ናይ ነፍሲ ወከፍ ግፍዒ ወሪድኒ ዝብል ሰብ ተመክሮ ክሳብ ክንድኡ ዝኸይድ እውን ኣድላይ ኣይኮነን። ፅሙቕ ኣቢልካ ኣብቲ ቀንዲ ቀንዲ ነጥብታትን ኣብቲ ሕመረት ናይ ተፈፂሙ ዝበሃል በደላት ኣተኪርካ ካብ ክልተ ክሳብ ሰለስተ ዘይበዝሕ ገፃት ጌርካ ፀሚቕካ ክቐርብ እውን ይከኣል እዩ። እንተ ደኣ ተኻኢሉ ነቲ ዝበሃል ዘሎ ግፍዕን በደልን ብቋንቋ እንግሊዝ ፅሒፎም ከቕርቡልና ዝኽእሉ ተሓጋገዝቲ እንተረኺብና ብከምኡ ክንገብሮ፣ ዘይከኣል እንተኾይኑ ከዓ በብቲ ንኽእሎ ቋንቋ በዘን ክልተ ተጠቒሰን ዘለዋ ትግርኛን ዓረብን እውን ክቐርብ ከም ዝኽእል ከነስተብህሎ ይግብኣና። እዘን ቆይመን ዘለዋ ሓይሊ ዕማማት ወይ ድማ ኮሚቴታት ወይ ሽማግለታት፣ እዛ ኣቐዲመ ዝጠቐስክዋ ኣብ ሰሜን ኣሜሪካ ዘላ፣ ካልኦት እውን ዝተፈላለዩ ተበግሶታት ከም ናይ በዓል ኤልሳ ጭሩም ዝኣመሰለ እውን ስለ ዘሎ፣ ብኩሉ መንገድታት ዘዝከኣለና ከነበርክት ከም ዝግብኣና ከነስተብህለሉ ይግባእ። ማሕበረሰብ ዓለም ንዑ ጥርዓንኩም፣ ንዑ በደላትኩም፣ ንዑ ወጥዓታትኩም ንገሩና ክንሰምዓኩም እንዳበለና እንከሎ፣ ሰኣን ብድድ ኢልካ ተበጊስካ ምኻድ እዚ ዕድል እዚ ከምልጠና የብሉን። ከምቲ ኩሉ ዝግበር ዘሎ ናይ ቃልሲ መስርሕ ከም ኣካል ናቱ ርኢና፣ ተሳትፎና ከነዕዘሉ ዝግብኣና ነገራት እዩ ማለት እዩ። ኣነ ሕጂ ካብ ሞባይል ይዛረብ ስለ ዘለኹ ኣብዚ ፅሑፍ ከብል ሓበሬታ ብፅሑፍ ክህብ ይኽእል የለኹን። እንታይ እዩ ግን እቲ ኣብ ዌብሳይት ናይቲ ኮሚሽን ኦፍ ኢንኳይሪ ወይ መርማሪ ኮሚሽን ዝርዝር ዝበለ ሓበሬታ ከም ዘሎ ግን እግረ መንገደይ ክጠቅስ እፈቱ ኣለኹ። እስኪ ምናልባት ፅቡቕለይ። ኣብ መንጎ ወዲቐ እዚኣ ንክህብ ሓበሬታ እዚኣ፣ ሓፃር ሓበሬታ እዚኣ ንከመሓላልፍ ኣካየድቲ ገዛ ናይዚ ሒዞሞ ዘለዉ ዕማም ዓወትን ኣሳልጦን ንምነየሎም። ኣነ ድሕር ኢለ እየ መፂአ፣ ቁሩብ ምዃነይ። ብድኽነት ተበልዐ ሰብ ይብል እዚ ኮኔክሽን ዘይብሉ ሰብ። ይሰማል እንዴ? ማይክ ሳለም ለምዳስኩም ክትፈተወኒ ሓቢርና ንስፈልጥ። Applications assembly. So when you request web form 1, what's going to happen? This assembly gets loaded. ኦኬ፣ ሕጂ ኸ ኣለኹ ዶ? ኣለኹ ዶ ስመር? ኦኬ፣ ኣትላስት። ፓል ገለ ኮይና ጸኒሓ። ንገለና ዋ፣ ካብዚ ክስዕስዕ እኮ ገሪሙኒ እኮ ኣነ እኮ ኣብያትኒ ጸኒሓ፣ ሕጂ ተመሊሳ ኣላ ማለት እዩ። ኦኬ። ኣብ ኩሉ ኣይኮነን፣ ኣብ ገለ ገሊኡ ክትኣቢ ጸኒሓ፣ ኣብ ገሊኡ ግን ደሓን ነይራ ማለት እዩ። ኦኬ፣ ብዙሕ ሰብ ኣድሚናት ኩሎም ኣብያቶም ጸኒሓ መብዛሕትኦም። ኣራይ፣ እስኪ ኣጋይሽና ተመሊሶም ድኾን? ኣጋይሽና እውን ኣብያቶም ኣላ መስለኒ፣ ድምፂ የለን ክብሉ ጸኒሖም። ኦኬ፣ ንኹልና ድዩ ባዚት? ኖ፣ ኖ፣ ገሊኦም ኣይረኣኻዮም እንዲኻ፣ ጓይላ ክገብሩ ጸኒሖም እኮ። ዲቕ ዝበለ ጓይላ ጸኒሖም። ገሪሙኒ እኮ፣ ዋ። ኦኬ፣ ሕራይ፣ ኣጋይሽና፣ ይቕረታ ብጣዕሚ ኣጋይሽና፣ ኣይ ቲንክ ናይ ፓል ጸገም ነይሩ ኣብ መንጎ። ስለዚ፣ ብቴክኒካል ጸገም ምኽንያት ቁሩብ ተደናጒና ጸኒሕና። ሕጂ፣ ማይክ ናብ ኣጋይሽና። ሕቶታት ነይረን ዓንተቦይ። ነተን ሕቶታት፣ ካብአን ጀምሩ ኢኹም ምላስ ጀምሩ። ኤርሳንን ጽንዓትን ኣለዉ ኣብ ላዕሊ ሪጋ። ድሕሪ መልሲ ነቲ ሕቶ። ኦኬ፣ ማይክ ንኣጋይሽ። ሕራይ፣ ይስማዕ ኣሎ? እንድዒ ቁሩብ፣ እንታይ ኮይና፣ ኣነ 5 ደቂቕ ኢልኩም፣ ድሕሪ 5 ደቂቕ ተመሊሳ ኣብዚ ገዛ ኣለኹ፣ ግን ቁሩብ ግዘ ቀቲልና መስለኒ። መቸም፣ ሕጂ ሰዓት 1 ኮይኑ ኣሎ ኣብዚ፣ ናይ ለይቲ ጽባሕ ንግሆ እውን፣ ከምቲ ዝበልክዎ እንታይ ትብሎ ኣለኒ። መቸም፣ ኣነ ቁሩብ ክቕጽል እየ፣ ድሕሪኡ ተኽላይ፣ ከመይ ኢኻ ክትቕጽል ምስዚኦም፣ ኣሕዋት እንተዘይኮይኑ፣ ኣነ ሕጂ ልዕሊ ፍርቂ ሰዓት ኣይጸንሕን እየ እንድዒ እምበል። ግን ክንርኢ ኢና። መቸም ኣነ በቲ፣ ሕቶታት ተሓቲተን ዝነበራ፣ እቲ ኣብቲ መጀመርታ ሓንቲ ሕቶ ነይራ፣ ኣብቲ ቅድሚ ኣብቲ ናይ ብሬክ ምኻድና፣ ተሓቲታ ነይራ ሓንቲ ሕቶ። ደሓር ተኽላይ እውን ቁሩብ፣ መሊሱ ነይሩ ኣብኣ። ደሓር ከዓ ተደጊማ፣ ማለት ትደጋገም ነይራ። እሳ እንታይ እያ ትብል? እቲ፣ ናይ ህዝብን ናይ ውድባትን ገለ ትብል ሕቶ ነይራ ማለት እዩ። እዚ ልክዕ እዩ። እቲ ኣብዚ ብዙሕ፣ ዝተፈላለየ ርእይቶታት ኣሎ ማለት እዩ። ኣብቲ፣ ከመይ ይኹን እቲ ናይ ኣሰታትፋ ናይ ኣወካክላ ገለ ዝብል፣ እቲ ኣወካክላ ናይ ውድባት ይኹን ናይ ባይቶ ይኹን ናይ ህዝቢ ይኹን፣ ብሕጂ እዩ እቲ ኣሰናዳኢ ሽማግለ፣ ሕጂ ከውፅኦ እዩ ማለት እዩ። ሕጂ ከውፅኦ እዩ፣ ምስ ወፀ ከዓ ክንሪኦ ኢና ማለት እዩ። ስለዚ እቲ ሕግታት ካብቲ ሓላፍነት ናይቲ፣ ናይ ሰናዳይ ሽማግለ እዩ ማለት እዩ። ስለዚ፣ ክንዛረበሉ ኣይኮናን፣ ግን ብሓፈሽኡ ንሪኦ ከለና እዚ ህዝብን፣ ውድባትን ገለ ኢልካ ናይ ምፍልላይ ወይ ፈላሊኻ ኣብ መንጎ ውድባትን ኣብ መንጎ፣ ዝበሃል ዝነበረ ናይ ህዝቢ ገለ ዝበሃል ቁሩብ ኣብኡታት፣ ቅድሚ ሕጂ ኣዛራቢ ነይሩ፣ ግን ከዓ፣ ኩሉ ህዝቢ እዩ ዝብል፣ ርእይቶ ኣለና። ኣነ ዋላ እቲ ኣብ ውድባት ተጠርኒፉ ዘሎ ህዝብና እዩ። እቲ ኣብ ውድባት ከይኣተወ በቲ ዝረኣዮ፣ ኣገባብ ዝቃለስ ዘሎ እውን ህዝቢ እዩ። ስለዚ፣ ከምኡታት፣ ሰንሰቲቭ እንተዘይኮንና ዝሓሸ እዩ ማለት እዩ። ስለዚ ኣተኩሮና ኣብቲ ዝሰርሕ ብቁዕ፣ ክሕግዝ ዝኽእል፣ ኣብኡ እንተ ኮይኑ እቲ ኣተኩሮ ዝሓሸ ይመስለኒ። ክንዲ፣ ብውድባት ዶ፣ ህዝቢ ዶ፣ ዋላ እቲ ኣብ ውድባት ተጠርኒፉ ዘሎ ህዝቢ እዩ ማለት እዩ። ህዝቢ እዩ፣ ኤርትራዊ ህዝቢ እዩ፣ ተቓለሳይ እዩ። እቲ በይኑ እውን ከይተወደበ ፎሩማት ወይ ኦርኒክ ከይመልአ በቲ ዝርእዮ ኣገባብ ዝቃለስ ኣብ ሲቪክ ይኹን ዋላ ኣብ ሲቪክ ከይኣተወ ከማን ኣብ ሰላማዊ ሰልፍታት ይኹን ኣብ ዝኾነ ይኹን ዝነጥፍ እሱ እውን ህዝቢ እዩ ማለት እዩ። ስለዚ ብኸምዚ እንተ ተረዲእናዮ ዝሓሸ ይመስለኒ። ኣብቲ ኣወኻኽላ ግን ክመጽእ እዩ፣ እንታይ ትብሎ ማለት እዩ፣ እቲ ከመይ ገይሮም ከም ዝሳተፉ ክመጽእ እዩ፣ እሱ እቲ ዝሰናድእ ሽማግለ ከብርሆ እዩ ማለት እዩ። ስለዚ ንሕና ግን ህዝብን ዘይህዝብን ገለ ኢልካ እንተ ዘይፈላሊናዮ ዝሓሸ ይመስለኒ። ካልእ እውን ኣብቲ ብቕዓት፣ እቲ ኣበርክቶ፣ ኣብኡ እንተ ነተኩር ዝሓሸ እዩ ማለት እዩ። ሓደ፣ ኣብዚ ኣብ ውድብ ኮይኑ ይቃለስ፣ ይሰርሕ፣ ይነጥፍ፣ የበርክት። ካልእ ሓደ ከዓ ኣብ ውድብ ከይኮነ ከሎ ዋላ ከምዚ ሕጂ ኣብዚ ዝሰርሑ ዘለዉ ኣድሚናት ኮይኖም ለይትን መዓልትን ብገንዘቦም ይድውሉ፣ ይራኸቡ ምስ ሰባት። እዚኦም እውን ሕጂ ካብ ውድባት ንላዕሊ፣ ካብ ገሊኡ ውድባት ንላዕሊ እዮም ዝሰርሑ ማለት እዩ። ስለዚ ንሕና ኣብቲ ብቕዓትን ኣብቲ ተግባር ኣብኡ እንተተኮርና ይሓይሽ። ኣብ ናይ ምስታፍ እንተመፂና እውን ንሕና ዝበዝሐ ህዝቢ ክሳተፍ፣ ዝበዝሐ ህዝቢ ክመፅእ፣ ኣብቲ ውድባት ዘይኣተወ፣ እቲ ኣብ ውድባት ኣትዩ ኣሎ፣ ኦልሬዲ ሰርሕ ኣሎ፣ ኣሚንሉ ነቲ መስመር ሰርሕ ኣሎ፣ ካሊእ ኣብኡ ኢንቮልቭድ ዘይኮነ እውን ዕድል ናይ ምሃብ እዚ እውን ርትዓዊ እዚ እውን ክረአ ኣለዎ ማለት እዩ። ግን ከዓ ብዋጋ ናይቲ ዝሰርሕ፣ እቲ ዝሰርሕ ኣብ ውድብ ስለ ዝመፀ እሞ ክቕፃዕ ኣለዎ፣ ኣባል ውድብ ስለ ዝኾነ ኢልካ ንዑ ምንሽሙ ምግባር እውን ፅቡቕ ኣይኮነን። ስለዚ ክልቲኡ ባላንስ ዝኾነ ኣረኣእያ እንተዝህልወና ዝሓሸ እዩ ዝብል እምነት ኣለኒ። ኣብቲ ናይ ውድባትን እቲ መዓቀኒታት ገለመለ ዝበሃል ኣብቲ ከምቲ ዝበና ሓደ ካብቲ ድኽመታት ናይ ኮሚሽን ይኹን ድሕሪ እውን ኣብቲ ዝተሰርሓሉ ቁሩብ ኣብኡ ንሕና ከምቲ ትፈልጥዎ ኣሕዋት ካብ ሃገርና ደገ ኢና ዘለና ማለት እዩ። ኣብ ስደት ኢና ዘለና። ስለዚ ሕግታት ናይ ውድባት፣ ሕግታት ናይ ምን እዩ ውድብ፣ እንታይ ምስ ገበረ እዩ ውድብ ዝኸውን፣ እቲ ዲፊኒሽን ናይ ውድብ ንባዕሉ፣ ሳይንቲፊክ ዲፊኒሽን ናይ ውድብ፣ እዚ እውን ቁሩብ ሽግራት ኣሎ፣ ናይ መፈንጫል ኣሎ፣ ከምቲ ዝበልኩሞ ናይ ገለ ኣሎ። ስለዚ ኣብዚታት እናተመሓየሸ እና ኣብ ዝመፅእ ከምቲ ተኽላይ ዝበሎ ኣብ ዝመፅእ ጉባኤ ይኹን እዛ ኣሰናዳኢት ሽማግለ እውን ሕጂ ገለገለ ናይ ፍትሓት ነቲ ዝተገብረ ጌጋታት ቅድሚ ሕጂ ካብኡ ተበጊሱ ገለ መዓይር ወይ ከዓ መዓቀኒታት ንውድባት ይኹን ንሲቪክ ይኹን ምን እዩ ውድብ ምን እዩ ሲቪክ እዚታት ዝበሃል ቁሩብ ዝሕግዝ እንታይ ትብሎ ከደሊ እዩ። ክንዳኣይናይ እኹል ይኸውን፣ እሱ ድሓር ብሓደ ንርእዮ ጉዳይ ይኸውን ማለት እዩ። ስለዚ እዚኣ ብኸምዚ ገይረ ሓልፋ። እቲኣ ሓንቲ ብኣምቸ ተሓቲታ ነይራ መስለኒ፣ እቲ ናይ ማንዴት ናትኩም ወይ እቲ ዕድመ ናይዚ መርሕነት እዚ ክንደይ እዩ ዝብል፣ እሱ 6 ወርሒ እዩ። ን8 ወርሒ ከዓ ክመጠጥ ወይ ክናዋሕ ዝኽእል እዩ ማለት እዩ። ድሕሪኡ ኣይ ከምኡ እቲ ናይ ማክሲመም ናቱ 8 ወርሒ እዩ። እቲ እንታይ ዝበሃል እቲ ኣባላት ወይ እቲ ኣኼባ ዝሃቦ ማለት እዩ። እቲ ኣኼባ ዝሃቦ ወይ እዚ ተኣኪቦም ዝነበሩ ኣባላት ባይቶ ዝወሰንዎ 6 ወርሒ ሚኒመም ክኸውን ከሎ ናይ 8 ወርሒ ከዓ ማክሲመም እዩ ማለት እዩ። ስለዚ ኣብቲ 6 ወርሒ እንተ እቲ ምድላዋት እቲ ስራሕ እንተተወዲኡ ኣብ 6 ወርሒ እዩ ክኸውን ሚኒመም። እሱ እንተዘይኮይኑ ከዓ ክሳብ 8 ወርሒ ይናዋሕ ማለት እዩ። ስለዚ ብኸምዚ ኢና ክንርእዮ። ኣብቲ ናይ ሓው ታዲዮስ ዝሓቶ ዝነበረ ሕቶታት መብዛሕትኡ እሱ ኣባል ባይቶን ኣቦ ወንበር ናይ ባይቶ ስለ ዝኾነ ዝያዳ እሱ ኣብዚ ይፈልጥ እዩ እቲ ስራሓት ዝካየድ ዝነበረ። ቅድሚ ሕጂ እቲ ዕንቅፋት ዝነበረ፣ እቲ ሽግራት ዝነበረ፣ ብሕጂ ግን ንሕና ኩላትና ብሓደ ኢድ እቶም ምስ ኣኼባ ዝነበሩ፣ ኣንጻር እቲ ኣኼባ ዝነበሩ፣ ዝመስሎም ቅኑዕ መሲልዎም ከማን እዚ ኣኼባ የድልን እዩ ዝብሎ ዝነበሩ፣ ሕጂ ግን ኩሉ ብምርድዳእ ስለ ዝተወደአ እቲ ጉዳይ፣ ሕጂ እውን ኩላትና ብሓባር ነቲ ምዕዋት ናይ ጉባኤ ክንሰርሕ ኢና። ስለዚ ብዘይ ኣፈላላይ ኩላትና ብሓደ ክንብገስን ብሓደ ክንሰርሕን ኣለና። ስለዚ ክትነፍዑ ኣለኩም ንስኹም ኣብ ዞባታት ዘለኹም፣ ኣብ ምርናት ይኹን ኣባላት ይኹን ገለ ይኹን ቅድሚ ሕጂ ዝነበርኩም ብሕጂ ትምዘዙ ክትሰርሑ ኣለኩም። ኣብቲ ናይ ከመይ እዩ ክኸውን ዝበሃል፣ ካብ ፈጻሚ ሽማግለ ታዲዮስ መምርሒ ክመጽእ እዩ። ኣብዚ ክልተ ሰለስተ መዓልቲ እዚ ሓደ ሴርኩላር ክለኣኽ እዩ። ኣብዚ ሴርኩላር እዚ መሰረት ብምግባር እዩ እቲ መርሕነት ሓድሽ ናይ ዞባታት ዝምረጽ። ሕጂ ፈጻሚ ሽማግለ ኩሉ ኣብዚ እዩ ዘሎ። ኣብ ከምቲ ዝበልካዮ ኣብ ዞባታት ኣይክህሉን እዩ። እቲ ርክባት ናትኩም ከዓ ምስ ፈጻሚ ሽማግለ እዩ ክኸውን። ስለዚ ኣገባብ ናይ ኣመራርፃን ከመይ ከም ዝኸይድ ገለ መለ ኩሉ ብፈጻሚ ሽማግለ ክለኣኽ እዩ ማለት እዩ። እቲ ናይ ኣባላት ውድባት ዝበሃል እውን ከምቲ ዝበልክዎ ክመጽእ እዩ ማለት እዩ እቲ መምርሒታት። ናይ ወዲ ኣስፍሃ ዝበልካያ፣ ሓቅኻ ወዲ ኣስፍሃ ኣባል ባይቶ እዩ። ግን ከምቲ ዝበልካዮ እቲ ውድቡ ኣባል ናይ ባይቶ ኣይኮነን። ግን ከዓ እዚ ባይቶ እዚ ካብ ውልቀ ሰባትን ካብ ውድባትን ካብ ሲቪክ ሶሳይቲን ዝቖመ እዩ። ዝኾነ ኣባል ባይቶ ከዓ ኣብኡ ክመረፅን ክምረፅን ናቱ መሰል እዩ። ስለዚ ካብዚ ተበጊሱ እዩ ሕጂ ኣብኡ መፂኡ ዘሎ። ስለዚ ከምቲ ዝበልኩኻ ብውልቀ ሰባት ዝኣተው ኣለዉ ኣብዚ ባይቶ፣ ብሪጅን ማለት እዩ። ብዞባታት ዝመፁ ኣለዉ፣ ንሲቪክ ሶሳይቲ ወኪሎም ዝመፁ ኣለዉ፣ ንመንእሰያት፣ ንደቂ ኣንስትዮ፣ ንሲቪክ ሶሳይቲ፣ ንውድባት። ስለዚ ኩሉ ኣባል ባይቶ ዝኾነ ካብቶም 127 ወይ ሕጂ 108 ዘለዉ ካብኦም እንተኾንካ ክትመረፅን ክትምረፅ ናትካ መሰል እዩ ማለት እዩ። ስለዚ ብከምዚ ኣገባብ ክንሪኦ ኣለና ማለት እዩ። ስለዚ እቲ ኣነ ሒዘየን ዝነበርኩ እንድዒ እንተ ዘይተጋግየ እዚአን እየን መስለኒ። ካልእ ሕቶታት እንተሎ ቅሩብ ክንሰምዕ ኢና። ይቐንየለይ። እንኳዕ ደሓን ተመለስኩም፣ ተመለስና። ኣብታ ናይ ሓጅ ቁሩብ ክምልእ እንተ ደኣ ኮይነ፣ ነቲ ሕቶ ናይ ኣሚቼ ሙሉእ ብሙሉእ መሊስዎ እዩ ሓጂ ኢለ እየ ዝኣምን። ካብ 6 ክሳብ 8 ወርሒ ደፍኒት እዩ፣ ኤክስቴንሽን ዘይብሉ መምርሒ ኢና ተዋሂብና። And I hope በተን ተዋሂበናና ዘለዋ ግዜ ከዓ እቲ ተባሂሉ ዘሎ ክንሰርሕ። ምስ ኣውስኽ ኣቢሉ ግን ኣሚቼ እንታይ ሓቲቱ ነይሩ? ኣብ ውሽጢ እዚ 8 ወርሒ እንታይ እንታይ ኢኹም ክትሰርሑ ዝብል እውን ነይርዎ። ኣቐድም ኣቢለ ቁሩብ ተይተናኺፈ ነይረ። ሓደ ህዝብና ምብርባር፣ ኣብ ጎኒ እቲ ባይቶ ክዓስል፣ ጨንፈራቱ ክምስርት፣ ወከልቱ ክሰድድ ክዳሎ፣ ልዕሊ ኩሉ ከዓ ነቲ ሰለስተ ዶኪመንትስ ናይቲ ባይቶ ህዝቢ ክካትዓሉን ኣድላይ እዩ ዝበሃል መኣረምታ ሒዙ ናብ ባይቶ ክቐርብን፣ እዚ እቲ ቀዳማይ ክፋል ናይ ስራሕና ክኸውን ከሎ፣ ብመንፈስን ብዕላማን ናይቲ ባይቶ እቲ ብቐዳምነት ክስራዕ ዘለዎ ከዓ ምድኻም ናይ ህግደፍ እውን ክርሳዕ ዘይግብኦ ኣብ ቅድሚት ክስራዕ ዘለዎ ጉዳይ እዩ። ልክዕ ንሕና ከምቲ ህግደፍ ክሳብ ኣፍንጭኡ ተዓጢቑ ንህዝብና ጅሆ ሒዝዎ ዘሎ፣ ክንድኡ ዝኸውን ሰራዊት ኣምፂና ኮንቨንሽናል ኲናት ክነካይድ ኢና ማለት ዘይኮነስ፣ ብዝወሓደ ግን ሶሻሊ፣ ፖለቲካሊ ን ኢኮኖሚካሊ ዕርቃኑ ከነውፅእ ናይ መዓልታዊ ስራሕና ክኸውን ይግባእ። ኣብ ዘለናዮ ዓዲ ነቲ ስርዓት ህግደፍ ኣብ ርእስና ዘውርዶ ዘሎ ሓደጋ ምቅላዕ፣ ነተን ዘለዋ መንግስታት ምንጋር፣ እዚ መዓልታዊ ስራሕና ክኸውን ይግብኦ። ንሕና እውን ብዝከኣለና ነዚ ብዝምልከት መደባት እንዳውፃእና ክንሰርሕ ኢና ኣብዚ ኣብ ቅድሜና ዘሎ 6 8 ወርሒ። ኣብቲ ናይ ዶክተር ታዲዮስ ብርክት ዝበላ ሕቶታት ይመስለኒ ሓቲቱ ነይሩ። ብመጀመርያ ግን ነቲ ዝሃብካና ኢንካሬጅመንት ብጣዕሚ እየ ዘመስግን። የቐንየልና። ነቲ ሒዝካዮ ዝጸናሕካን ጌና እውን ሒዝካዮ ዘለኻን ዕማም ክትቅጽሎ ምትብባዕ እኳ ዘየድልየካ እንተኾነ፣ ከዘኻኽረካ ደስ እንዳበለኒ እዩ። ኣብቲ ዞባ መሪሕነት መን ይመርጾ ዝብል ኩሉ ግዜ በቲ ናትና ባይሎውስ ነቲ ናይ ዞባ መሪሕነት ብትሕቲ መምርሒ ናይ ፈጻሚ ክኸይድ ከም ዘለዎ እዩ ነይሩ። ሕጂ እውን ዝተቐየረ ጉዳይ የለን። ነቶም ዞባ መሪሕነት ግን ባስርርዕ ዝገብርዎ እቲ መምርሒ ግን ኩሉ ግዜ ካብ ፈጻሚት እዩ ዝመጾም። ብቐጥታ ከዓ ምስ ፈጻሚት ይራኸቡ። ኣብኡ ዝተቐየረ ሓድሽ ነገር የለን። ኣብታ ናይ መወዳእታ፣ ብዛዕባ ጉዳይ ናይ ወደ ጽባሃ እቲ ዝበዝሐ ሸነኹ ሓጂ እኳ መሊስዎ እንተኾነ፣ just to make it clear፣ ወደ ጽባሃ ናብዚ ባይቶ እዚ ክመጽእ ከሎ EYGM ዝብል ናይ መንእሰያት ማሕበር ወኪሉ እዩ መጺኡ። ብኡ መሰረት ከዓ ኣብቲ ባይቶ ከዓ ኣባል ባይቶ ክኸውን ተመሪጹ። ብድሕሪኡ እዚ ናይ መንእሰያት ማሕበር ተመስሪቱ። ዝተመስረቶ ድሕሪ እቲ ጉባኤ ስለ ዝነበረ፣ እቲ ማሕበር ወኪሉ ዝመጸ ዳ እዩ እምበር፣ ከም ናይቶም መንእሰያት ነዚኦም ወኪሉ ዝመጸ ኣይኮነን ሬጅስተር ኮይኑ ዘሎ። Just make it clear። ኣብ ዝመጽእ ምምዕራያት ክግበረሉ ድይግበረሉ ነቲ ጉባኤ ዝምልከት ጉዳይ ማለት እዩ። የቐንየለይ። ሕራይ፣ ብጣዕሚ የቐንየልና። እምበኣር፣ ከም ትፈልጥዎ፣ ክቡር ጋሻና፣ ሓጂ ኣብደልኑር ካብ ኣዲስ ኣበባ እዩ ናብ ገዛና ኣትዩ ዘሎ። ስለዚ ኣዲስ ኣበባ ከዓ ሕጂ ኣብዚ እዋን እዚ፣ መስዩ ዘሎ። ዳርጋ ናብ ይወግሕ እዩ ዘሎ። ብዙሕ ስራሕ ክህልዎ ክእል እዩ። ከምቲ ዝበሎ ከዓ፣ I think፣ ክነፋኖ ስለ ዝግባአና፣ ተኽላይ ኣብርሃ ግን ምናልባት ምሳና ክጸንሕ ክኸውን እዩ። እስኪ እዚኣ ተኽላይ፣ እንታይ ይመስለካ? ምሳና ጸኒሕካ እተን ተሪፈን ዘለዋ ሕቶታት ክትምልሰልና ትኽእል እንድሕር ኮይንካ፣ ክሳብ ሰዓት ክንደይ ክትጸንሕ ከም ትኽእል ንገረና እሞ፣ ብኡ መሰረት፣ ክስተ ክንገብሮ። እተን ሕቶታት ሕፅር ሕፅር ክነብለን ወይ ግዜና ብኡ ኣድጀስት ክንገብሮ። እስኪ፣ ጋሻና ሓጂ ኣብደልኑር፣ ምናልባት ክሳብ ሰዓት ክንደይ ክትጸንሑ ትኽእሉ? ክንደይ ደቂቃ ኣለኩም ክሳብ ካብ ሕጂ እንዮ? እዚኣ ንገሩና እሞ፣ ሓብሩና እሞ፣ ድሕሪኡ ብኡ መሰረት ከዓ ክነካይዶ መደብና። ኦኬ፣ ማይክ ንዓኻ ተኽላይ። ኦኬ፣ ማይክ ንዓኻ ተኽላይ። ኣሚቼ፣ ኣነ እውን ልክዕ ሰዓት 6 ብናይ ኢስተርን ታይም ዞን፣ which is about 50 ደቂቕ ብሕጂ ተሪፍዎ ኣሎ፣ ኣኼባ ናይ ሰሜን ኣሜሪካ ባይቶ ኣለኒ። ምናልባት ሓደ 15 ደቂቕ የድልየኒ ኸውን ንዓይ ቁሩብ ክዳሎ ቅድሚኡ ማለት እዩ። ከባቢ 40 ደቂቕ ክበኩም እኽእል እየ ካብዛ ዘለናያ ሰዓት ሕጂ። ኦኬ። ሕራይ፣ ተኽላይ እምበኣር ጽቡቕ፣ 40 ደቂቕ ኣለዎ፣ ተኽላይ። ስለዚ እተን ሕቶታቱን ሕፅር ሕፅር ክነብለን ኢና። ሓንቲ ሕቶ ጥራይ ትፍቀድ ሕጂ። እቶም ኣብ ሪጋ ዘለዉ ክንዲ ዝከኣል መጠን ምእንታን ክንሽፍን፣ ሓንቲ ደቂቕ ክንገብራ ኢና ንሓንቲ ሕቶ። ሓደ ሰብ ሓንቲ ሕቶ ጥራይ ክንገብራ ኢና። እሞ እስኪ፣ መጀመርያ ግን ጋሻና ሓጂ ኣብደልኑር፣ ዕድመና ኣኽቢሩ ምሳና ስለ ዝተረኽበ ሎማዓንቲ ካብ ርሑቕ ቦታ ማለት እዩ፣ ክሳብ ሕጂ ከዓ ኣምስዩ ምሳና ስለ ዝጸንሐ ብጣዕሚ የቐንየልና። እሞ እስኪ ኣፋንውልና ኢኹም ንጋሻና ክቡር ሓጂ ኣብደልኑር፣ ኣፋንውልና ኢኹም። ኩሉ ግዜ ከዓ ኣይትፈለዩና ኢኹም። ኣይትፈለዩና። ዝተፈላለየ ግዜ ከዓ ኣብ ዝጥዕመኩም ምስ ህዝብና ክንራኸብ ሓበሬታ ኣለና ኣብ ትብልዎ ግዜ ከዓ ኣብ ዝኾነ እዋን መጺኹም፣ ምሳና ከተምስዩ ትኽእሉ ኢኹም። ሕራይ፣ የቐንየልና ብጣዕሚ። ኦኬ፣ ሕራይ፣ ሰላም ይሃብ። 30 ሚኒትስ ኣለዎም። ሕራይ፣ በቃ በዚኦም እሞ ነፋንዎም ክሳብ 30 ሚኒትስ 30 ደቂቕ ክሳብ ዘለዉ ክምልሱልና እዮም ማለት እዩ። ሓጂ ኣብደልኑር ምሳና ክጸንሑ እዩ። ድሕሪኡ ኣብ ዝደለዩ እዋን ክኸዱ እዮም ማለት እዩ። ኦኬ፣ እሞ፣ እርሳን ኣለኻ ዶ? እርሳንን፣ ድሕሪኡ ከዓ ጽንዓት ክልቴኹም ኣለኹም ብተኸታታሊ ሓዝዎን። እርሳን ኣለኻ ዶ? እርሳን። እርሳን ምልክት ግበረለይ ኤርሳን። ኦኬ፣ ሕራይ። ማይክ ንኤርሳን፣ ድሕሪኡ ጽንዓት ሓዝዋ ኢኹም ተኸታቲልኩም። ሃሎ፣ ሃሎ፣ ስማዕ ኣለኹ ዶ? እስከ ስማዕ ኣለኹ ዶ? ሃሎ። ኦኬ፣ ንገዛ ብምልእኩም ርሑስ ሓድሽ ዓመት። ተኽላይ ወሓጅ ከመይ ኣለኹም? ኣነ ተኽለ ሰንበት እየ ካብ ጀርመን። ከመይ ትኾኑ? እሞ በቃ፣ ዝበሃል የለን። ዳርጋ እቲ ግዜ እውን ፃወኩም ዘሎ ስለ ዘሎ ኣነ ብዙሕ ግዜ ከም ክወስደልኩም ሕጂ እውን ኣይደልን እየ። ሰብ ካብ ብዙሕ ኣብሪጋ ኣሎ። በቃ እንቋዕ ሓጎሰኩም። ብዝኾነ ፍታሕ ረኺብኩም ምምፃእኩም ካብቲ ህፁፅ ኣኼባኹም ናይ ብሓቂ፣ እዚ እውን ዓቢ ቅያ እዩ ተሰሪሑ ክበሃል ይከኣል እዩ። እቲ ዝፀናሕኩሞ ኩነታት፣ መቸም ዝቕንኦ ነገር ኣይኮነን። እንቋዕ ኣዋፅኦ ረኸብኩም፣ ምሉእ ኣዋፅኦ ይግበረልኩም። ኣብ ስራሕ ክንራኸብ ከዓ ተስፋ ገብር ማለት እዩ። ሕጂ ዝሰርሕ ተበግሶ ክኸውን ተስፋ ገብር። ብዝኾነ ንፁር መምርሒ እንተሰደድኩም፣ ፅቡቕ እዩ። እዚ ህዝቢ ኣብ ብዙሕ ፀገማት ስለ ዘሎ፣ ኩሉ እውን እንተኾነ ንውድብ ዝግባእ፣ ንህዝቢ ዝግባእ ፈላሊኹም ብንፁር እንተሰደድኩም ፅቡቕ እዩ። ምኽንያቱ፣ ብምትሕስሳብ እንተኸደ ኩሉ ነገር ፅቡቕ። ንሕጂ ክንደይ ከም ዘፋለሰና ትፈልጡ ኢኹም። ኣዋሳ እውን እንደገና ክድገም የብሉን። ስለዚ፣ ብንፁር መምርሒ እንተመጻእኩምና ካብዚ ወንየው ዝሕተት የብለይኒ። የቐንየለይ። በቃ ቂልኩም ሰማዕኩምና ከዓ ኣመስግን። ቻው። ኦኬ፣ ይስማዕ ዶ ኣለኹ? ጽንዓት ኣሎ ዶ መስመር? ግዜ ከይነጥፍእ። ኦኬ፣ ታንክ ዩ። ኩልኹም ደሓን ዶ ውዒልኩም? መደብ፣ እዚ ፕሮግራም ትከታተሉ ዘለኹም ከምኡም እንቋዕ ደሓን መጻኹም ኣጋይሽና። ብሩኽ ሓድሽ ዓመት። እንቋዕ ኸዓ ናብዚ ደረጃ እዚ ኣብጽሓኩም ይብለኩም ማለት እዩ። ናብ ሕቶይ። ሕቶ ውድባት፣ ሕቶ ውድባትን ሕቶ ነጻ ሃገራውያን ኣወሃሂድኩም ንባይቶ ንምዕዋት ቅድሚ ጉባኤ ምእታው እንታይ ዓይነት ጎስጓስ ክተካይዱ ኢኹም? ባይቶ ኣብ ዝቕጽል ግዜ ናይ ፖለቲካውያን ውድባትን ሲቪካውያንን ማሕበራትን ዝጋባኣሉ ኣብ ደገ ዝርከቡ ኤርትራውያን ሓበራዊ ቅዋም ንምጽዳቕ መዲብኩም ዶ ኣለኹም? ታንክ ዩ፣ የቐንየለይ። እዚአን ክልተ ሕቶ ንጽር ዝበላ እየን። ታንክ ዩ። ኦኬ፣ ስማዕ ዘለኹ ሪጋ ሳልሳይ ነይረ። ስማዕ ዘለኹ ኣነ? ስማዕ ኣለኹ ዶ? ይስማዕ ዘለኹ። ግን መጀመርያ ሰላም ንኩልኹም ካብ ላዕሊ ክሳብ ታሕቲ፣ ብምቕጻል፣ ሰላም ከዓ ኣጋይሽና፣ ኣብቲ ናይ ህጹጽ ኣኼባ ዝተገብረ፣ ዕዉትን ታሪኻዊ ዝኾነ ስራሓት ሰሪሕኩም ምውጻእኩም፣ ዮሃና እብለኩም። ጽቡቕ ናይ ስራሕ ምጅማር ከምቲ ትምኒት ናይ ህዝብን ድሌት ዕላማ ናይቲ ባይቶን ክኸውን ከኣ ምሉእ ተስፋ ኣለኒ። ሕራይ ደሓን ሕቶ እዩ። ስለዚ ኣታ ተኾንኩም ኣታ ሕቶይ፣ ኣነ ሕቶ ዘለኒ እንታይ እዩ? እቲ ሕቶታት ብዙሕ ሕቶ ተሓቲቱ እዩ። ሓንቲ ግን ክብላ ደሊ እንታይ እዩ? ካብ ባይቶ፣ ብሄረ ኩናማ ኣባላት ባይቶ ሰጒግካ ብዛዕባኡ ፍታሕ ከይገበርካ ሕጂ ኸ ዕዉት ጉባኤ ክንገብር ንኽእል ዲና? እዚ ክብል ከለኹ እቲ ዝተወስደ ስጉምቲ ዓንተይ መሊስካሉ ነርካ ኢኻ ተኽላይ። እቲ ዝተወስደ ስጉምቲ ብኣባላትን ብህዝብን ቅቡል ኣይነበረን። ዘይሕጋውን ዘይፍትሓውን እዩ። ስለዚ ዳግመ ግምት ክግበረሉ ኣለዎ ዝብል ኣነ ብጀርመን ደረጃ ከማን ትፈልጦ፣ ብጀርመን ደረጃ ዳግመ ግምት ክግበረሉ ከም ዘለዎ እዚ ተወሲዱ ዘሎ ስጉምቲ ሓደ። ካልኣይ ወፅኤን ዘለዉ ካብ ባይቶ ስሒቦም ዘለዉ ኣባላት ባይቶ እውን ክምለስሉ ዝኽእሉ ኣገባባት ክግበር ከም ዘለዎ ዝብል ፃዋዒት ንባይቶ ንፈፃሚ ኣካልን ነቲ ባይቶን ተላኢኽዎ ነይሩ እዩ። ነዚ መልሳት ሓራይ ነዚ መልሲ ኣይተዋህቦን። እዚ ኣብ ግምት ስለምንታይ ኣይኣተወን? ተን ሕቶይ ሰሚዕኩም ክኸውን ተስፋ ገብር። ወዲአ ኣለኹ። የቐንየለይ። ኣምቸ ይከኣል ድዩ ክዛረብ? ወይ ድሓር ክምልስ፣ ኣምቸ? ኦኬ። ሕቶይ ኣምቸ፣ እንኳዕ ናብ ሓድሽ ዓመት ኣብፅሓና፣ ንኩላህና ደለይቲ ፍትሒ፣ ንኩላህና ደለይቲ ሰላም ኤርትራውያን። ንጋይሽ እንኳዕ ደሓን መጻኹም። ክዛረባ ዘለኹ ኣነ እንታይ እታ ናይ መሪሕነት ህዝብን መሪሕነት ባይቶ ኣብ ማእከል ውድባትን ኣይነፀረለይን። ሕጂ እውን በቲ ቅድም ዝሓለፎ ናይ 3 ዓመት ባይቶ ህዝብን ባይቶ ናይ ውድባትን ኢልና ንወቕሶ ዝነበርና ሕጂ እውን ኣይነፀረለይን። እዚኣ ክተነፅረለይ ባይቶ ማለት ናይ ህዝቢ እዩ። ሕጂ እውን ናይ ህዝቢ ክንብል ከለና እቲ ሓደ ህዝቢ ኣብ 91 ውድብ ወይ ማሕበር ዘይኮነ ሓፋሽ ህዝቢ ነፃነቱ ዝረኸበ ናይ ህዝቢ ስለ ዝኾነ ናይ ኩሉ ፀግዒ ዘይኮነ ብኺዳን ወይ ብካልእ ውድባት ዘይምወል ወይ ከዓ ፀቕጢ ዘይግበሮ ካብ ህዝቢ ዝወፅእ እዩ ኢና ንብል ዘለና። ሕጂ እውን ናይ ህዝቢ ምዃንኩም ብውድባት ወይ ብኺዳን ፀቕጢ ዘይግበረኩም ምዃንኩም ብኸመይ ተረጋግፁልና? ን6 ወርሒ ኸ ስለምንታይ ሕጂ ከም እንደገና ክንፅበ ወይ ከዓ ገና እቲ ሓቀኛ ዝኾነ ናይ ስራሕ ባይቶ ዘይተካየድዎ ኸ ስለምንታይ? እዚ እውን ባይቶ፣ እቲ ሓቀኛ ባይቶ ኣይተመስረተን ድዩ ክብል ይደሊ ኣለኹ። ግዜ ስለ ዝሓፅረኒ ዘሎ ይህወኽ ኣለኹ ወድየ። ኦኬ። ሕራይ እምበኣር ናብ ኣጋይሽና ክምልሶ ንሰለስተ ድየን ኣርባዕተ ሕቶታት ተሓቲተን ኣለዋ። ናብ ኣጋይሽና ክንቅፅል እሞ ድሕሪኡ ናህዳውያን ዶልፊንን ኣለዉ ክንቅፅል ኢና። ሓንቲ ሕቶ ጥራይ እያ ትፍቀድ። ምንታን ቅልጥፍ ቅልጥፍ ኢልና ክውድኡልና። ኦኬ። ሓሙሽተ ሕቶ ድየን ተሓቲተን ዘለዋ? ኦኬ፣ ሕፅር ሕፅር ስለ ዝበላ ግን ደሓን እዩ። ማይክ ንተኽላይ። ምናልባት ሓጅ ምስቲ ምምሳይ ናይቲ ግዜ እውን ምድካም እውን ስለ ዘሎ ደሓን ሕልፍ ክብል ኣነ ክሓልፍ። ናይ መጀመርያ ናይ ኤርሳን እያ ነይራ። ተኽለ ሰንበት፣ ሰላም ሰላም ንዓኻን ንስድራኻን ርሑስ ሓድሽ ዓመት። እቲ ዝገበርካልና ኢንካሬጅመንት ብጣዕሚ ነመስግን። ከምቲ ትምነዮን ኩላትና ንምነዮን ክኾነልና ከዓ ተስፋ ገብር። ፅንዓት ሕቶ ውድባትን ሕቶ ውልቀ ሰባትን ኣይተነፀረለይን። ነዚ ዝምልከት ከ እንታይ ክትገብሩ ኢኹም? ንፁር መምርሒ ዶ ጌርኩም ኣለኹም ዝብል ሕቶታት እዩ ኣቐሚጥዎ። ብርግፅ ኩሉ ግዜ ንኮንፈረንስ ወይ ከዓ ማለት ጉባኤ ክንኣቱ ከለና ከመይ ገይሩ እዩ እቲ ስልዖታት ዝመቓቐል ንዘራረበሉ ኢና። ኣብቲ ግዜ ናብ ዋዕላ ንመፀሉ ዝነበርና ከምኡ ዓይነት ዝርርብ ነይሩ። ብዓቕምና እውን ከምኡ ዓይነት ናብ ጉባኤ ክንመፅእ ከለና እውን እቲ ኮሚሽን ተዘራሪቡ ዘውፅኦ ንድፊ ነይሩ እዩ። ክሳብ ካበየናይ ዞባ ክንደይ፣ ካበየናይ ከተማታት ክንደይ፣ ካብ ህዝቢ፣ ካብ ሲቪክ፣ ካብ ከምዚ ኢሉ ተመቓቒሉ ይወፅእ ነይሩ እዩ። ኩሉ ግዜ እዚ ከዓ እታ ሰነዳዊ ሽማግለ እያ ተማእክሎ። ሕጂ እውን ንዕኡ ክትሰርሕ ዝተመዘዘት ሰነዳዊ ሽማግለ ኣላትና። ብቐረባ ምስ ፈጻሚት ኣካል ኮይና ነዚ ከተውፅኦ እያ። ብቕዓት ኣለዎም ኢለ ይኣምን፣ ኣጸቢቐ ይኣምን። ንሱ ምስ ወፀ ግን ነቲ ህዝቢ ቁሉዕ ኮይኑ ኣብቲ ዘዘለዎ ዞባታት ከክንደይ ከም ዝተሰላዓሉ፣ ከመይ ገይሩ ከም ዝተሰልዐ ከዓ ግሉጽ ክኸውን እዩ ንህዝቢ። እቲ መምርሒ ስለ ዘይወፀ ግን ኣብዛ ደቂቕ እዚኣ ነዚ ክንድዚ፣ ነዚ ክንድዚ ኢልና ክንምልሶ ንኽእል ጉዳይ ኣይኮነን። ባዚት፣ ሰላም፣ ከመይ ኣለኻ ክቡር ሓው? I believe ተስፋ ኢኻ መስለኒ። ሕቶ ኩናማ ኣልዒልካዮ። ብሓቂ ከምኡ እንተዘይከውን ነይሩ ጽቡቕ ነይሩ መስለኒ። ግን ከዓ ሓደ ክፋል ሕብረተሰብና ገዲፍና ክንከይድ፣ ጽቡቕ ነገር ኣይኮነን፣ ጥቓ ጽቡቕ እውን ዝቐርብ ስለ ዘይኮነ፣ ካልኣይ ግዜ ገዛና ዓጺና ክንዘራረበሉ ምዃንና ኣምን። እዚ እንታይ እዩ? ሓደ ግዜ ተወሲኑ እዩ ማለት ብኡ እዩ ዝኸይድ፣ ዳግመ ርእይቶ ይግበረሉን እዩ ማለት ኣይኮነን። ግዜኡ ሓልዩ፣ ናብ ንቡር ቦትኡ ክምለስ ምዃኑ እዩ። እዚ ናተይ ፐርሰናል እምነት እዩ። ከምኡ ክኸውን ኢለ እየ ዝኣምን። ክኸውን እዩ ከዓ፣ ኩልና እንተ ደኣ ብሓባር ጽዒርና። ጉድለት ኣይግበርን ማለት ኣይኮነን፣ ግን ከዓ ኣብ ሕነ ምፍዳይን ኣብ ምፍኽኻርን ምንባር ንቕድሚት ስለ ዘይወስደና። ነቶም ካብ ባይቶ ዝሰሓቡ፣ ብርግጽ መብዛሕትኦም ካብቲ ዝነበረ ዘርኣናዮ ጉድለታት ካብ ፍራስትሬሽን ተበጊሶም ዝወሰድዎ ስጉምቲ እዩ ኢለ እየ ዝኣምን። እምበር ነቲ ባይቶ ጸሊኦሞ ወይ ነቲ ዕላማ ናይ ባይቶ፣ ኮኒኖሞ ኣይኮኑን ከይዶም። ነዚኦም እውን ኣብቲ ባይቶ ባይቶኦም እዩ፣ ኣብቲ ባይቶኦም ዝምለሱሉን ግቡኦም፣ ዝገብሩሉን ሃዋሁ፣ ክፍጠር፣ ኣለዎ እየ ድብል፣ ክግበር እዩ ከዓ። እዚ እውን ንዘራረበሉ ኢና። ንገለ ንገለ እኳ ምናልባት፣ ምስ ሰሓቡ ንክምለሱ ተሓቲቶም ዝተመለሱ ኣለዉ፣ ዝተመለሱ ኣለዉ። ስለዚ ነቶም ዝተረፉ እውን ከምኡ ዓይነት፣ ኢንካሬጅመንት ዘይግበረሎም ምኽንያት የለን። ብፍላይ ከዓ ከምዚ ተተሓሒዝናዮ ዘለና ንጽቡቕ ጉዕዞ እንተ ደኣ ኸይድና ልዕሊ ኩሉ ንዕኦም እውን ተስፋ ስለ ዝቦም ዕድመ ዝደልዩ እውን ኣይመስለንን። መጺኦም፣ ግቡኦም ክገብሩ እዮም። ኣብቲ ካልእ፣ ወልደ ስላሴ ህዝብን ውድባትን ዝበሃል ነገር ኣይተነጸረለይን ይብለና ኣሎ። ሓደ ነገር ምናልባት እንተመለሰልካ፣ ንሕና እቲ ንመፈላለይ ኢልና ዝገበርናዮ ኣሽማት ኣይኮነን። እቲ ባይቶ ግን፣ ብዝተፈላለዩ ኣዕኑድ እዩ ተሰሪሑ። ብዝተፈላለዩ ኣዕኑድ እዩ። ያ፣ ኣለኹ ዶ? ኣራይ፣ እሺ፣ ደሓነ። እዚ እንታይ እቲ ብዝተፈላለዩ ኣዕኑድ እዩ ተሰሪሑ። ካብቶም ከዓ እቶም ውድባት ንብሎም፣ እቶም ፖለቲካዊ ውድባት እዮም። እቶም ውድባት ንብሎም ናይ፣ ኦ ቦይ፣ ቁሩብ ትርብሸንላ መስለኒ። I hope that's okay. I think I know what it is. ደሓን። ኦኬ። ተኽላይ ፕራይቬት ዕፀዎ፣ ተኽላይ ፕራይቬት ክዕፀዎ። ኦኬ። እወ፣ ከምኡ ግበራ እሞ ድሓር ተመሊስካ ሓዘ ኢኻ። ክበካ እየ። መጀመርያ መዕርያ እቲ ፕራይቬት ኖ ዲስተርብ ግበሮ። ኖ ዲስተርብ ግበሮ፣ ብሎክ ግበሮ ከዓ ነቲ ክስታይ ዝገብረካ ዘሎ፣ ነቲ ዝርብሸካ ዘሎ። ዝርብሸካ ዘሎ ግበሮ ኢኻ። ሕጂ ሓዛ በል። እንድሕር ሓዛ ውሰዳ። ሕራይ፣ I hope፣ ክስታይ ገይረያ መስለኒ፣ ግን ደሓን እንተ ደኣ መፂኡ እውን ካልኣይ ግዜ ክስታይ ክገብራ እየ። ዳርጋ ኣብቲ ምውዳእ እዩ ነይሩ። እንታይ እዩ እቲ ናይ ውድባትን ናይ ህዝብን ዝበሃል ኣይነፀረለይን ዝብሎ ዝነበረ፣ ብሓንቲ ነገር ጥራይ እየ ኣቐሚጠ ክሓልፍ ዝኽእል። እቲ ባይቶ ንብሎ ዘለና እቲ ሃገራዊ ባይቶ ወይ ከዓ እቲ ነካይዶ ዘለና መስርሕ ብዝተፈላለያ ጽላታት ወይ ከዓ ፒላርስ እዩ ተሰሪሑ። እሱ ከዓ እንታይ እዩ? ፖለቲካውያን ውድባት ኣለዋ፣ ኣብ ኪዳን ዘለዋን ካብ ኪዳን ወፃኢን ዝኾና፣ ሲቪካውያን ማሕበራት ኣለዋ፣ ኣገደስቲ ባእታታት እውን ኣለዉ። Give me one second. Okay, I hope ሕጂ እውን ዓፅያ ክኸውን፣ ግን ደሓን ክቕፅል እየ። እዚ ፅላታት እዚ እዩ ነቲ ባይቶ ኣቕይምዎ። I think ንዓይ ኣነ ክወርድ እሞ ድሕሪ 2 ደቂቕ ክምለሰኩም። ኣሚቸ ይወርድ ኣለኹ እሞ ክምለስ እየ። ኦኬ፣ እወ፣ ከምኡ ግበሩ። ኦኬ፣ ሕራይ፣ ያ፣ ባውንስ ገይረዮ ኣለኹ። ኣብዚ ኮፍ ኢሉ እዩ ከምኡ ዝርብሽ ነይሩ። ምክንያቱ እቲ ማይክ ዝሕሪኦ ነይሩ። ያ። ሲናት ቸሃም ገለ ድዩ ገለ ኢሉ ኣብ ዝነበረ እዩ። ስለዚ ሰብ ማይክ ሒዝ ከሎ ሪኡ ክስታይ ይገብር ነይሩ። ሕጂ የውፅኦ ኣለኹ። ኦኬ፣ ምስ ወዳእካ ንገረኒ ኢኻ ተኽላይ። ኦኬ፣ ተኽላይ። ንገረኒ ኢኻ። I'm back. ኣለኹ ዶ ስማዕ ዘለኹ? Thank you, thank you, thank you. ስለዚ ነታ ናይ መወዳእታ ዝነበረት ናይ ህዝብን ውድባትን ትብል ብዙሕ ኣከራኻሪ ነገር ኣይኮነን። ኮምፕሊኬትድ እውን ኣይኮነን። እተን ውድባት ንብለን ዘለና እተን ፖለቲካውያን ውድባት ኢና። እቲ ህዝቢ ንብሎ ዘለና ከዓ ብሲቪክ ይምፃእ፣ እቶም ኣገደስቲ ባእታታት ይምፁ፣ ካብ ህዝቢ፣ ካብ ከተማታት ተመሪፆም ዝመፁ ኣካል ናይቲ ህዝቢ ኣብ ክልተ ፒላር መቒንለየ ኣለና። እዚ እዩ ነቲ ንጹር መምርሒኡ፣ ካብ ህዝቢ ክንደይ ክሳተፍ እዩ፣ ካብተን ውድባት ከዓ ክንደይ ክሳተፍ እዩ። ግን ከምቲ ዓንተ ወይ እውን ደጋጊምና ንዝተደጋገመ ሕቶታት ንምልሶ ዝነበርና፣ እቲ ንጹር መምርሒ ክመፀና እዩ። ንሱ እውን ህዝቢ ብዝፈለጦ መገዲ እዩ ወከልቱ ክመርፅ። I hope መሊሰየን ክኸውን ኣብዚ ክውድእ። ኦኬ፣ ሕራይ እምበኣር ሕጂ ቀፂለን ዘለዋ ንደቂ ኣንስትዮ ክበን እየ። ኣርባዕተ ብተኸታታሊ ክበን እየ። ናህዳዊ ኣላ፣ ኣጋዚት ኣላ፣ ውህበት ኣላ፣ ለሚና ኣላ። እስኪ መን መን ኣሎ? እወ። ሕራይ። በቃ ከምኡ ንገብር ኢና። ብተኸታታሊ ሓሙሽተን ክንበን ኢና። ናህዳውያ፣ ያ ሓሙሽተን ምስ ሓተታ ሓንቲ ሕቶ ጥራይ እያ ትፍቀድ ንኹልኽን። ናህዳውያ፣ ኣጋዚት፣ ውህበት፣ ሰውራ፣ ከምኡውን ለሚን። ሓሙሽተኽን ብተኸታታሊ ማይክ ሓዛ እሞ ሕተታ ኢኽን። ሓንቲ ሕቶ ጥራይ እያ ትፍቀድ። ኦኬ፣ ለሚን ሕረ ሓዝያ እሞ ለሚን፣ ድሕሪኡ ናብ ናህዳውያ ገለ ክንቅጽል ኢና። ናህዳውያ ድሕሪኡ ኣጋዚት፣ ከምኡ እንዳበልና ክንከይድ ኢና። ማይክ ንዓኺ ለሚን። ኦኬ፣ ይስማዕ ኣሎ? ስመር። ይስማዕ ኣሎ ዶ? ስመር። ኦኬ። ኦኬ። ናተይ ሕቶ እኳ ዳርጋ ቋሲልኩሞ ኢኹም፣ በዓል ኣምቸ ገለ። ግን ክበርሃለይ ከዓ ስለ ዝደለኹ ማለት እዩ። ናተይ ሕቶ እንታይ ትብል? መጀመርታ ህፁፅ ኣኼባ ዝተፀዋዓሉ ምኽንያት እንታይ ነይሩ? ቅድሚ ሓሊፉኒ ክኸውን ይኽእል እዩ፣ ምኽንያቱ ከተውፅኣኒ እያ ውዒላ እዚኣ ኮምፒውተር። ካልኣይቲ ከዓኒ እዛ ሓዳሽ ተመዚዛ ዘላ መሪሕነት ከ ክሳብ ጉባኤ ዘለዋ ሓላፍነት እንታይ ምዃኑ ኣይሰማዕኩዎን ስለ ዝኾንኩ እየ ዝሓቶ ዘለኹ። ብሓፂሩ ጌርኩም ክትምልሱለይ እንድሕር ተሓቲቱ ኮይኑ ከዓ። Thank you. Mic free. السلام عليكم ورحمة الله وبركاته. ስማይ ተረን ይመስለኒ ሓቂ ኣምቸ ከይበልካኒ ጎየ። ገዛና ከመይ ሓዲርኩም፣ ከመይ ውዒልኩም፣ ካብ ላዕሊ ታሕቲ፣ ኢስት ዌስት፣ ኖርት ሳውዝ፣ ዓበይቲ ንኣሽቱ ኩልኹም። ከምኡ ከዓ ኣጋሽና እንኳዕ ደሓን መጻኹም፣ ኣልሓምዱሊላህ ዓለ ሰላማ። ከምዚ ኢልኩም መጺኹም ምሳና፣ ከምዚ ኢልኩም ክትካፈሉ ከለኹም፣ እዚ እቲ ትምኒትና ነይሩ። ብጣዕሚ ንሕጎስ፣ እንኳዕ ደሓን መጻእኩም። We are proud of you። ሕጂ ብሕቶይ ክኣቱ ሓንቲ ደቂቕ ስለ ዝበልካኒ፣ ኣርባዕተ ሓሙሽተ ግን ወሲዶምሉ እዮም። ኣነ ኣብታ ናይ ተሓለፈት ጉባኤ ኣባላት ንሕና መሪጽና ሰድናየን። ኣነ ፋጥማ ዓብድረሺድ በሃል፣ ካብ ካናዳ ዊኒፔግ እየ። ናይ ኖርዝ ኣሜሪካ ወከልትና ምስቲ ናይ ሳስፔንድ ናይ ኩናማ ዝነበረ ስለ ደይተሰማማዓሉ ኣባላተን ጀሚደን ወፂአን እየን። ደው ኣቢለንኦ ወፂአን። ሕጅስ እንታይ መሕበርታ ጌርኩምለን ኣብኡ መፂአን ከም ቀደመን ክሰርሓ እተን ንጡፋትን ምኩራትን እስካዕ ሕጂ ክመርሓና ንደሊ። ኖርዝ ኣሜሪካን ካናዳን ስለ ዝኾናስ ኣድላይ ስለ ዝኾነ ነዚአን ብብርቱዕ ጸዋዒት ዶ ጌርኩምለን? ኣባልነተን ተመሊሱ ከም ዘሎ ፉል ሓቢርኩመን ዶ? ኣብ ርእሲኡ ከዓ ሓንቲ ንእሽቶ ክጽኸኩም እየ። ናይ ሸግራብ ተረኺቡ ዘሎ ህጹጽ ኣኼባ ጌርኩም እንታይ ወሲንኩም? ንመን ኣመልኪትኩም? ከመይ ጌርኩም መንግስቲ ሱዳን ከተራኽቡላ እቲ ሴፍቲ ናይ ህዝብና? እዚ ኩሉ ሓደጋታት ተረኺቡ ዘሎስ ስጋዕ ክንደይ ኣገዳሲ እዩ ንዓኻትኩም? እዚኣ ክተብርሁለይ። ኣልሓምዱሊላህ ዓለ ሰላማ። እንኳዕ ደሓን መጻኹም፣ እንኳዕ ድምጽኹም ሰማዕና። ኣጆኹም፣ ኣብ ጎንኹም ኣለና። ኣብቲ ሽማግለ ናይ መዋሃድ ኢና ኣለኹ። ምሳኹም ክንቅጽሎ ኢና። ኣጆኹም። እሞ ክሓትት ዶ? ኣሚቼ። ኦኬ፣ ኣጋሽና እንኳዕ ደሓን መጻኹም። ጽቡቕ መግለጺ ነይሩ። ኣነ ሕቶይ እንታይ እዩ እቲ፣ ደው ክብል? ኣሚቼ ደው ክብል? እወ፣ ኦኬ። ኣጋዚት ቀጽል እባ፣ ቀጽል፣ ቀጽል ኣጋዚት። እንኳዕ ደሓን መጻኹም ኣጋይሽና። ይስማዕ እንተለ ስመር እስከ፣ ይስማዕ እንተለ ስመሪ፣ ይስማዕ እንተለ። ኦኬ፣ ቴንክ ዩ። እንኳዕ ደሓን መጻኹም። ኣብቲ ዝወሃብ ዝነበረ መብርሂ ሕቶታት ይመጽእ ነይሩ ተደጋጋሚ ግዜ ብዛዕባ ኪዳንን ኣብ ባይቶ ዕንቅፋታትን ዝብል ነገር ይመጽእ ነይሩ ማለት እዩ። ስለዚ፣ ኪዳንን ካብ ኪዳን ወጻእን ዝኾኑ ውድባት ኣለዉ። እዚኣቶም ክሳተፉ ከለዉ በብተናጸል ፖለቲካዊ ውድባቶም እዮም ተሳቲፎም። ስለዚ ንጹር ክኸውን ብኣረኣእታ ደረጃ ኪዳን ኣብ ቅድሚ ሕጊ ዕንቅፋታት ዝኾኖ ነገራት እንተሃልዩ፣ ንጹር ኮይኑ ክቐርብ ይሓይሽ ኮይኑ ይስምዓኒ። ምኽንያቱ ከም ኪዳን፣ ኪዳን ይኹን ካብ ኪዳን ወጻእ ዘለዉ ሓይልታት ሲ ብተናጸል ፖለቲካዊ ውድባት እዮም ቀሪቦም እምበር ወይ ኪዳን ወይ ካብ ኪዳን ወጻኢ ተባሂሎም ኣይቀረቡን። ስለዚ እዚ ንብድሕሪ ሕጂ ንጹር ክኸውንን ተስፋ ይገብር። ኣነጺርኩም ከኣ ኣብሪህኩምዎ ክትከዱ፣ ምኽንያቱ ምጽራራት ይፈጥር ስለ ዘሎ። ካሊእ እቲ ህዝብን ዘይህዝብን ዝበሃል ነገር ብቁኑዕ ፖለቲካል ተርም እንተሃብኩምዎ ዝሓሸ ኮይኑ ይስምዓኒ። ተሳትፎ ደቂ ኣንስትዮ ከኣ ዕዙዝ ክኸውን ይላቦ። የቐንየለይ። ማይክ ፍሪ። ይስማዕ ዶ ኣለኹ? ይስማዕ እንተልየ እስኪ፣ ኣይሪኦ ኣለኹ። ይስማዕ ኣለኹ ዶ? ኦኬ፣ ዝኸበርኩም ኣሕዋት ኩልኹም፣ ዝዓበኹም ዝነኣሽኩም ኣቦታት፣ ኣዴታት፣ ኣሕዋት፣ ምዉቕ ሰላምታይ ክመሓላልፍ እፈቱ። ኣስዕብ ኣቢለ፣ ናተይ ሕቶ ኣይኮነትን፣ ክቡራት ኣጋይሽና እንኳዕ ደሓን መጻእኩም፣ ናብዚ ዘብቅዓና እቲ ናይ ነዊሕ ተጋድሎና ቃልሲ ናይ ሃገራዊ ዲሞክራሲያዊ ሰውራ እቲ ኩሉ ነገር ናብዚ ንምብጻሕ እዩ ተሕኩሎ ቃልሲ። ከምኡ እውን ባይቶና ዓብዪ ተጋድሎ ተቓሊሱ ናብዚ በጺሑ፣ ባይቶ ምእማም ኣይኮነን ነይሩ እቲ ሽግር፣ እቲ ጸገም እንታይ ደኣ፣ እቲ ጸገማትን ሽግራትን ኣሊኻ፣ ሕጂ ዝተበጺሑ ዘሎ ህጹጽ እንታይ ይበሃል ተገይሩ ዓብዪ ስርሒት ጀጋኑ ተሰሪሑ ከዓ ገምጋምካ ፈሊጥካ ነቲ ናይ ካልኣይ ሃገራዊ ጉባኤና ተሸባሺብና ናይ ኩላህና ሃገራውያን ኤርትራውያን ሓላፍነትና ምዃኑ ናይ ብሓቂ እንኳዕ ናብዚ ኣብፅሓና፣ እንኳዕ ኣብቃዕና ንኩላህና እየ ክብል ዝደሊ። ሕቶ የብለይ። ኦኬ እምበኣር ማይክ ፍሪ። ኦኬ፣ ውህበት ሓዝያ ማይክ። ስማዕ ኣለኹ ዶ? ተኣቤኒ ኣላ። ከመይ ውዕልኩም? ስማዕ ኣለኹ ዶ? ተንኪ ኣምቸ። ኣነ ናተይ ሕቶ እንታይ እያ? ምናልባት መሳሰል ትኸውን። እቲ ቅድሚ ሕጂ ኣብ ባይቶ ጸገም ፈጢሩ እዩ እዚ ባይቶ እዚ ጽቡቕ ከይሰርሕ ዝበሃሉ ነጥብታት ተፈልዮም ሕጂ ኣብተን ውሑዳት ናይ ጉባኤ ግዜታት ክዝቲ ኣብ ክንዲ ምዃንሲ ቅድሚ ናብ ጉባኤ ምእታው ንኣብነት እዚ ሕጂ ከም ሕቶ እዩ ናተይ፣ እዚ ናይ ሕቶ እዩ ርእይቶ ኣይኮነን ማለት እዩ። ኪዳን ከም ግንባር እንዳሃለወ ከም ግንባር ባይቶ ሓደ ዓቢ ጽላል እንዳሃለወ ብኻልእ ከዓ ሓደ ግንባር ምህላው እንደገና እዘን ውድባት እዚአን ከዓ ክንዲ ባይቶ ዝኣክል ግንባር ተመስሪቱ እንዳሃለወ ናተን ፖለቲካዊ ፕሮግራም ኣብ ባይታ ክሰርሓ ምፍቃድ እዚኦም ዝኣመሰሉ ውክልና ስልጣን ዝኣመሰሉ እዚኦም ዓይነት ነጥብታት ሲ ህዝቢ ክዝትየሎም ቅድሚ ጉባኤ ምኻዱ ፕላን ኣለኩም ዶ? ምክንያቱ እንተ ደኣ እቲ ግዜ ክሓፅረኩም ስለ ዝኽእል ከምኡ ዓይነት ፕላን ኣለኩም ዶ? ቅድሚ ጉባኤ ምእታው እዚ ባይቶ ናብ ህዝቢ ወሪዶም ህዝቢ ዘትሎም ኣብ ሓደ መደምታ በፂሕኩም ናብ ባይቶ ንምኻድ እዚኣ እያ ሕቶይ። ንፅርቲ እንተ ደኣ ኮይና። Thank you. ማይክ ፍሪ። ኦኬ፣ ማይክ ንጋሻና። ኣርባዕተ ሕቶ እየን ዘለዋ። ማይክ ንጋሻና ተኽላይ። I think እዚአን ናይ መጨረሽታ ሕቶታት እየን ዝኾና ዘለዋ፣ ምክንያቱ ክኸይድ ስለ ዘለዎ። እቲ ዝተረፉ ኣሲጊራ ኣብ ርእይቶታት ግዜ ክበካ እየ ሕጂ። ንስኻ ኢኻ ኣብ ርእይቶ። ሕራይ እሺ። ናይ መጀመርያ ናይ ለሚን እያ። ሓብትና ለሚን ቁሩብ ደንጉያ ስለ ዝመፀት እምበር እዘን ሕቶታት እዚአን ብንጹር ተሓቲተን ተመሊሰን እየን መስለኒ። ግን ኣሕፅር ኣቢለ ንዓኺ ከትሕዘኪ ምኽንያት ህፁፅ ኣኼባስ እንታይ እዩ ነይሩ ዝብል እዩ። ምኽንያት ህፁፅ ኣኼባ እቲ ን3 ዓመት ባይቶ ከምቲ ክሰርሖ ዝግብኦ ዘይምስርሑ፣ ኣብ ደውታ ምህላው፣ ህዝብና እውን ኣብ ተስፋ ምቑራፅ ገፁ ምኻዱ፣ ነቲ ኣብ ቅድሜና ዝነበረ እውን ዘይብሩህ መጻኢ የንጸላልወና ስለ ዝነበረ፣ ነዚ ሽግራት እዚ ኣሊና ናብ ጉባኤ ብኸመይ ብዝሓሸ ኣገባብ ንኣቱ ካብ ዝብል ኣረዳድኣ እዩ ነቲ ህፁፅ ኣኼባ ተፀዊዑ። እዚ ሓድሽ ተመሪፁ ዘሎ መሪሕነታት እንታይ እዩ እቲ ናቱ ሓላፍነት ዝብል እዩ። ንዕኡ እውን ከም ዝበልክዎ ተደጋጋሚ መልስታት ተዋሂቦ ነይሩ እዩ። መጀመርያ እቲ ንህዝብና ክንጥርንፍ፣ ኣብ ዝተፈላለየ ከተማታት እተን ዝነበራ ጨናፍርና ከነደልድል፣ ህዝቢ ወከልቱ ክመርፅ ክዳሎ፣ ነቲ ዘለና ዶኪመንትታት፣ ሰለስቲኡ ዶኪመንትስ ናይ ባይቶ ንዕኡ እውን ሪቫይዝ ክንገብር፣ ክንርድኦ ኣሎ ዝበሃል ጉድለታት ከምዚ ሕጂ ዕንቅፋታት ፈጢሩልና ዝፀንሐ ከይፈጥር መኣረምታታት ንክንገብር፣ እዚ እዩ እቲ ማንዴት ንዓና ተዋሂቡና ዘሎ። ካልእ ናይ ሓብትና ኣጋዚት፣ I believe ሙሉእ እዩ ክመስለኒ። ሰላም ሙሉእ ለበዋ እዩ ነይሩ። ቅቡል ለበዋ እዩ ከዓ። And I hope ንጹር ዝኾነ መምርሒ ነቲ ዝሃብክዮ ለበዋታት ክንሰርሓሉ ናይ ኩላትና ሓላፍነት እዩ ከዓ። ንኩላትና ብማዕረ ንኣምነሉን ሳቲስፋይ ዝገብረናን ንጹር ዝኾነ መምርሒ ሒዝና ክንወፅእ ተስፋ ገብር። ሰውራ 61 ከምኡ እውን ሓብትና ሰውራ 61 ነቲ ዝሃብክና ኢንካሬጅመንት የቐንየልና። እቲ ቃልሲ ናይ ኩላትና እዩ። ሓቢርና ኣብቲ ንደልዮ ክንበፅሕ ምዃንና ከዓ ኣይንጠራጠርን፣ ግን ከዓ የቐንየልና ነቲ ዝሃብክና ኢንካሬጅመንት። ኣብ መወዳእታ ውህበት ነቲ ንኪዳን ይኹን ተን ካብ ኪዳን ወፃኢ ዘለዋ ውድባት ንሰን ዝኣምናሉ ፕሮግራም ኣለወን። ዋንስ ኣብቲ ባይቶ ምስ ኣተዋ ግን ንምንታይ እየን ነቲ ናተን ፕሮግራም ኢንተርቴይን ዝገብርኦ ዘለዋ? ንዕኡ ናተይ ሕጂ ክውስኸላ ማለት እዩ ኣረዳድኣይ። ንዕኡ ጠጠው ኣቢለንስ ነቲ ናይ ባይቶ ስራሓት ጥራይ ዘይሰርሓ ዝብል ሕቶ ኢኺ ሓቲትኪ መስለኒ። ከምኡ ዝብል ኣረዳድኣ ኣይነበረናን። እተን ነዚ ባይቶ ዘቖማ ኣካላት ንሰን ነቲ ባይቶ ከዕውት ይኽእል እዩ ዝበልኦ ኣባላት ክሰዳልና፣ እቶም ዝሰደድኦም ኣባላት ግን ኣብቲ ናታቶም ፕሮግራም ካምፔይን ምግባር ዘይኮነስ ኣብቲ ናይ ባይቶ ንጡፋት ኮይኖም ክሰርሑ። እቲ ውድብ ከም ዘለዎ ናቱ ውድባዊ ስራሕ ክሰርሕ ይኽእል እዩ። እቶም ኣባላት ባይቶ ኮይኖም ዝተመረፁ ግን ሙሉእ ብሙሉእ ነቲ ባይቶ ንምዕዋት ክሰርሑ ጥራይ ኢና ተሰማሚዕና እምበር፣ እተን ውድባት ናተን ፕሮግራም ሰስፐንድ ገይረን ነቲ ባይቶ ጥራይ ክሰርሕኦ ስምምዕ ኣይነበረናን። እዚኣ ክሊር ክትኮነልኪ የቐንየለይ። ንሰን ጥራይ እየ ሒዘ ነይረ። And I hope እተን ኩለን እተን ሕቶታት እውን ካፕቸር ገይረየን ክኸውን። ኦኬ፣ የቐንየልና። ኣሞራ፣ እታ ናይ ክስታይ ኣላ፣ ናይ ሽጋርብ ኣላ ምስለኒ። ንሳ ድያ ናይ ናህዳውያ? ናይ ሽጋርብ፣ ሸገራብ፣ ናይ ሸገራብ ሕቶ ድያ ተሪፋ ዘላ? እወ፣ ናይ ሸገራብ ሓንቲ ሕቶ ነይራ፣ ናይ ናህዳውያ እንድሕር ትዝክራ ኮይንካ። ብዛዕባ ናይ ሸገራብ እቲ ዝኸይድ ዘሎ ጸገማት እንታይ ተሓሰብኩሞ ወይ ከዓ ዝገበርኩሞ ነገር ኣሎ ትብል ኣላ እሞ፣ ማይክ ንዓኻ። ብሓቂ ረሲዐያ ንሳ። ብዛዕባ እቲ ናይ ሸገራብ ጉዳይ እንታይ ጌርኩም ዝብል ክስታይ እዩ። ነዚኣ ኦኔስትሊ ኣነ መልሲ የብለይን። ኣጋጣሚ እቲ ናይ ሸገራብ ኩነታት እንታይ እንታይ ተገይሩ፣ ምናልባት ፈጻሚት ብምሉኡ ኣብ ኣዲስ ኣበባ ስለ ዘሎ ሓደ ውሳነ ወሲኑ ክኸውን ይኽእል ወይ ሓደ ስጉምቲ እውን ወሲዱ ክኸውን ይኽእል እዩ። ኣነ ዝረኸብክዎ ሪፖርት ግን የለን። ምናልባት ሓጅ ጌና እንተ ደኣ ሃልዩ ዘይወፀ እንተኮይኑ፣ ምናልባት ሓጅ እውን ኣብ ኣዲስ ኣበባ ስለ ዘሎ ንሱ ዝፈልጦ እንተሎ ክህበና፣ ግን ስጉምቲ ክውሰደሉ፣ ሓደ ኣክሽን ክውሰደሉ ዘሎ ሕማቕ ምዃኑ ይኣምን እየ። ስቕ ኢልካ ብሸለል ዝሕለፍ ኣይኮነን። ነዚ እንተዘይኮይንና ደኣ ንምንታይ ኢና እሞ ክንከውን? ሓጅ እንተለኻ ግን መልሰላ፣ እንተዘይኮነ ደሓን ኣነ ዋላ ብመገዲ ኣሚቸ ክሕብረኩም ክፍትን እየ። ኦኬ፣ የቐንየልና ተኽላይ። ብዛዕባ እዛ ናይ ሸጋርብ ኣሩባ ዘንበብክዋ፣ ፈጻሚት ንሲኣር ዝጸሓፎ ደብዳቤ ኣሎ ብዛዕባ ናይ ሸጋርብ ምሕጽንታን መረረን ዘቕረብዎ ኣብ ተጎርባ ኣንቢበ ኣለኹ። ፈጻሚት ኣብ ናይ ባይቶ። ሓቂ ዶ ካልኦት እውን ኣንቢብኩም ኣለኹም ዶ? ኣነ ርእየ ኣለኹ፣ ኣንቢበ ኣለኹ። እወ። ስለዚ ምናልባት ኣድላይ እንድሕር ኮይኑ ጽንሕ ኢልና ከንብበልኩም እየ፣ ከምጽኣ እየ፣ እታ ሊንክ ከምጽኣ እየ፣ ሊንክ ክሰደልኩም እየ። ኦኬ፣ እምበኣር እቲ ሕቶ፣ ኣይ ቲንክ የቐንየልና ተኽላይ ብጣዕሚ። ሰዓት ኣኺላትካ ኣላ፣ ናብቲ ካልእ ኣኼባኻ ክትከይድ ኢኻ ሕጂ ማለት እዩ። ነቲ ክሳብ ሕጂ ጸኒሕካ ሕቶታት ክትምልስ ፍቓደኛ ምዃንካ ብጣዕሚ ኢና ነመስግን። እሞ እስኪ ንግሻና ግዜኡ ሰዊኡ፣ ግዜኦም ሰዊኦም ማለት እዩ፣ ሎማዓንቲ ምሳና ምስ ህዝቢ ይህን ይህን ክበሃሉ፣ ሕቶታት ክምልሱ፣ ርእይቶታት ክሰምዑ ስለ ዝመጹ ብጣዕሚ ነመስግን። እሞ ከምቲ ልሙድ ከኣ ንጋሻና ብዕምባባ ፋንውልና፣ ብዕምባባ ፋንውልና እሞ ናብ ርእይቶ ክንከይድ ኢና። ርእይቶ ኣስጊራ ኣለኽ ብኡ ጌርና ማለት እዩ። ደቂ ኣንስትዮ ኣንተ ወይ ሰጊረኪ ነይረ ባይዲያ፣ ሶሪ። ሕቶ ኣጋጣሚ ኮይኑ ግን ተሓቲታ ስለ ዝነበረት ናትኪ ሕቶ ተመሊሳትልኪ ማለት እዩ እምበር። ኦኬ፣ እሞ ብዕምባባ እሞ ይልመደኩም፣ ኩሉ ግዜ ከኣ ምሳና ኣይትፈለዩና ኢኹም፣ ኣይትፈለዩና። ምኽንያቱ ካብ ሕጂ ኣትሒዙ እቲ ስራሕ ዝስራሕ ሓቢርና ንሰርሖ ስራሕ ስለ ዝኾነ፣ ንኩሉ ነገር እዋናዊ ዝኾነ ሓበሬታታት፣ ኣፕዴት እንድሕር ኣሎ ኩሉ ግዜ መጺኹም ኣካፍሉና ኢኹም፣ ግለጹልና ኢኹም። ዘድሊ ጎስጓሳት እውን እንድሕር ኣሎ ንሱን ብሓንሳብ ኮይንና ክንገብሮ ማለት እዩ። እዚ ገዛ ተጠቐሙሉ ኢኹም። ምክንያቱ ባይቶ ናይ ህዝቢ እዩ፣ ናይ ኩሉ ስለ ዝኾነ፣ እዚ ገዛ ከዓ ናይ ኩሉ ኣበይ ውድብ ማሕበር ኣሎ ብዘየገድስ፣ ኩልና ንዋስኣሉ ገዛ ስለ ዝኾነ፣ ብኡ መሰረት ከዓ ባይቶ ከዓ ናይ ኩሉ ባይቶና ስለ ዝኾነ፣ እዚኣ ገዛኹም እያ፣ ተጠቕሙሉ። ኦኬ፣ የቐኒልና። እምበኣር ሕጂ ናብ ክስታይ ክንከይድ ኢና፣ ናብቲ፣ ኦኬ፣ ሓውሌቶ ገለ ብለኒ ኣሎ። ኣብ ለንደን ንርከብ ምስ ሱዳኒዝ ኤምባሲ ኣኼባ ኣካይድና ኣለና። ክከታተልዎ ምዃኖም ሓቢሮምና ኣለዉ። ዘሎና ፋክት ከነቕርበልኩም ሓቲቶምና ኣለዉ ይብል ኣሎ። ኦኬ፣ ሓውሌቶ የቐኒልና ብጣዕሚ። ኣራይ፣ ስለዚ ባይዲኣኤን፣ ኣስጊራ ኣለኻ ዶ? ኣስጊራ ባይዲኣኤ ሓዝያ እሞ ድሕሪኡ ኣስጊራ። ኩሕለይቲ መርሓባ፣ ሰላም ሰላም። ኦኬ፣ ኣራ ባይዲኣኤ ድሕሪኡ ከዓ ኣስጊራ። ኦኬ፣ ሕጂ ናይ ርእይቶ ግዜ ስለ ዝኾነ፣ ማክሲመም 5 ደቂቕ እዩ ዝፍቀድ። ሪጋ ነዊሕ ስለ ዘሎ ማክሲመም 5 ደቂቕ፣ 5 ሚኒትስ ማክሲመም። ኦኬ፣ ካብ 3 ክሳብ 5 ደቂቕ እየን ዘለዋ። እተን 2 ደቂቕ ወይ ክምርቀልኩም እየ ወይ ከጉድለልኩም እየ። ናተይ ክስታያ በጎ ፍቃድ እያ ናተይ። ሕራይ ዶ? ስልጣነይ ተጠቂመ ድላይ ክገብረን እየ እተን 2 ደቂቕ። ኣረ ማይክ ንዓኺ። Thank you ኣምቼ። ሕጂ እኮ ቁሩብ ደስ ኢሉኒ እምበር ኩሎም፣ ኣኽታይ ወዲ መስልተ እንዳበሉ እንዳሕረቑኒ ነይሮም፣ በዓል ኩል እንዳፀሓፉ በዓል ዶልፊን። Anyways, thank you ብጣዕሚ ስለ ዝመጻኹም ባይቶ። ባይቶ ኣትሊስት ከምዚ ኣብ ውሽጥኹም ምትዕርራይ ጌርኩም ክትሰርሑ ምምጻኹም ብጣዕሚ ሕጉሳት ኢና። ናተይ ሕቶ በታ ናይ ውህበት ዝበለታ እንድያ፣ I think ውህበት እያ ሓቲታታ ነይራ። ግን እቲ ዝመለስዎ ቁሩብ ኣይዓገብኩም ማለት እዩ። ማለተይሲ ከምኡ ኣይተሰማምዓና ሲ መልሲ ኣይኮነትን ማለት እዩ። ብዛዕባ እቲኦም ኣብ ባይቶ ክሳዕ ዘለውሲ ናይቲ ክሳዕ እታ ዝተመረጹላ ግዜ ተብቅዕ ኣብ ባይቶ ጥራሕ ክሰርሑ ትብል። ኣብ ዲሲም ጀሚል ክኸይድ ከሎ ከም ለበዋ ጽሒፍና ሂብናዮ ነይርና። ሓንቲ እኳ ርእይቶ ዝመጸት እንታይ እያ፣ ቅድሚ ሕጂ ተሓሲቡላ ነይሩ፣ ግን እንታይ ተፈሪሑ ኢሎምና፣ ከምኡ እንተተባሂሉ ከዓሲ፣ እቶም ዓቕሚ ዘለዎም ገዲፎምሲ ካልኦት ብዙሕ ክሰርሑሎም ዘይክእሉ ከይህቡና። ሕጂ እዚኣ ናይ ቅንዕና ጉዳይ እያ ዝብል። ግን እቲ ናብ ባይቶ ዝምረጽ ናይቲ ናይ ውድቡ ስራሕ ክሳዕ ገዲፉ ማለት ሜምበርሺፑ ጠጠው የብል ኣይኮነን፣ ግን ስራሕ ንባይቶ ጥራሕ። ንሕና ከማንሲ ናይ ክስታይ ውድብ እዩ፣ ሕጅስ ናይ ገለ ውድብ እዩ እንዳበልና ካብ ንሓስብ ናይ ባይቶና እዩ ኢልና ክንሓስብ ምጀመርና ነይርና ማለት እዩ። እንተ ሓሲብናዮ ከዓሲ ናይ ውድብ ስራሕ ባዕሉስ ክሳዕ ሕጂ እቶም ውድባትሲ ከምዚ ዘሐጉስ ስራሕ ኣነ ብናተይ ርእይቶ እዩ ማለት እዩ፣ ዘሐጉስ ስራሕ ዝተሰርሐ ንኹሉ ክጥርንፍ ዝኸኣለ ገለ ዝበሃል ውድብ ክሳዕ ሕጂ የለን። ሕጂ ናይ ውድብ ስራሕ ከማን ብደንቢ ክንሰርሕ ዘይከኣልናስ ናይ ውድብን ናይ ባይቶን ሓዲኡስ ሸለል ይበሃል ኣሎ ማለት እዩ። ወይ ናይቲ ባይቶ ሸለል ይብልዎ ኣለዉ፣ ወይ ናይቲ ናይ ውድቦም፣ ወይ ከዓ ክልቲኡ ማለት እዩ እምበር ንውድብ ስራሕ ከማንሲ ፉል ታይም ተሰሪሑ ዘይከኣል ብዙሕ ክስርሐሉ ዘይከኣልስ ናይ ውድብን ናይ ባይቶን ከዓ ነተን ኩለን ውድባት ክንደይ ኣብ ውሽጠን ዘሎን ክኢልካስ እዚኣስ እዛ ከምኣስ ዘይተሰማማዕናሉ ትብል፣ ኣነ ከም ለበዋ ወላ ወሰድዎ እሞ ሕጂ ተሰማምዑላ ጥራሕ እዩ ዝብል። ኣይተሰማማዕኹምና ክትከውን ትኽእል ቅድሚ ሕጂ፣ ቅድሚ ሕጂ ከዓ ባይቶ ኣይሰርሕን። ስለዚ ሕጂ ተሰማምዑላ እሞ ክንሰርሕ ግበሩና። ምኽንያቱ ህዝቢ ንባይቶ ክድግፍ ሬዲ እዩ። ሕጂ ናባኻትኩም እያ ዘላ። ኣስርሑና ክንሰርሕ ኢና። Thank you. ከመይ ኣምሲኹም? ኣነ ስማዕ ኣለኹ። ኣሚቻ ኣነ ኣብቶም ቀዳሞት ክሓትት ዝሓሰብኩ ነይረ። ሰለስተ ግዜ ኣውዲቓትኒ ኣሚቸ። ዋላ ይሕብረካ ነይረ፣ ግን ዕድል ኣይሃብካንን። ስራሕ በዚሑካ ይኸውን። ግን ካብቶም ቀዳሞት ዘልዐልኩ ሰብ ነይረ። ኣልሙሂም ደሓን። ኣነስ እዚ ሕቶታትኩም ጽቡቕ ነይሩ፣ ግን ኣነ እውን ሕቶ ነይሩኒ፣ ግን ኦሮማይ። ግን ኣብዚ ሕቶታት እውን እቲ ቀንዲ ክሕተት ዝግብኦ ኣይሓተተን እዚ ህዝቢ እዚ። እቲ ቀንዲ ክሕተት ዝግብኦ ኣይተሓተተን። ቀዳምነት ኪዳን ኣብ ባይቶ ምህላው ጽቡቕ እዩ። ሕጂ እዛ ቅድመይ ትዛረብ ነበረት፣ እቶም ሓለፍቲ ውድባት ስርሖም ከሳለጡ ዘይከኣሉ ሳብ ናይ ባይቶ እውን ከሳልጡ፣ እዚ ጽቡቕ እዩ። ንምንታይ እቶም ናይ ውድባት ኣብ ባይቶ ምህላው ጽቡቕ እዩ። ግን ኣነ ህዝቢ ዘይሓተታ ሕቶ ኣላ። እዚ ባይቶ ይኹን ኣባላት ኪዳን ይኹን ንኢትዮጵያ ኸ ኢድ ምትእትታው ኣልዕልና፣ እዚኣ መጀመርያ ካብቲ ፕሮግራም ናቶም ከጽድቕዋ ዝግብኦም ነጥቢ እያ ነይራ። ሓደ ሰብ ከኣ ኣይሓተታን። ምኽንያቱ እዘን ውድባት እንታይ እየን? ብረት ዓጢቐን ኣለዋ። ኣብ ዶባት ኮፍ ኢለን ኣለዋ። ባይቶ ዘሕወትካ ካሊእ ትረፍ ኣብ ህዝቢ ስደተኛታት 100,000 ዝርከቦ ከይዱ ኣትዮም ኩነታት ናይ ሃገርና ብዝያዳ ዝፈልጥዎ ንሳቶም እዮም። ብዝቐረበ ዝተሰደደ ህዝቢ እዩ ዝፈልጦ። ንዖም እዚ መንግስቲ እዚ ክጸድፍ ደልዩ ኣሎ፣ ኣብ ቀልቀል እዩ ዘሎ፣ ሓጉዙና ኢሉ ትምህርቲ ኣብ መዓስከራት ከይዱ ትምህርቲ ክህብ እውን ፍቓድ የብሉን። እዘን ኪዳን ዝበሃላ ኣትየን ዘለዋ ውድባት። ስለዚ መጀመርያ ከረጋግጽዎ ዝግባእ ምስ ኢትዮጵያ ኢድኩም ኣልዕሉ፣ እዘን ውድባት እዚኣተን ብረት ተሰኪመን ንዝጸላእ በዚ ባይቶ ዕወት ኣሎ፣ ንሕና እዚ ባይቶ እውን ከም ዝዕወት ፊዳእ ኮይንካ ብሓደ ወገን ኣትዮ ብሓደ ወገን ምስ ህዝቢ ተራኺቡ ከም ድላይ ክንቀሳቐስ እዚ ቀዳማይ ኣብቲ ፕሮግራም ክኸውን ነይርዎ ዝብል ሕቶ እዩ ነይሩኒ። ጽቡቕ ኣብ ባይቶ ምህላው እተን ውድባት እቲ ባይቶ በቲ ስራሕ ክሰርሕ ከሎ ሰራዊት 10 ድዩ 20 ዘለዎ እቲ ብሓደ ዶብ ኣትዩ ከዓ ሓደ ከም ዘለነ እቲ ባይቶ ይገብር ከም ዘሎ መርአየ ነይሩ። ግን የለን ያ ጀማዓ፣ 100,000 ስደተኛ ፍርቁ ካብ 100,000 40 30 ሰራዊት ናይ ይሄ ገደብ ነበረ። ግብሩን ጸይቁን ዝያዳ ዝፈልጥዎ ንሳቶም። ከይድካ ብኦም ትምህርቲ ብስደት ቦታ እቲ ክኸይድ ደልዩ ኣሎ እሞ ክጸድፍ ቀሪቡ ቀልቀል ኣሎ፣ ሓጉዝና ኢልካ ካብ ሓደ መዓስከር 100 50 ኣብ ውድባት ክጅንድ ምኸኣለ። ግን የለን። ዋላ ሓደ ሰብ ካብዚ ሕቶታት ምስ ኢትዮጵያ ዘለኩም ንሕና ዝተፈላለዩ ርእይቶታት ንሰምዕ። ኣብ ስደተኛ ቦታ ንኽኣትዉ ክልኩላት እዮም። ከይዶም ከየጥቅዑ ክልኩላት እዮም። ዝተፈላለየ ክገብርዎ ዝግባእ ኣለዉ። ኣብ ኪዳን፣ ኣብ ባይቶ ከረጋግጾ ዝኽእል ነጥብታት ነይሩ። እዚ ወድሓንኩም ግን ዕድል ኣይሃብኩምናን ናይ ሕቶ። ኦኬ፣ መን ኣሎ? ዶልፊን ኣለኻ ዶ? ዶልፊን ባፋን ኣድሊስ ተኸታቲልኩም ሓዝዋ። ዶልፊን ኣለኻ ዶ? ዶልፊን። ኦኬ፣ ባልፋን ኣዱሊስ። ኦኬ፣ ዶልፊን ኣለኻ ዲኻ? ትሕዛ ዲኻ ዶልፊን? ማይክ ኣለካ ድዩ? ማይክ ኣለካ ድዩ ዶልፊን? ኦኬ፣ ሓዛ እሞ ዶልፊን። ሮቤል ነይሩ። ሮቤል ኣበያ ነይራ ሪጋኻ? ኦኬ፣ ኦኬ፣ ሮቤል፣ ሕራይ፣ ሮቤል እሞ ሓዛ፣ ድሕሪኡ ዶልፊን ኣለኹም። ዶልፊን ኣለኻ ድሕሪኡ። ኦኬ፣ ስማዕ ኣለኹ ኣነ። ስማዕ ህሉ ተስፋ ገብር። ኦኬ፣ ቴንክ ዩ፣ ቴንክ ዩ። እንዳወደቕና እንዲና ሙሉእ ምሸት ኣምሲና እዞም ሰብ ሞባይል እዚ። ድሕሪ ኣሳጊራ ነይረ፣ ግን ኣጋጣሚ ደሓነይቲ ሕቶ ዕድል ከማን ከምቲ ዝበሎ ቅድሚ ሰብ ኣልዒልና ነርና፣ ግን ኣየርከብናያን ደሓነ። ሕጂ ኣብታ ርእይቶ ግን ክልተ ደቂ ተዛሪብና ቀልጢፍና ንከይድ። ሙሉእ ምሸት ሲ ተጸቢናዮም። ተስፋ እቲ ዝነበረ ጽቡቕ እዩ ናይ ብሓቂ። ከምዚ ከማን ኣይተጸበኽዎን ኣነ ሓቂ ሓይሽ። ማለት እቲ ንሶም ዝሃቡና ተስፋ ዝህብ እዩ። ተስፋ ከዓ ቁሩብ ኣኻሊ ኣይኮነን፣ ግን ተስፋ ጌርካስ ንቕድሚት እንተ ደኣ ኸይድካ ንኹሉ ህዝቢ ዝጠቅም ኮይኑ ይስምዓና። I think እዚ በይንኻ ኮይንካ ነቲ ስርዓት ክተውድቖ ስለ ዘይትኽእል ኩሉ ኣሕቢሩ ከቃልሰካ ዝኽእል ባይቶ ድዩ ወይ ገለስ የድልየካ ግድን እዩ ማለት እዩ። ሕጂ ኣነ እቲ ሕቶታት በቃ ቁሩብ ነይርኒ፣ ግን እቲ ሕቶታት ገዲፍና ኣብቲ ንእሽተይ ርእይቶ ብዛዕባ ናይተን ምናልባት ግን ኣብዚ ኣቐዲመ ኣምቸ ክብለካ ደሊ ኣይትሓዘለይ ድሕሪ ትሰምዓኒ ኣለኻ። እዚ ንዛረቦ ንሕና ሪከርድ ኮይኑ ይኸዶም ዶ? እቲ ርእይቶናስ ይስማዕ ድዩ? ኣብ እዝኖም በፅሕ ድዩ? ዋላ ተዛሪብና ኣብዚ ይተርፍ? ኣብዚኣ ኩሉ ግዜ ዝኾነ ሰብ ርእይቶ ሂቡ ሲ እቲ ነቲ ርእይቶ ትህቦ ዘለኻ ክቕየር ዘለዎ ወይ ክመሓየሽ ዘለዎ ነቲ ዝምልከቶ ኣካል ክበፅሓሉ ዝኽእል መገዲ ኣሎ ድዩ? ወይ ሪኮርድ ጌርኩም ዲኹም ወይ ከዓ ዝኾነ ፐርከ ወፂኦም ኣለዉ ሕጂ ንሳቶም። ወላ ኣባና እዩ ዝተርፍ እዚ። ኣምቸ ብዚኣ ቁሩብ ክስታ ክትገብረኒ ትኽእል? ኦኬ፣ ሳላኹም ሰላም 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 ሰላም። ኦኬ፣ ፖስት ሓራይ ጽቡቕ። ኣብ እዝኖም ንኽበጽሕ ማለት እየ። ንምንታይ መሲልካ ኣብዚ ኩሉ ህዝቢ ዝህቦ ርእይቶ ኣዝዩ ጠቓሚ ነገራት ክወስዱ ስለ ዝኽእሉ ንቕድሚት ከሰጉመና እውን ስለ ዝኽእል ብመገዲ እዚ ናይ ርእይቶ ናይቲ ህዝቢ ሪኦም እንታይ እቲ ህዝቢ ድሌቱ እውን ክፈልጦ ይግባእ እዩ። ሕጂ ኣነ እንታይ ክብል ደልየ ብዛዕባ ናይ ሰራዊት ዝምልከት ቁሩብ ምናልባት ጌጋ ርእይቶ ከይህልወኒ ግን ሓፈሻዊ ሰራዊት ናይ ዓፋር ናይ ሳሆ AMDJ ወይ ሰራዊት ሕድሪ ካልኦት ካልኦት ወዘተ ኣሎ ብዙሓት። ሕጂ እዞም ኣብ ሰራዊት እዚኦም ናይ ቅድሚ ሕጂ ዝነበረ ኣብ ክልተ ውድባት ኮይንካ ሲ ጽባሕ ንግሆ ስርዓት ተወዲቑ ተፋጠጥ ይኸውን። እንደገና እውን ዋላ ነዚ ስርዓት ንምውዳቕ እውን ብዓብዩ ቀዳምነት በበይንኻ ኮይንካ ዋላ ሓንቲ ክኸውን ስለ ዘይክእል ኣብ ትሕቲ ባይቶ ኮይኑ ክሰርሓሉ ዝኽእል መገዲ ዝኾነ ነገር ሲ ክህልዎም ምደለኹ ነይረ። ከም ሕቶ እየ ሒዘዮ ነይረ ኣለኩም ዶ ዝብል ግን ዝምልስ ኣካል ስለ ዘየለ ከም ርእይቶ ግን ክነቐምጦ ኢና ማለት እዩ። እንድሕር ሪኮርድ ኮይኑ ዝኸዶም ኮይኑ። ስለዚ እዚ ሰራዊት እዚ ህዝቢ እንታይ ድሌቱ መብዛሕትኡ ኣብዚ ዘሎ ሰብ እውን ክዛረበሉ ይኽእል እዩ። ሰራዊት እዚ ብጣዕሚ ኣነ ካብቲ ናይ ሕቶ ምልክት ገይረ ኮፍ ዘብሎ ነቲ ባይቶ ወላ ቁሊሕ ንኸይንብሎ ዓጊትና ዝነበረ ቅድሚ ሕጂ ከምዚታት ነገራት ኣብ ሓደ ዝመፅእ ነገራት ስለ ዘየለ ወላ ብዙሕ ኣፍልጦ ኣይሃልወና ወላ ኣብኡ ኣይንስራሕ ቅድሚ ሕጂ ኣብ ባይቶ እምበር ግን ከምዚ ውድብ ናይ ዓፋር ኣሎ፣ ናይ ሳሆ ኣሎ፣ ናይ ኩናማ በይኑ ኣሎ፣ ናይ ሰራዊት ሕድሪ በይኑ ኣሎ። ሕማም ርእሲ ኮይንና ዘሎ እዚ እዩ። ነዚ ኩሉ እንድሕር ኣብ ትሕቲ ባይቶ ኮይኖም ክሰርሑ ዝኽእሉ ኮይኖም ብሓባር ኮይኖም ኩሉ ህዝቢ ከዓ ብዝተፈላለየ ዝተወደበ ዝፀንሐ ኣብኡ ክሕወስ ይኽእል እዩ። ድሓር እቲ ዘዋፅኦ ውፅኢት ብዝተፈላለየ ካብ ብኩሉ ሄሎ ሄሎ፣ ስማዕ ደለኹ፣ ስማዕ ደለኹ ኣምቸ። ትሰምዑኒ ኣለኹም መስለኒ። እዋ መጀመርያ ካብዚ ሓድሽ ዓመት ካብ ዝኸውን ሎማዓንቲ መጀመርያ እየ ማይክ ክሕዝ ዘለኹ። እንኳዕ ኣብፅሓኩም። ከምዚ ንዓመታ ከዓ ብሰላም የፅንሓና የፅንሕኩም። እዚ ናይ ባይቶ ኦኬ፣ ዶልፊን ኣለኻ ዶ? ወዲቑ ኣሎ መስለኒ። ሮቤል ወዲኡ ድዩ? ወዲኡ ድዩ? ወዲቑ። ኦኬ፣ ሮቤል እሞ ወድእ፣ ማይክ ንኣኻ። ኦኬ፣ ታንክ ዩ። ሶሪ፣ ወዲኣትኒ ኣይትሓዙለይ። ምናልባት በቃ ድሓን ዝበዝሐ ክብሎ ዝደለኹ ኢለየ እንዴ፣ ግን ንምጥቕላል ዝኣክል እዚ ሰራዊት እዚ እንድሕር ደኣ ኣብ ትሕቲ ባይቶ ክጥርነፍ ክኢሉ ንመጻኢ ጽቡቕ ከስርሕ ይኽእል እዩ። እቲ ህዝቢ እውን ኩሉ እቲ ሸጊርዎ ደሎ እዚ ምፍንጫላት ስለ ዝኾነ እቲ ሰራዊት ናይ ህዝቢ ምዃኑ ኣብ ሓደ ከዓ እንድሕር መጺኡ ነቲ ለውጢ ከቀላጥፎ ይኽእል እዩ። ወላ ኣስማት ብዙሕ ደጋጊምካ ምግላጽ ብዙሕ ኣይኮነን፣ ግን ኩለን ተን ውድባት ብሓባር ማለት ተን ብረት ዝሓዛ ማለት እዩ። ድሕር ደኣ ኣብ ትሕቲ ባይቶ ክሰርሕ ክኢሉ ዝሓሸ ኮይኑ ይስምዓኒ። ስለዚ ከምዚ ነገራት እዚ ኩልና እውን እንተጸቐጥናሉ ዝሓሸ ኮይኑ ረኺበዮ ኣለኹ። ኣነ እሱ እንድሕር ዘይተገይሩ ግን ነቲ ቃልስና ከናውሖ እዩ ጥራሕ ዘይኮነስ ወላ እንድዒ ዘሰጉም ኮይኑ ኣይስምዓንን እዩ ዘሎ ኣነ ፈጺሙ። ስለምንታይ ተዳ ኢልና ሓደ እንድሕር ደኣ መጺኡ ጽባሕ ንግሆ ከዓ ከምኡ ክቐጽል ይኽእል እዩ። ግን ሓንቲ ክብላ ዝደሊ ካብቲ ናተይ ሕቶታት ዝነበረ እዩ። ከም ርእይቶ ማለት እዩ። ኣብ ዝኾነ ይኹን ውድባት ዘለዋ ወላ ኣብዚ ባይቶ ዝመፁ እቲ ሽግር ኣባና ዘሎ ናይ መሪሕነት ጥራሕ እዩ። እዚ ናይ መሪሕነት ክብል ከለኹ ብፍላይ ኣብ ፍሉያት ውድባት ማለት እዩ። ንነዊሕ ዓመታት ኣብ መሪሕነት ዝፀንሑ እዚ ብኩልና ከማን ወጊድ ክንብሎ ዘለና ሕጊ ክህልዎን ገደብ ክህልዎን ክኽእል ኣሎ። እዚ እንድሕር ደይብሉ ናይ ህዝቢ ደይኮነስ ናይ ውልቆም ጥራሕ እዩ። ድኳን ወይ ከዓ ናቶም ናይ ኣቦ ወንበር ተመሪፁ 2 ዓመት ድዩ 4 ዓመት እንድሕር ኣብ ሓደ ውድብ ሰሪሑ ወላ ሓንቲ ለውጢ ኣየምፅእን እዩ። ዲክታተር ጥራሕ እዩ ክቕየር። እንድሕር ዳ 2 ዓመት ሰሪሑ ግን እንድሕር ንፉዕ ኮይኑ ይቕፅል 2 ዓመት ድዩ ክደግም ወይ ከዓ በቲ ሕጊ ናቱ መሰረት ማለት እዩ። 4 ዓመት ተገይሩ ግን ድሕሪ ባስታ። ሕጂ ኣብቲ ኣብ ካልእ ውድባት ዘሎ ኣብ ኩሉ እንድሕር ዳ ከምኡ ማዕቢሉ እቲ ናይ ዲሞክራሲ መገዲ ከዓ ቁርብ ብኡ መስርሕ ሓደ ንሓደ ክቀየር ይኽእል እዩ። ሮቤል እንድሕር ፀኒሑ ፅባሕ ኣምቸ መፅእ። ሕጂ እቲ ለውጢ እውን ብኡ መገዲ ክመፅእ ይኽእል እዩ። ኣይኮነን ኣብ ሓንቲ ውድብ 10 ዓመት 8 ዓመት እንድሕር ሪኢኻ ከመይ ጌርካ ኢኻ ክስታ ክትገብሮ? ዋላ እውን እቲ መንእሰይ ንኸይዓስሎ ጥራሕ ደይኮነሲ ዋላ ብርሑቕ ዝሪኦ ዋላ እቲ ላንጋ ላንጋ ዝፀንሐ እውን ክኣትዎ ይክእልኒ። ስለዚ ቁርብ ኣብዚታት እውን ንሕና ናይ ብሓቂ ክስታ ክህልወና ክኽእል ኣሎ። ፀቕጢ ክህልዎ ኣብ ዝኾነ ምንቅስቃስ ዘለናዮ ድዩ ውድብ ድዩ እቲ ናይ ስልጣን ገደብ ክህልዎ ክኽእል ኣሎ። እዚ ኣብ ኩርሲ መን ምስ መፀኻ ዲክታተር እንዳተቐየርካ ርእይቶታት ህዝቢ እንዳጨፍለቕካ ምኻድ ዘሎ ኣብ ዳርጋ ኣባና ይረአ ስለ ዝኾነ እየ። ምናልባት ጌጋ ክልኣለይ እንድሕር ተጋግየ ኮይነ ሶሪ። ማይክ ፍሪ። Thank you. ኦኬ፣ ዶልፊን በርበረ ብቴሌፎን የመሓላልፎ ኣሎ ንዶልፊን። በርበረ ሓዛ በል። ዶልፊን እዩ ዘሎ። ማይክ ንዓኻ። ቀጽል ሕጂ። ስማዕ ዘለኹ መራውያ። ኦኬ፣ መጀመርያ እንኳዕ ደሓን ናብቲ ሓድሽ ዓመት ኣብፅሓኩም ኢለ እየ ክጅምር ደልየ። ኣጋጣሚ ኣብ ውሽጢ እዚ 10 መዓልታት ናይ መጀመርያ እዋን እየ፣ ምናልባት ኣብ ውሽጢ እዚ ወርሒ እውን ክብል እኽእል ማለት እዩ። ሕጂ ቁሩብ ኣይከታተልን ቀኒ። ነዛ ናይ ባይቶ ከይተሓልፈኒ ሎማዓንቲ ግን ብኣጋ እየ ተቐሪበ ፀኒሐ ማለት እዩ። ስለዚ እዚ ባይቶ ንእሽተይ ኣፍ ደገ ኣርእዩ ኣሎ፣ ከም ርድኢት ናተይ ማለት እዩ። ግን ከዓ ዝዓበየ ነገር እንዳገደፈ ክኸይድ ከሎ ትም ኢልና ክንሪኦ ከዓ ስለ ዘይግባእ፣ ኣብ ሎማዓንቲ ናብቲ ህዝቢ ቀሪቦም ግምት ክወስዱ እንድሕር ኮይኖም፣ እዚ ናይ ኩናማ ናይ ቀርሜሎስ ጉዳይ ማለት ናይ ኩናማ ውድብ ምድስካል ካብ ባይቶ፣ ከምኡ እውን ናይ ኪዳን ምስ ናይ ቀርሜሎስ ተመሳሳሊ ስጉምቲ ብምውሳድ ከዓነ ዓንተቦ ናህዳውያን ኣቕሪባቶ ዝነበረት ናይ ደቂ ኣንስትዮን ካልኦት እውን ካብ ባይቶም ዝወፁ ብኩነታት ናይቲ ዝሰዓበ ነዚ ገዲፎም ባይቶ ዕሪና ኣለና ክብሉ እንድሕር ኮይኖም ንቕድሚት ክኸይድ ኣይኽእልን እዩ ዝብል መረዳእታ ኣለና ኣነ። ምኽንያቱ ከምዚ ዓንተቦ ገሊኦም ኣሕዋትና ዝብልዎ ዝፀንሓ ባይቶ ኪዳን እዩ ዕንቅፋቱ ክበሃል ከሎ ኪዳን እኮ ከም ውድብ ኣይኮነን፣ ከም ውልቀ ሰባት እዮም ውፅኣቶም ዝብል መመኽነይታ የቕርቡ እዮም። እንተኾነ ግን ኣብ ዝኾነ እዋን ኣኼባ ኣቐዲሙ ኪዳን እዩ ዝርከብ። ኣብኡ ከዓ እንታይ ዝመስል ድምፅን ሃልይዎ ምእንታን ክወፅእ ተዳልዩ ኣብ ኪዳን ተኣኪቡ እዩ ናብቲ ባይቶ ዝኣቱ ማለት እዩ። ስለዚ እዚ ኣዘራርባ እዚ ቆልዑ ኣዘራርባ ወይ ከዓ ሕሱር መመኽነይታ ኮይኑ ይስማዕ። ስለዚ ባይቶ ከም ርድኢት እንተ ደኣ ክግምትዎ ኮይኖም ዕንቅፋት ይኸውን ከም ዘለዎ እንድሕር ዝኣምኑ ኮይኖም፣ ሄሎ? ባይቶ ከም ድምፂ ክኣቱ ክኽእል ኣለዎ። ኣብ ክንዲ ከም ውልቀ ሰባት ዝኣቱ ባይቶ ከም ሓደ ጥርኑፍ ውድብ ሓደ ዝተወሰነ ድምፂ ሒዙ ክኣቱ ምተገብኦ ነይሩ ኮይኑ ይስምዓኒ። እዚ እቲ ሓደ መንገዲ እዩ። እቲ ካልእ ኣብ ደንበ ተቃውሞ እቲ ዝዓበየ ግምት ዘይወሃቦ ስጋት ሕጂ ከይተዘርበሉ ዝፀንሐ ኮይኑ ዝስምዓኒ ከዓ ጉዳይ ናይ ህግደፍ እዩ። ኤርትራውያን ብዝተፈላለየ መንገዲ ኣብ ውሽጢ ደንበ ተቃውሞ ተሰኺዖም ከም ዘለዉ ዋላ ሓደ ዝሰሓት ነገር ኣይኮነን። ህግደፍ እዩ እንዳበለ ዝመጽእ ህግደፍ ናብ ደንበ ተቃውሞ ክመጽእ ወይ ኣይክእልን። እንታይ ዝበለ መመኽነይታን እንታይ ዝበለ ሕንፍሽፍሽን እዮም ሒዞም ክመጹ ዝኽእሉ ትጽቢት ስለ ዘይግበረሉ ብደንበ ተቃውሞ ኩሉ ግዜ ፈላላይን በታታትን ሓሳባት እንዳምጽኡ ዝገብርዎ ዘለዉ መዕገቲ ክፍጠረሉ ወይ ከዓ ነቲ መካኒዝም ንምፍጣር ባይቶ ክነቕሓሉ ኣለዎ ዝብል ለበዋ ኣለኒ ኣነ ብወገነይ። በቲ ካልእ መዳይ ልክዕ ከም ኣቐድም ኣቢሉ ሓውና ክብሎ ዝጸንሐ ምጥርናፍ ናይ ሰራዊት፣ ሰራዊት ተጠርነፈ ማለት ደበል ኢሎም ዝዛረቡ እንዳሃለዉ ከመይ ጌርካ ክፍታሕ ከም ዝከኣል ምስኣቶም ኣይርድኣንን ኣሎ። በቲ ካልእ መዳይ እውን ኩለ መዳያዊ ቃልሲ ዝብል በቲ ሓደ መዳይ ከዓ ብሰላማዊ መንገዲ ኢና ክንፈትሖ ናይ ኤርትራ ጉዳይ ዝብልን እዚ ኩሉ ባይቶ ተጠርኒፉ ብሓደ ክሰርሕ ኢልካ እውን ዝግበረሉ ኣይመስለንን እዩ። ስለዚ ባይቶ ናይ ብሓቂ ንቕድሚት እንድሕር ክስጉም ክኽእል ኮይኑ ኣማራፂታት ኣቐሚጡ ክብገስ ክኽእል ኣለዎ ዝብል መረዳእታ ኣለኒ። ኣብዚ ክሓፅር እየ እምበር ርእይቶታተይ ማለት እዩ። ምእንታን ብዙሕ ነቲ ብቴሌፎን ምምሕልላፍ እውን ዘይጥዑም ከይኸውን፣ እዚ ጅማሮ ከይዕንቀፍ ኣበርቲዕና ኣብ ብርቱዕ ጎኑ ክንድግፎ፣ ኣብ ድኹም ጎኑ ከዓ ክንቃወሞ ከም ዝግብኣና ለበዋይ ከቐምጥ እደሊ። ደጊመ ርሑስ ሓድሽ ዓመት፣ ከምዚ ንዓመታ ከዓ ብሰላምን ዓብዪ ናይ ቃልሲ ፍናንን ክንራኸብ ደስ ዝብለኒ። ንዓመታ ኣብ ኤርትራ ኢና ነብዕሎ ዝብል ኣዘራርባ ክዛረብ ወይ ክሰምዕ እውን ኣይደልን እየ። ከይተቓለስካ ዝረአ ለውጢ ስለ ዘየለ። Thank you፣ የቐንየለይ፣ ማይክ ፍሪ። ኦኬ፣ ደልፊን ቁፅሪ 8፣ ደልፊን ቁፅሪ 8፣ እዚ መበል ካልኣይ ኢዱ ሓፍ ኣቢሉ ዘሎ ንሱ እዩ። ብቴሌፎን ስለ ዝኾነ ኣስማዓለይ ስለ ዘለኒ ከምቲ ኣምቸ ዝበለኩም። ሰላም፣ መርሓባ፣ መርሓባ። እሱ ከም ምዃኑ ጥራይ ክሕብረኩም ደልየ፣ በርበረ ከም ዘይኮነ። ካልኣይ፣ ንሕዘያ ከለኹ እዛ ማይክ ኣይትሓዙለይ። ንኣድሚናት ነዚ ሩም ከመስግን እፈቱ። ንባይቶ ቀዳምነት ሂቡ፣ ከምዚ ኢሉ ኣብ ቅድሚ ህዝቢ ኣቕሪቡ፣ ብኣባላት ናይ ባይቶ ርእይቶ ከፍስሱ ከም ዘለዎም፣ ንባይቶ ኩላህና ኣብ ሓደ ጽላል ኣጽሊልና ክንጓዓዝ ከም ዘለና፣ ክዕረ ዘለዎ ይተዓረ፣ ክውስኽ ዘለዎ ይወስኽ እንዳበለ፣ ብሓቂ ሰዓሪ ዝኾነ ንህግደፍ ኣቀራርባ ከቕርቡ ከለዉ፣ ዕምባባ ሃብለይ ንስመር፣ ንኩሉ ንኣባላት ስመርን ንኣድሚናት ስመርን ኩሉ ነቲ ዝተገበረ ንባይቶ ጽቡቕ ገይሮም ስለ ዝዓደምዎም፣ ዕምባባ፣ ዕምባባ ንስመር በጻሕትን ንኣድሚናትን ኩሎም ኣቐንየለይ። ብሽም ዞም ኣጋይሽ ናይ ባይቶ፣ ኣነ ኩሉ ግዜ ንባይቶ ምስ ኩሉ ሓሰር ንፋዩ፣ ባይቶይ መቃለስ ባይታና ኢለ ስለ ዝኣምን፣ ኣብዚ እምነት እዚ ረጊጽኩም፣ ንባይቶ ስለ ዝዓደምኩም ኣገናዕ እብለኩም። እዚኣ ወድሓንኩም፣ ኣቐንየለይ። ሕራይ፣ የቐንየልና በርበረ፣ የቐንየልና። ኦኬ፣ ባልፋን ኣዱሊስ ኦሮማይ ኣለኹም ዶ? ባልፋን ኣዱሊስ ኦሮማይ ዘመን፣ እስኪ ምልክት ግበሩለይ መንኩም ከም ዘለኹም ክፈልጥ። ኦኬ፣ ኣዱሊስ ኣሎ፣ ባልፋን ኣሎ። ሕራይ፣ ሓዝዋ በሉ፣ ተኸታተሉ። የኔ ቢጤ ደኣ እንታይ ክገብር መጺኡ ሕጂ ኣብዚ? ኣበይ ኣለኻ ወዲ ንጉስ? ሕራይ፣ ባልፋን ኣዱሊስ ተኸታቲልኩም ሓዝዋ። ሃሎ፣ ሃሎ፣ ባልፋን ኣብያትካ ኣላ መስለኒ። ሃሎ፣ ባልፋን ኣብያትካ ኣላ መስለኒ። ስማዕ ኣለኹ ዶ? ስማዕ ኣለኹ። ባልፋን የለን፣ ኣብያቶ ኣላ መስለኒ። ኦኬ። እንታይ እቲ ዝተኻየደ ሎም መዓልቲ ኣኼባ ብጣዕሚ ዘሐጉስ እዩ። ማለት ካብቲ 3 ዓመት ብዙሕ ዕንቅፋታት ዝነበረ፣ ዳርጋ ደስኪሉ ዝነበረ፣ ቁሩብ ናይ ተስፋታት ምሃብ ምንባሩ ሽወያ የሐጉስ። ብዙሕ ሕቶታት እዩ ነይሩ። ብዙሕ ሕቶታት እውን ተሓቲቱ ካብቲ ኣነ ዝደልዮ። ሓንቲ ግን ካብታ ተሪፋትኒ ዝብላ፣ ክንርዳኣ ዝደሊ ዘለኹ ድማ ብወገነይ ጥራሕ ዘይኮነስ ብዙሓት፣ ናይ ግሉጽነት እዩ ማለት እዩ። ግሉጽነት ኣብ ባይቶ ሕግታቱ ከመይ እዩ ዝብል እያ ነይራ ማለት እዩ። ምኽንያቱ ኣብ ዝሓለፈ ግዜ ክመጹ እንከለዉ ብዛዕባ ግሉጽነት ጥራሕ ይግለጽ ስለ ዝነበረ፣ ግሉጽነት ስለ እንደሊ፣ ገሊኦም ድማ ግሉጽነት ስለ ዝኣብዩ፣ እዚ ምትእታው እንደሊ ስለ ዘለና፣ በዚ ኢና ንገልጽ ዘለና። ግሉጽነትሲ ብኸመይ ትኸይድ ኣላ? እቲ ግሉጽነት ክበሃል እንከሎ ዝብል እዩ ማለት እዩ። ምኽንያቱ ኩሉ ሊሚት ኣለዎ። ግሉጽነት ዘይደሊ ሰብ የለን፣ ግን ኩሉ ሊሚት ኣለዎ ነቲ ግሉጽነት እውን። ስለዚ ግሉጽነት ኣብ ህዝቢ፣ ህዝቢ ክበሃል እንከሎ ሎሚ ኣብ ህዝቢ ኤርትራ ዳርጋ ኣብ ሰለስተ እዩ ዝምቀል። ሓደ ህዝቢ ኣብ ትሕቲ ህግደፍ ዘሎ፣ እቲ ካልኣይ ህዝቢ ወጻኢ ካብ ባይቶ ዘሎ፣ ሳልሳይ ድማ እቲ ህዝቢ ኣብ ውሽጢ ባይቶ ዘሎ ማለት እዩ፣ መሰረታቱን መሪሕነታቱን። ስለዚ እቲ ግሉጽነት ክትገልጽ እንከለኻ ሕጂ ነቲ ዘሎ ባይቶን መሰረታቱን ንዓኻ ዝኣምንን ዲኻ መጀመርያ እቲ ዘሎ ትገልጽ፣ ወይስ ግሉጽነት ኢልካ ናብ ጽርግያ ትገልጾ? ስለዚ እታ ግሉጽነትሲ ትርጉማ ክህቡኒ ይደሊ ነይረ፣ ግን ዕድል ኣይረኸብኩን። ምኽንያቱ እቲ ኣብ ባልቶክ ዝመጽእ ዝነበረ ብግሉጽነት ከም ቅኑዕ ይግለጽ ነይሩ። እቲ ሕግታት ኣኽቢሩ ዝኸይድ ዝነበረ ኣብ ባልቶክ ዘይመጽእ ዝነበረ ድማ ግሉጽነት ዘይፈቱ ገይሩ ይግለጽ ስለ ዝነበረ። ስለዚ እታ ግሉጽነትሲ ቦታኣ ሊሚቴሽን ናታ ተትፍለጥ ምበለጸ ነይሩ። ወኩላህና ድማ እንተ ንሪኣን እንተ ንፈልጣን ድማ እንተ ንካትዓላን ኣነ ምፈተኹ በሃላይ። ካልእ ዝብሎ የብለይን። ተስፋ ገብር እዚ ሓድሽ መሪሕነት ብሓድሽ መንፈስ መጺኡ እቲ ኩሉ ዕንቅፋታት ኣልዩ ኣብ ጉባኤ ከእትወና ወብዙሕ ድማ የመስግን። ነቲ ህጹጽ ኣኼባ ዝዓደመት ፈጻሚት ኣካል ብዙሕ የመስግና። ክትወርድ ምዃና እንዳፈለጠት፣ እታ ፈጻሚት ኣካል ክትወርድ ምዃና እንዳፈለጠት፣ ነቲ ዝነበረ ኩነታት ንኽእለይ ምእንቲ ኣኼባ ምዕዳማ ብጣዕሚ እንዳመስገንኳ ይኸይድ። ወየቐንየለይ። ማይክ ፍሪ። ታንክ ዩ። ሃሎ፣ ሃሎ፣ ይስማዕ ዶ ኣለኹ? ክቡራንን ክቡራትን፣ ይስማዕ እንተዳልየ ምልክት። ከመይ ኣምሲኹም? ከመይ ኣምሲና? ሓድሽ ሞራል፣ ሓድሽ መንፈስ፣ ሓድሽ ዓመት፣ ንህዝብና ራህዋ፣ ንዓና ሰላም፣ ቅሳነት፣ ዲሞክራሲ ዝሰፍነላ፣ ብልጽግትን ምዕብልትን ዝኾነት ኤርትራ ራእይ ኮይኑ፣ ብሃገራዊ ባይቶ ጽላል ተማእኪልና ዓድና ከም ንኣቱ ጥርጥር የለን። ይስማዕ ዶ ኣለኹ? ይስማዕ ዶ ኣለኹ? ክቡራትን ክቡራንን ደቂ ዓደይ። ያ፣ ኦኬ። ካልእ እንታይ እየ ክብል ደልየ? እቲ ክሕተት ዝግብኦ፣ ክንሓቶ ዝደልየና ብዙሕ እዩ ነይሩ። ኮይኑ ግን እቶም ኣሕዋትና ካብቲ ናይ ብሓቂ ዘኹርዕን ዘሕብንን ካብ፣ ያ፣ እዞም ኣብ ምሳና ዘምሰዩ ብጾትና፣ በዓል ላልምባ ይኹን ኣሞራ፣ ብጣዕሚ ምስጋናና ወሰን ዘይብሉ ነመስግነኩም። ነቲ ደስኪሉን ሓንቲ ዘየፍረየ ናይ 3 ዓመት ውጽኢት ዘይብሉ ኮለል ክንብል ነይርና። ወይ ኣቃልሱና ወይ ከኣ ቦታ ግደፉልና ኣቢልካ ንዕኡ ንቕድሚት ምንሃርን ምሕናንን ናይ ምሉእ ህዝቢ ኤርትራ ዮሃናን ድልየትን፣ ድልየት ከኣ ብዘይ ጽላል፣ ጽላል ባይቶና እንተ ደኣ ኮይኑ ናይ ዲሞክራሲያዊ ንመሰረታዊ ለውጢ ንሕና ኩሉ ግዜ ኣብ ጎድንኹም ኣሎና። ምሳኻትኩም ኮይና ንህዝብናን ንሃገርናን ካብዚ ዘለዎ ዓዘቕትን ካብዚ ዘለዎ ውርደትን ካብዚ ዘለዎ ሽግርን ወፂኡ ተመስገን ኢሉ ሓው ንሓው ዝራኸበሉ ርሑቕ ኣይክኸውንን እዩ። ክቡራንን ክቡራትን ደቂ ዓደይ፣ ሓንቲ ክብላ ዝደሊ ግን ሓንቲ እንታይ እያ፣ ሓደ በዓል መዚ ወይ ከም ባይቶ ከምቲ ዝሃብናኩም ስልጣን፣ ንኣብነት ከምዚ ኣብ ባይቶ ሓድነት ኣፍሪቃ ወይ ከዓ ኣብ ኤውሮጳ ወይ ኣብዚ ናይ ዝግበር ዘሎ ናይ በዓል ሸገራብ ይኹን ዝግበር ዘሎ ናይ ሰብኣዊ ክብሩ፣ ሰብኣዊ ህይወቱ ከም ሓንቲ መኪና መቀያየሪ ኮይኑ ሕሱርን ህዝቢ ኤርትራ ዝበታተነሉን ዝጠፍኣሉን ህዝቢ ኤርትራ ሱዳናዊ ኩሊት ተሸጠን ኢትዮጵያዊ ኩሊት ተሸጠን፣ ንሕና ግን እቶም ናይ ኣርኣያ ኣፍሪቃ ክንከውን ንበሃል ዝነበርና ጭራ ኣፍሪቃ ኮይና ሕሱራት ህዝቢ ኮይና ተዋሪድና፣ ኣዋሪዱ ስለ ዘዋረደና ነዚ ሓደ እንኮ ጸላኢና ዘለዎ ህግደፍ እዩ። እዚ ህግደፍ ስጋብ ዘሎ ግን ንሕና ትንፋስ ዘይህብ እዩ። ህግደፋውያን ከማና ተቓለስቲ ኮይኖም ኣብ ውሽጥና ኮይኖም የማን ጸጋም እናጠመቱ ርእሰ ምትእምማን ዘይብሎም ጸገና ዶ ኣይንሃርምን ዶ ሎሚ ብኢትዮጵያ መቃለሲና ኣይኮነን ዶ ዝብሉና ዘለዉ ልክዕ ብትኽክል ኣመለኻኽታ እዚኦም ህግደፋውያን እዮም ክብል ኣፍቅዱለይ። ምኽንያቱ ንሕና መንጠርን መንሃርን ክትኮነና ትኽእል ኢትዮጵያ እያ። ብዝኾነ ግን ንሕና ወዮ ደኣ እዝግሄር ጸሊኡ እምበር ኣብ ውሽጢ ዓድና ደጀን ጌርና ነቲ ህዝብና ንናግፈሉን ንህዝብና ካብ ስደት ዝናገፈሉን ንህዝብና ዝዕቆበሉን ሃዲሙ፣ ኦኬ፣ ከኒና ሂብካኒ፣ እታ ከኒና ንዓኻ ብልዓያ፣ ሓንቲ ዘይኮነ ክልተ ሂበካ ኣለኹ ክቡር ሓወይ፣ የኽብረካ እየ። እዚ ዝዛረቦ ዘለኹ ወጽዓይ ጥራይ ኣይኮነን፣ ወጽዓ ኩሉ፣ ወጽዓኻ፣ ወጽዓ ሙሉእ ህዝቢ ኤርትራ ስለ ዝኾነ፣ ንስኻ ግን ዓቕምኻ እሳ ስለ ዝኾነት እምበር ሓሚመ ኣይኮንኩን። ንዓኻ ክትፍወስን ንዓዲ ከእቱን ንዓዲ ከነእትወኩም ኢና ህርድግ ንብል እንቃለስን ለይትን መዓልትን ብዘይ ዕርፍቲ፣ ድልየትና ክማላእን ድልየት ህዝቢ ኤርትራ ከነዐውትን ደኣ እምበር ወልፊ ዘረባን ሕማምን ሃልዩና ኣይኮነን እሞ፣ ክቡራንን ክቡራትን ደቂ ዓደይ፣ ንሕና ለብዘበን ኣስመራና ክሕሎ፣ ኣዲስ ኣበባ ኮንካ ኣስመራ ዶ ትሕሎ፣ ኣስመራና ዶ ብማንኪ ትሕሎ፣ ንመኣዲ ብበትርን ቀሪብካ ኣብ መኣዲ ስለ ዝኾነ፣ ብተቐራብነትን ተቐሪብና ድልዋትን ኮይንና ንህዝብና ከነድሕን ንሕና ንደሊ ዘለና ሜላ የድልየና ኣሎ። ንሕና ዘድልየና ዘሎ ፖለቲካዊ ጎስጓስ የድልየና ኣሎ። ንሕና ዘድልየና ዘሎ ሓድነት የድልየና ኣሎ። ንሕና ብዘይ ሓድነት ክብል ከለኹ፣ ሓድነት ማለት እቲ ውጹዕ ዝኾነ ደርቢ፣ እንተ ደኣ ተጸኒዑን ተፈሊጡን ኣብ ዝሓጸረ ግዜ እዚ ቃልስና ከም ንዕውተን ከም ንዕወትን ርግጸኛ እየ፣ ርግጸኛ እየ። ደቂ ዓደይ ክቡራንን ክቡራትን፣ ብዙሓት ኣብ ተራ ስለ ዘለኹም፣ thank you very much፣ የቐንየለይ። ስለዚ እዚ ዕድል ዝተዋህበኒ ኣሚቸ ይኹን ወይ ከኣ እዞም ኣድሚናት ከምዚ ተተኣናግዱና ክትመስገኑ እዩ ዝግባኣኩም። ብጣዕሚ ከኣ የቐንየለይ ጸኒልኩም ስለሰማዕኩምኒ። Thank you very much። ማይክ ፍሪ፣ ትሕተይ ዘለኻ ዘመን ክቡር ሓወይ፣ ማይክ ንዓኻ፣ ሰላም ምሸት ከኣ ይምነየልኩም። ንሓደ ዘይኮነ ንምሉእ ህዝቢ ኤርትራ ዮሃና ብሰላም ዓድና ንዓመታ፣ ንዓመታ 23 ዓመት ተወዲእና ስለ ዝኾነ፣ ኣብዛ ግዜ እዚኣ ግን ኣብ 6 ወርሒ ወይ 3 ወርሒ ዘይመልአት ዓድና ከም ንኣቱ ርግጸኛ እየ እሞ፣ ዓድና ክንኣቱ ብንጽህናን ብቕንዕናን ንስራሕ። ንተጉላባነትን ንተጎልቢቡ ዝኸይድን ሂድ ስጋብ ዘይብልና ግን ኩሉ ግዜ ሸንኮለል ክንብል ኢና። ካብ ሸንኮለል ክንወጽእ ወጊድ ንበሎም። ስለዚ የቐንየለይ ጸኒልኩም ሰማዕኹም። Thank you very much። ዘበን ሓወይ ንዓኻ ተራ ገዲፈልካ ኣለኹ። ማይክ ፍሪ። ኦኬ፣ ዘመን ድሕሪ ሰለስተ ሰብ ድሕሪ ኢሉ ኣሎ። ኦሮማይ ኣሎ። ሪጋ ኦሮማይ ነይሩ መጀመርያ። ኦሮማይ መሰረት፣ ባሻይ፣ ቀጽሉ እሞ ድሕሪኡ መሰረት፣ ዘመን ክሕዛ እዩ። ሰላማት፣ ሰላማት፣ ከመይ ትውዕሉ፣ ከመይ ትቕንዩ? ዘይተራኸብና ርሑስ ኣውደ ዓመት፣ ዓመትና ይግበሮ። ዓመትና ክኸውን ከኣ ዓቢ ተስፋ ኣለና። ምኽንያቱ እቲ ኩነታት ካብቲ ክንመዝኖ ከለና፣ ካብቲ ዝነበርናዮ፣ ኩነታት ናይ ባይቶ ወጺና እውን ኣብ ከምዚ ደረጃ፣ እሂን ምንችን ምበሃል ዝበጻሕናሉ፣ መፈለምያ ዝኾነ ነገር እዩ። ከምኡ እውን፣ እቲ ህዝብና ኣብ ውሽጢ ሃገር ዘሎ ባዕሉ ገለ ስጉምትታት ናይ ምውሳድ ዝመፀሉ እዋን ኮይኑ ተረኺቡ ኣሎ። እቲ ነገር እንዳበሰለ ኸይድ ኣሎ። ንሕና እውን ጉዳይናን ሽግርናን እንዳገምገምናን እንዳተዛረብናን ኣብ ዝመፀሉ ዘለና እዋናት ካብቲ ናይ ቀደም ዝሓሸ ኣነባብራ ኣተሃላልዋ ይበፅሓና ኣሎ። ግን ምስቲ ኩነታት ናይ ህዝብና ንሂርዎ ዘሎ ምስኡ ዝጋጠም ናህሪ ኣይፈጠርናን ዘለና። ሕጂ ከዓኒ ኣብ ከምዚ ደረጃታት ክንበፅሕ ተስፋ ገብር። ብኸመይ ክኣትዎ? መጀመርያ ዋላ ንእሽቶ ነገር ትኾን ከይትልመድ ምእንቲ ተኽላይ ተዝህሉ ጽቡቕ ነይሩ። ምኽንያቱ እዛ ናይ ኣዋጅ ናይ ፈጻሚት ሽማግለ ካብ ትወፅእ ልዕሊ ሰሙን ኣሕሊፋ። ስለዚ ልዕሊ ክንደይ ሰሙን ዝኸደት ብዛዕባ ናይ ሸጋርብ ዝተረኽበ ኩነታት ናብ UN ዝተጻሕፈት። ሕጂ ኣብቲ ውሽጦም ኮሚኒኬሽን የለን ማለት እዩ። ብፍላይ ኣባል መሪሕነት ባይቶ ኮይንካ ኦር ቤት ጽሕፈት መሪሕነት ባይቶ ኮይንካስ ንኹሉ ምክትታል ማለት እዩ። ስለዚ እዚኣ ክትእረም ኣለዋ። ብፍላይ ናብ ከምዚ ኩነታት ናብ ኣኼባ ናይ ህዝቢ ኣብ ዝመፅሉ ዝቕረብሉ እዋናት ኩሉ ነገር ኩሉ ክሕተት ዝከኣል ነገር ኣኪቦም ይመፁ እሞ ዋላ እንተዘይተሓተ ከም መግለፂ ሂቦምና ከም ተወሳኺ ሂቦምና እውን ክኸዱ ዝኽእልሉ ዕድላት ኣሎ እዩ። ከምኡ እዮም ከዓ ዝገብሩ ኩሎም ፖለቲሽያንስ ናይ ዓለም። ስለዚ እዚኣ ክትብል የብላን። ከምዚ ዓይነት ሸለል ክንብል እንድሕር ጀሚርና መሊሽና ንድሕሪት ከም ንምለስ ስለ ዝኣምን እየ። ሕራይ ኣብቲ ናይ ባይቶ ኩነታት እቲ ሽምና ንዴሞክራሲያዊ ሃገራዊ ባይቶ ኤርትራ ንዴሞክራሲያዊ ለውጢ እንድዩ። ዴሞክራሲ ክነምፅእ እንድሕር ኮይንና ለውጥታት ናይ ዴሞክራሲ ክንፈጥር ክንክእል ኣለና። ሕጂ ንኣብነት ሓደ ካብቲ ነገር ኣብ ባይቶ ተዛሪብናሉ ኣብ ኣሰናዳዊት ሽማግለ 2010 ተዛሪብናሉ ከነብቅዕ ልክዕ ነታ ናይ ህፁፅ ኣኼባ መፀውዒ ክንደይ ድምፂ ይኹን ዝብል ንዓኣ ተገላቢጣ ኣትያ ትተኣረም ኢልናያ ከይተኣረመት ወፅያ። እንደገና ኣብ ናይ ኮሚሽን ግዜ ድሕሪ ናይ ኮሚሽን ግዜ እውን እዚ ኣብ ኣዋሳ ዝኸድናሉ ግዜ እዋናት ብፍጹም እዚኣ ተኣልያ ክትመፅእ እያ ዝብል እምነት ነይሩና። እታ ነገር እንታይ እያ? ዝኾነ ለውጥታት ክትገብር ከለኻ ምስ ለውጥታት ዝኸይድ እንድሕር ዘይተኣታቲኻ ብኣፍካ ጥራይ ለውጢ ከም ዘይፍጸም ኣረዲኣትና ማለት እዩ። እቲ 10 ወይ 1 ዓመት ደቂስካስ ወይ 2 ዓመት ደቂስካ ድሕሪኡ ተሲእካስ እንታይ ክግበር ከም ዝከኣል ክፍለጥ ዘለዎ ነገር እዩ። እንተዘየሎ ዘየደቅስ ነገር እንዳሃለወ ከሎ ከመይ ጌርካ ኢኻ እሞ ክትድቅስ? ዘይሰራሕካ ከለኻስ ሕጂ ናይ ምግቢ ሕቶ ነይሩ ተዝኸውን ሲ ኣይትበልዕን ኣለኻ ማለት እዩ። ብኸምኡ እሞ ንውሰዶ ካብኡ እኳ ከፍእ ዘለዎ ሃለዋት ናይ ህዝብና። ሕጂ ኣብ ናይ ለውጥታት ሓደ ካብቲ ዝተረስዐት ኮምፕሊትሊ ዘይኣተወት ዘላ ኣብቲ ሕጊ እውን ስለምንታይ ኣውፂኦማ እቶም ዝፅሕፉ ነበሩ እዮም ኣውፂኦሞ ኮነ ኢሎም ድዮም ዋላ ከይፈለጡ ድዮም ተጋግዮም ድዮም ክንብል ንኽእል። ኮይኑ ግን እንታይ ነይሩ? ሓደ ኣባል ናይ ባይቶ ተመሪፁ ካብ ሓደ ከተማ ምስ ዝኸይድ ተመሪፁ እውን ካብቶም 127 ዶ ዋላ ዝኾነ ተመሪፁ እውን እንተዝመፅእ መፂኡ እቲ ንዕኡ ዝለኣኸ ሽማግለ ወይ ከዓ ምትእኽኻብ ወይ ከዓ ሲቪክ ሶሳይቲ እንድሕሪ ክልውጦ ደልዩ ብፅሑፍ ክልውጦ ከም ዝኽእል ኣፍሊጥና ነርና። ወይ ድማ ኣብ ካልኣይ ግዜ ጉባኤ ክግበር ከሎ ቀጻሊ ጉባኤ ማለት እዩ። ኣብ ሽዑ እዋን እውን ኣብ ምርጫ እዩ ዝኣቱ እምበር ቀጥታ ንሱ ኣይከይድን እዩ። እንተዘየሎ እቲ ሩቲን እንታይ ይኸውን ኣሎ? 127 ሰባት ዘለዎም ንዝመፅእ ግዜ ከዓ ንሳቶም ከዓ 127 ሰባት ክኸዱ እዮም። ንሕውሰሎም ሰብ የብልናን። እዚ ኣብ ዘመነ ገድሊ ምእንቲ እቲ ገድሊ ፀኒዑ ክኸይድ እቲ ምስጢራትን እቲ ኣሰራርሓን ኣብ ከምኡ ዝብል እምነታት ስለ ዝጸንሓና እዩ። ኣብዚ ምዕቡል እዋን መጺናዮ ዘለና፣ ንኸዶ ዘለና ዝለዓለ ጠቓምነት ዘለዎ ዘዝበለጸ ሰብ መጺኡ ኣብ ቦታ ዝግብኦ ቦታ ክሕዝ ኣለዎ። እዚ እዩ እቲ ክብሎ ዝደሊ ነበርኩ። ምኽንያቱ እዚ ንገዛእ ርእሱ እዚኣ ዓብዪ ለውጢ ክትበና እያ። ምኽንያቱ ዝልወጥ ከም ዝኾነ፣ ከም ዝልወጥ እንድሕር ፈሊጡ ሓደ ሰብ ኣብ ስልጣን ኣይብዕልግን እዩ። ስለዚ እዚታት ወዲ ከምዚታት ከይመፀና ንሕና ክንጥንቀቕ እንድሕር ኮይና፣ ካብ ምጥንቃቕ ሓሊፉ እውን ከም ሕጊ እንድሕር ኣስፊርና፣ እቲ ዝሓሸ ንዓና ብሰላም ንህዝብና ብኽብሪ ዘንብረልና መንገዲ እዩ። እዚ ንኽንብል፣ ኖ፣ እዚስ ክግበር ኣይከኣልን እዩ ዶ ገለ? ስለምንታይ ዘይግበር? ካልእ እንዳገበርና፣ እቲ ዘይግበር እኳ እንዳገበርናስ፣ ነዚ ክተርፈና? እዚኣ እሞ ኸዓ፣ ከም ምኽንያት ኮይና ትቐርብ ኮይና ኣይስምዓንን። ኩሉ ግዜ ስልጣን እዩ። ኣብ ሓደ እዚ ሓላፍነት ክትወስድ ከለኻ ስልጣን እዩ። ብኡ ቢልካ ኢኻ ናብ እንዳዓበኻ እንዳገበልካ ትኸይድ። ኤኒወይ፣ እዚ ክብል እየ ዝደሊ። ካልእ ርእይቶታት እውን እቲ ጽሑፍ ክመጽእ እዩ ተባሂሉ ኣሎ፣ ግን ክንዛረበሉ ዘለና ጉዳያት ብዙሕ ኣሎ። ዛትስ ዋይ በብኸተማ ምጥርናፍ የድልየና ኣሎ። በብኸተማ ጥራይ ዘይኮነ፣ ዋላ ኣከባቢታት ከተማታት ዘለዋ፣ ጥቓን ጥቓን ዘለዋ፣ ከምኡታት እውን ክኸይድ ኣለዎ። ክተኣኻኸብ፣ ክራኸብ ኣለዎ። ወይ ድማ ከምዚ ኮንሰርንድ ኤሪትሪያንስ ትብል ግሩፕ ብዛዕባ ባይቶ ብዙሕ ዝተዛረበትን ዝጎስጎሰትን ዝጸሓፈትን ንገዛእ ርእሳ እዚ ከምኡታት ጌርካ ከዓኒ፣ ምኽንያቱ ቃልሲ ዝዓቢ፣ ቃልሲ ናብ ለውጢ ዝመጽእ፣ ሓፋሽ ኣሳቲፍካ ንሓፋሽ ኢልካ ብዝትቃለስ እዩ። ንጥቕሙ ስለ ዝኾነ ኩሉ ሰብ ይቃለስ ማለት እዩ። ስለዚ ኣነ እቲ ክሪኦ ከለኹ ብዙሕ ስራሕ ኣሎ። ሽዱሽተ ሰባት እዮም ዘለዉ። እቶም ሽዱሽተ ሰባት፣ ብዙሕ ስራሕ ከም ዘለዎም እየ ዝርኢ። ምኽንያቱ ኣካታዒ ነገራት ክመጽእ ከሎ እንደገና ናብ ፈጻሚ ሽማግለ ክመጹ ኣለዎም። ፈጻሚ ሽማግለ፣ እወ፣ እዚ ሓድሽ ነገር እዩ፣ ክንዛረበሉ ኢና። እቲ ቢሮክራሲ ሕጂ መጽዩ ንገዛእ ርእሱ። እንድሕሪ ቤት ጽሕፈት ወረቓውቲ ተብዝሕ ኮይንካ ብዘይ ኣድላይነቱ ክኸውን ዘለዎ ነገር እንድሕር ኮይኑ፣ ናይ ብሓቂ ሕራይ መኣር ክውዳእ እየ። ስለዚ እዚ እዩ እቲ ክንገብሮ ዝግብኣና። ክንሕዞ ዘለና ነገር እንታይ እዩ? ለውጢ ናይ ዴሞክራሲ ካብ በልና፣ ንሕና ንነብስና ሓደ ሰብ ናብ ዴሞክራሲያዊ ኣተሓሳስባ ከይሓዘ ከይተለወጠ ለውጢ ክፈጥር ኣይክእልን እዩ። ስለዚ፣ ኣብ ኣተሓሳስባና ለውጢ ንግበር እሞኒ ንራኸብ፣ ንተኣኻኸብ፣ በዚ ቢልና ብሓባር ጉዕዞና ናይ ሓባር ንስለ ህዝብና ክኸውን እዩ። የቐንየለይ።